ኩሉ ሌሊተ ብዙ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አብኅ ምሕረትከ በላዕሌነ። እግዚኦ አቁርብ መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ አዕርግ አቡነ እንጦንዮስ። እግዚኦ ዕቀቦ ጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ በዛቲ ሀገር። እግዚኦ ዕቀባ መካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ኣብ ቤትካ ምሕረት፣ ካባኻ ድማ ድሕነት ከም ዘሎ ፈሊጥና መጺና ኣለና እሞ፣ ከምቶም ዝመሓርካዮም መሓረና፣ ከምቶም ይቕረ ዝበልካሎም ይቕረ በለልና፣ ከምቶም መወዳእትኦም ዘጸበቕካሎም ንዓና ድማ መወዳእታና ጸብቐልና። እዚ ጾም እዚ ገጽካ ንምርኣይ ግበረልና። ንስኻ እትሪኦ፣ ንስኻ እትቕበሎ ጾም ግበረልና። ጾምና ብሰላም ኣፈጺምካ፣ ዑደተ ሆሳኢናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ነፍሳተ አግብርቲከ ወአእማቲከ ገብረ እግዚኣብሔር ተስፋ ሚካኤል፣ ብርሃነ መስቀል ገብረ ማርያም፣ መሃሪ እግዚእ ኤልሳቤጥ፣ ወለተ ማርያም፣ ወለተ ማርያም፣ ወለተ መድህን፣ ወለተ ብርሃን፣ ንግስቲ ኣዜብ፣ ወለተ ቅዱሳን፣ ወለተ ኢየሱስ፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ድማ ኣጸናንዓልና። መልኣካ ቅዱስ ገብርኤል ልኢካ ድማ እግዚኣብሔር ኣምላኽና ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ተስሃልከ እግዚኦ ምድረከ ሃሌ። ተስሃልከ እግዚኦ ምድረከ ሃሌ። ሃሌሉያ። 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 ይእቲ ማርያም እምነ ወእሙ ለእግዚእነ ሰአሊ ለክርስቲያን ከመ ይምሐረነ ወይስአለነ። ያስተርኢ ርቱዕ በላዕሌነ። ጸላለ ሰንበተ ዕረፍተ ዚአነ ፍስሐ ወሰላም ለእለ አምን። ወሚጥ መዓተከ እምኔነ ሃሌ። ሃሌ። አርእየነ እግዚኦ ሣህለከ። ሃሌ። ሃሌ። ሃሌሉያ፣ ሃሌሉያ፣ ሃሌሉያ። ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሐረነ ወይሳህል ያስተርኢ ኂሩቱ በላዕሌነ። ሰአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ምስሌሆሙ ማእከሌሆሙ ማእከለ ኩልክሙ ህዝበ ክርስቲያን። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ኪዳን ዘነግህ፣ መሥዋዕት ዘሰርክ፣ ዘነግህ። ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም። ቅድስት ድንግል ተሳለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ስብሐት ለእግዚአብሔር። ርቱዕ ይደሉ። ጎይታ፣ ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩልንትናና ነምልኸካ ኣለና። ኦ ንኹሉ ጥበብ ሓያል ዝኾንካ ጎይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ብዙሕ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ ተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ በዓል ቃል ኢኻ። ንስኻ ኣብ ዘየቋርጽ ምስጋናን ባዕሉ ሰራዊት መላእኽትን ትምስገን ኢኻ። ብዘይተፈጠርካ ኣባት ዝፈጠርካ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ፣ ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝቢ ኸኣ ንዓኻ የመስግኑ ኣለዉ። ኪያከ ንሴብሕ እግዚኦ። ኦ ኣምላኽ ብርሃን፣ ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሲ ኣእምሮ ንዝፈጠረ መዝገብ ጥበብ ኣእምሮ ዝቅመና ኣብ ዘብትን መምህር ቅዱሳን መሰረት ዓለምን ዝኾንካን ጸሎት ንጹሃን ትቕበል ወልድ ዋህድ ንዓኻ ነመስግን ኣለና። ቀዳማይ በሮና ያብቃና ዘመጽዋዕካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኸኣ ንብሩ ዘይብሉ ንጹህ ኣቦ ጻጽየን ቁንቁነን ዘየባላሹ ሃብቲ ዘለዎ ነቶም ብፍጹም ልቢ ዝኣምኑኻ ትህብ ንመላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊ ናብራን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ ፍቓድ ኣቦኻ ኣብራህካልና፣ ካብ መዓሙቕ ጸልማት ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና፣ ኣምላኽ ባዕልኻ ኢኻ ዘቕረብካና። ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ኪያከ ንዌድስ እግዚኦ። ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ቆሮንቶስ ኩሎም ነፍሳት ጻድቃን ብኣኻ ጸኒዖም ይነብሩ። መናፍስቲ ዘምጽኦም ሓስም ኣባላት ካባና ዘዳኻ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸጉሪ መግቢ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኣብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምሳቶም እትነብር፣ ካብ ማእሰርቲ ምስ ፈታሕካና፣ ንመሳኪንን ዝበኽዩን ዝናዞም፣ ነቶም ዝጸመዉ ድማ ብመስቀሉ ዝብጀዎም፣ ነቶም ኣብ ተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጎይታ፣ ነቢያትን ሃዋርያትን ብሕቡርን ዘመስግኑኻ፣ ንዓኻ ንውድስን ነመስግነካን ኣለና። ኣብ ማህደር ህይወት ምእንቲ ከነዕርፍ፣ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ። ንኹሉ ንኣሽቱን ንዓበይትን፣ ንመመሓደርን ንህዝብን ንጓሳን ንመጓሲኡን ብምሕረትካ ሓሉ። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለኣለም ዓለም። ዘኢየኀልቅ ለዓለመ ዓለም። ኣሜን። ጸጋ ዘእግዚአብሔር የሀሉ ምስለ ኩልክም። ምስለ መንፈስከ። ሰብሖ ለአምላክነ። ርቱዕ ይደሉ። አጽንዖ ህሊና ልብክሙ። ብነ ኀበ እግዚአብሔር አቡነ ዘበሰማይ፣ አቡነ ዘበሰማያት፣ አቡነ ዘበሰማያት፣ ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሱ ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዕንቀፊ ጸልማት ዘውጻእካና፣ ዘይርከብ ብርሃን ከኣ ጸገኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመንናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ። ኦ ጎይታ ንልምነካ ኣለና፣ ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ ንሕና ባሮትካ ነመስግነካ ኣሎና። ኪያከ ንሴብሕ እግዚኦ። ጎይታ ኢየሱስ ክርስቶስ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎ ንጸልማት ከኣ ሰቐዮ ብርሃን ዝፈጠረ፣ ዘይዓርብ ጸሓይ ዘይጠፍእ መብራህቲ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድሪ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኹሉ ተገለጽካ፣ ንነፍሲ መለስካያ ንስኻ ኢኻ፣ ንኹሉ ድማ በብዘለዮ ኣቐዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእከ፣ ዝህላዌ ዘይበርስን ዘይምርመርን እዩ። ዘይረአ መንፈስ ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ ጎይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። ኪያከ ንዌድስ እግዚኦ። ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቅካና። ኦ ጎይታ፣ ነዞም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክስስ ኣብ ልዕሊ ጸላኢና ዳዕወት ይሃልወና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል። ብሓጢኣት ዝረኸሱ ባሮትካ ኣንጽህ፣ ንኣይሻ ኣለብም። ንጥፉኣት መለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ኣይኩትዎ ለኣምላክነ። ይደሉ። መድሓን ነብስናን ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ደሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እንተበጀኻዮ፣ ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጎይታ ዘኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ ወቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንውድሰከ እግዚኦ። ጎይታ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረዶም፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ ጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን ንጻድቃን ዝምስክረሎም፣ ንንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ መራ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኻለ ቤተ ክርስቲያን ቁን መራሕ ዝህብ ጎይታ ከይረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። እግዚእነ ኢየሱስ ዘቦቱ ለከ ስብሐት ወኢኄዝ ለዓለመ ዓለም። ኣሜን። ስብሐት ለኣብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ እቕረ በለልና። እዚ ጾም እዚ እስኻ እትሪኦ፣ እስኻ እትቕበሎ ጾም ግበረልና። ምስ ስነ ምግባር፣ ምስ ፍቕሪ፣ ምስ ሰላም፣ ምስ ጸሎት፣ ምስ ፍቕሪ፣ ምስ ይቕረታ ክንጾሞ ድማ ኣምላኽና ንስኻ ሓግዘና። ብልምዲ ዘይኮነስ ታይ ደኣ ብእምነትካ ተመሊእና ብመንፈስካ ድማ ተመሪሕና ክንጾሞ እሞ ምድራዊ በረኸትን ሰማያዊ ህይወትን ክንረኽበሉ ንስኻ ሓግዘና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓን ኣብጽሓና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ሕማም፣ ኣብ ስቓይ ንዘለዉ ኩሎም ኣስማቶም ንስኻ ትፈልጦም ኢኻ እሞ ብዓይኒ ምሕረትካ ጠምተልና። ኣብ ሓዘን ዘለዉ ኣጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ኢሎምን ተበቲኖም ዘለዉ ድማ ንኣክበልና። ዝወለድናዮም ኩሎም ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። መልኣካ ቅዱስ ገብርኤል ልኢካ ድማ ተራድኣና። ኣነ ቅዱስ እየ እሞ ቅዱሳት ኩኑ ኢልካና ኢኻ እሞ ብኹሉ ንብረትና ኣብ ቅድሜኻ ቅዱሳን ኮይንና ክንርከብ ድማ እስኻ ሓግዘና። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር፣ ተስፋ ሚካኤል፣ ብርሃነ መስቀል፣ መሃርየ እግዚእ፣ ገብረ ማርያም፣ ኤልሳቤጥ፣ ወለተ ማርያም፣ ወለተ ማርያም፣ ወለተ መድህን፣ ወለተ ብርሃን፣ ንግስተ ኣዜብ፣ ወለተ ቅዱሳን፣ ወለተ ኢየሱስ፣ ነፍሲ ኩሎም ሰማእታተ ኤርትራ ገነት መንግስተ ሰማይ ኣዕርፈልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኦ ትውልደ ትውልድ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ወይሰርሕ ለነ ተግባረ እደዊነ። ለይኩን ለይኩን ብርሃኑ ብርሃኑ ለእግዚአብሔር እግዚአብሔር አምላክነ ላዕሌነ አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ። ወለዓለመ ዓለም። ለይኩን ብርሃኑ እግዚአብሔር አምላክነ ላዕሌነ። እግዚኦ እግዚኦ ኩነኔ ከአቦ ኩነኔ ከአቦ ለንጉሥ ለንጉሥ እግዚኦ ኩነኔ ከአቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ለይኩን። ነዳያነ ሕዝበከ ሕዝበከ ወአድኅኖሙ ለደቂቀ ምስኪናኒከ። ደቂቀ ምስኪናኒከ። ስብሐት ለአብ ወወልድ ወመንፈስ ቅዱስ። ለዓለም። ወለዓለመ ዓለም። ኮነ በጽድቅ ነዳያነ ሕዝበከ ወአድኅኖሙ ለደቂቀ ምስኪናኒከ። ግነዩ ለእግዚአብሔር። ግነዩ ለእግዚአብሔር። እስመ ኄር እስመ ኄር ግነዩ ለእግዚአብሔር እስመ ኄር። እስመ ለዓለም። ምሕረቱ። ዛቲ ሃሌሉያ። ሃሌሉያ። ዛቲ ዕለት። ዛቲ ዕለት። እንተ ገብረ እግዚአብሔር። እግዚአብሔር። ንትፈሣሕ ወንትሐሠይ ባቲ። ወንትሐሠይ ባቲ። ስብሐት ለአብ ወወልድ ወመንፈስ ቅዱስ። ለዓለም። ሃሌሉያ። ዛቲ ዕለት እንተ ገብረ እግዚኣብሔር ንትፈሣሕ ወንትሐሠይ ባቲ። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ንልምን ኣለና። ንውሓት ለይቲ ስለ ዝሓለወና ነመስግኖ ኣለና። ካብ ጸልማት ናብ ብርሃን፣ ካብ ጥፍኣት ናብ ህይወት፣ ካብ ድንቁርና ናብ ፍጹም ፍልጠት ኣብጺሕና እዩ። ምሉእ መዓልቲ ድማ ብኹሉ ሰላምን ጥዕናን ክሕልወና፣ ንህዝቡ ኸኣ ብሓይሊ መላእኽቲ ክሓጽር ንልምኖ ኣለና። ዘለ ኩሉ ግብረ በረከት ስልጣን በቱ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ዕለት እንጀራና ሎሚ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ ጎይታ፣ ንውሓት ለይቲ ዝሓለኻና ንስኻ ኢኻ እሞ፣ ምሉእ መዓልቲ ድማ ብኹሉ ሰላምን ምድሓንን ከም እንውዕል ግበረና። ኦ ንኹሉ እትሕዝ ጎይታ፣ ርህሩህ መራሒ መልኣክካ ስደደልና፣ ከም ዕቤት ፍቕርኻ ይቕር በለልና፣ ከም ብዝሒ ምሕረትካ ድማ ኣበሳና ደምስስ፣ ካባና ንሓደ እኳ ካብ ጸጋኻ ውጹእን ፍሉይን ኣይትግበር። ምእንቲ እቲ ኣብ ልዕሌና ዝተሰመየ ዓቢ ስምካ ኢልካ ይቕረ በለልና፣ ኣይትሕደገና፣ ናብ ቅድሜኻ ናብ ቅድሚ ክርስቶስ ወድኻን ሞገስ ክንረክብ ሃበና፣ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ሰብሕዎ ለእግዚኣብሔር። ሰብሕዎ ለእግዚኣብሔር። ስብሐተ ሐዲሰ ስብሐተ ሐዲሰ ሰብሕዎ ለእግዚኣብሔር። ስብሐተ ሐዲሰ። ወለአሕዛብኒ በርት። እግዚአብሔርሰ አብሔር። ሰማያተ ገብረ። አሜን። አሜን። ወሠናይት ቅድሜሁ። ሠናይት ቅድሜሁ። ቅድሳት። ሳት። ወእምየ ስብሐት። እምየ ስብሐት። ውስተ መቅደሱ። ውስተ መቅደሱ። ስብሐት ለአብ ወወልድ ወመንፈስ ቅዱስ። ለዓለም። ወለዓለመ ዓለም። እግዚአብሔር ሰማያተ ገብረ። አሜን። ወሠናይት ቅድሜሁ። ቅድሳት ወእምየ ስብሐት ውስተ መቅደሱ። ስምካ ዘይመውት ህያው፣ ዘይድቅስ ትጉህ፣ ዘይደክም ፈጣሪ፣ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ። ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ። ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ። ኣንተ ኣኃዜ ዓለም እግዚኣብሔር ኣምላክነ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ሰማይ ከምኡ ድማ ፍቓድካ ከምታ ኣብ ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ፣ ፍረ ከርስኺ እውን ቡሩኽ። ጸጋ እግዚኣብሔር ምሳኺ እዩ፣ ብስቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣምላኽና፣ ኣምላኽ ሓጎስን ኣምላኽ ደስታን ኢኻ። ነዞም ሓይሊ ብምስጋናኻ ኣብ ዝሓድሩ ቤተ መቕደስካ፣ ካባኻ ስርየትን ህይወትን ክልምኑ ጻሚኦም ዝመጹ ሰብኡትን ኣንስትን ባሮትካ ጸሎቶም ተቐበል፣ ኣበሳኦም ሕደገሎም። ናብ ግብሪ ሓጢኣቶም ኣይትጠምት፣ ንስሓኦም ተቐበል። ጸሎቶም ከም ጥዑም መኣዛ ኣብ ቅድሜኻ ይብጻሕ። እወ ጐይታና ኣምላኽናን ትርኢ እምበር ኣይትረኣን ኢኻ። ኦ መሓሪ ጠምተና፣ ተመለሰና ኸኣ ኣብ ዘላ ዓለምን ኣብ ዝመጽእን ክንሰግደልካን ስምካ ብሕብረት ከነኸብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ግነዩ። ጸለዩ ለእግዚአብሔር ወጸውዑ ስሞ ወንግርዎሙ ለአሕዛብ ምግባሮ። ሀቡ ስብሐተ ለስሙ አክብሩ ሰንበተ ተገበሩ ጽድቀ ዝግቡ ለክሙ መዝገበ ዘበሰማያት ኀበ ጻጼ ኢያማስኖ ወኢይረክቦ ሰራቂ። ድልዋኒክሙ ንበሩ ዘበላዕሉ ኀልዩ ኀበ ሀሎ ክርስቶስ። ግነዩ ለእግዚአብሔር ወጸውዑ ስሞ ወንግርዎሙ ለአሕዛብ ምግባሮ። ሀቡ ስብሐተ ለስሙ አክብሩ ሰንበተ ተገበሩ ጽድቀ ዝግቡ ለክሙ መዝገበ ዘበሰማያት ኀበ ጻጼ ኢያማስኖ ወኢይረክቦ ሰራቂ። ድልዋኒክሙ ንበሩ ዘበላዕሉ ኀልዩ ኀበ ሀሎ ክርስቶስ። ሃሌሉያ። ሃሌሉያ። ሃሌ ሃሌ ሉያ። ሉያ። ሃሌሉያ። ሃሌ ሃሌሉያ። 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 ግነዩ ለእግዚአብሔር። ግነዩ ለእግዚአብሔር። ወጸውዑ ስሞ። ወጸውዑ ስሞ። ወንግርዎሙ ለአሕዛብ ምግባሮ። ወንግርዎሙ ለአሕዛብ ምግባሮ። ሃሌሉያ። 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 ግነዩ ለእግዚአብሔር ወጸውዑ ለስሙ አክብሩ ሰንበተ ተገበሩ ጽድቀ ዘገብኡ ለክሙ መዝገበ ዘበሰማያት ኀበ ጻጼ ኢያማስኖ ወኢይረክቦ ሰራቂ። ድልዋኒክሙ ንበሩ ዘበላዕሉ ኀልዩ ኀበ ሀሎ። ሃሌሉያ። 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 ግነዩ ለእግዚአብሔር። ወጸውዑ ስሞ ወንግርዎሙ ለአሕዛብ ምግባሮ። አቡ ስብሐተ ለስሙ። አክብሩ ሰንበተ ተገበሩ ጽድቀ ዝግቡ ለክሙ መዝገበ ዘበሰማያት። ኀበ ጻጼ ኢያማስኖ ወኢይረክቦ። ሰራቂ ድልዋኒክሙ ንበሩ ዘበላዕሉ ሀልዩ ኀበ ሀሎ ክርስቶስ። አምላኪየ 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 እገይስ እገይስ ኀቤከ ኀቤከ ሰንበትየ ሰንበትየ ቅድስት ቅድስትየ። ጸምአት ነፍስየ ለከ። ጸምአት ነፍስየ ለከ። ሰንበትየ። ሰንበትየ። ቅድስትየ። ቅድስትየ። እፎ። እፎ። እስፋሕ ለከ ሥጋየ። እስፋሕ ለከ ሥጋየ። በምድረ በድው ኀበ አልቦ ዕፅ ወማይ። ከመ መቅደስከ አስተርአይኩከ። በምድረ በድው ኀበ አልቦ ዕፀ ወማይ። ኀበ አልቦ ከመዝ በመቅደስከ አስተርአይኩከ። ከመ መቅደስከ አስተርአይኩከ። ወከመ አእምር ኃይለከ ወስብሐቲከ። ወከመ አእምር ኃይለከ ወስብሐቲከ። እስመ ይኄይስ እምኃይል ሣህልከ። ሰንበትየ ቅድስትየ እንተ አዕረፍኩ እምኵሉ ግብርየ ይቤ እግዚአብሔር አምላኪየ። አምላኪየ። አምላኪየ እገይስ ኀቤከ። ሰንበትየ ቅድስትየ። ጸምአት ነፍስየ ለከ። ሰንበትየ ቅድስትየ። እፎ እስፋሕ ለከ ሥጋየ። ሰንበትየ ቅድስትየ በምድረ በድው። በምድረ በድው ኀበ አልቦ ዕፀ ወማይ። ከመዝ በመቅደስከ አስተርአይኩከ። ወከመ አእምር ኃይለከ ወስብሐቲከ። እስመ ይኄይስ እምኃይል ሣህልከ። ከናፍርየ። ከናፍርየ ይሴብሐከ። ሰንበትየ ቅድስት። ከመዝ እባርከከ በሕይወትየ ሰንበትየ ቅድስትየ። ወበስመ ዚአከ አነሥእ እደውየ። እደውየ ሰንበትየ ቅድስትየ ከመ ዘእምስቡሕ ከመ እምስቡሕ ወእምግንዱይ ጸግበ ነፍስየ። ከናፍርየ ፍሡሓት ይሴብሓ ለስምከ። ወበስምከ ዐብየኒ እዜክረከ። በጽባሕ አነብብ ለከ እስመ ኮንከኒ ረዳእየ። ወእትዌከል ወእትዌከል በጽላሎተ ክነፊከ። ሰንበትየ ቅድስት ተለወት ነፍስየ ድኅሬከ። ሰንበትየ ቅድስትየ ሊተሰ ተወክፈተኒ የማንከ። ሰንበትየ ቅድስትየ። ተለወት ነፍስየ ድኅሬከ። እሙንቱሰ ለከንቱ ኀሠሥዋ ለነፍስየ። ለይባኡ ውስተ ማዕቆቲ ለምድር። ወይግብኡ ውስተ እደ ሰይፍ ክፍለ ቈናጽል ለይኩኑ ንጉሥሰ ይትፌሣሕ በእግዚአብሔር። ሰንበትየ ቅድስት። ስብሐት ለአብ ወወልድ ወመንፈስ ቅዱስ። ሰንበትየ ቅድስትየ። ስብሐት ለአብ ወወልድ ወመንፈስ ቅዱስ። እንተ አዕረፍኩ እምኵሉ ግብርየ ይቤ እግዚአብሔር። እግዚኦ ሚበዝኁ እለ ይሣቅዩኒ። እግዚኦ እግዚኦ ሚበዝኁ እለ ይሣቅዩኒ። ብዙኃን ቆሙ ላዕሌየ። ብዙኃን ይቤልዋ ለነፍስየ ኢያድኅነኪ አምላክኪ። አንተሰ እግዚኦ ምስካይየ አንተ ክብርየ ወመልዕለ ርእስየ። ቃልየ ኀበ እግዚአብሔር። ጸራኅኩ ወሰምዓኒ ደብረ መቅደሱ። አንሰ ሰከብኩ ወኖምኩ ወተንሣእኩ እስመ እግዚአብሔር አንሥአኒ። ኢይፈርህ እምአእላፍ አሕዛብ እለ ዐገቱኒ ወቆሙ ላዕሌየ። እግዚኦ ኣምላኪየ ወኣድኅነኒ። እስመ ኣንተ ቀሠፍኮሙ ለእለ ይጻረሩኒ በከንቱ። ስነኒሆሙ ለኃጥኣን ሰብርከ። ቃልየ ቃልየ ኣጽምእ ኣጽምእ እግዚኦ እግዚኦ ሃሌሉያ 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 ሃሌሉያ። ወለቡ ጽራኅየ ወለቡ ጽራኅየ ቃልየ ኣጽምእ እግዚኦ ሃሌሉያ ሃሌሉያ ሃሌሉያ። ወለቡ ጽራኅየ ሃሌሉያ ሃሌሉያ ወኣጽምኣኒ ቃለ ስእለትየ። ንጉሥየኒ ወኣምላኪየኒ እስመ ኀቤከ እጼሊ እግዚኦ ሃሌሉያ ሃሌሉያ ሃሌሉያ። በጽባሕ ስምዓኒ ቃልየ ሃሌሉያ ሃሌሉያ። በጽባሕ እቀውም በጽባሕ እቀውም ቅድሜከ ወአስተርኢ ለከ እስመ ኢኮንከ አምላከ ዘዓመፃ ያፈቅር ወኢየኀድሩ እኩያን ቅድሜከ። ሃሌሉያ ሃሌሉያ ሃሌሉያ። ወኢይነብሩ ዐማፅያን ቅድመ አዕይንቲከ። ሃሌሉያ ሃሌሉያ። ጸላእከ እግዚኦ ኵሎሙ ገበርተ ዐመፃ ወትገድፎሙ ለኵሎሙ እለ ይነቡ ሐሰተ። ብእሴ ደም ወጕሕላዌ ያስቆርር እግዚአብሔር። ሃሌሉያ ሃሌሉያ ሃሌሉያ። ወአንሰ በብዝኀ ምሕረትከ እበውእ ቤተከ። ሃሌሉያ ሃሌሉያ። ወእሰግድ ውስተ ጽርሐ መቅደስከ በፈሪሆትከ እግዚኦ ምርሐኒ በጽድቅከ። ወበእንተ ጸላእትየ ርእየ ኣርትዕ ፍኖትየ ቅድሜከ። ሃሌሉያ፣ ሃሌሉያ፣ ሃሌሉያ። እስመ ኣልቦ ጽድቅ ውስተ ኣፎሙ። ሃሌሉያ፣ ሃሌሉያ። ልቦሙኒ ከንቱ ከመ መቃብር ክሡት ጐራዒቲሆሙ ወጸልሐዉ በልሳናቲሆሙ። ሃሌሉያ፣ ሃሌሉያ፣ ሃሌሉያ። ኰንኖሙ እግዚኦ ወይደቁ በውዴቶሙ። ሃሌሉያ፣ ሃሌሉያ። ወበከመ ብዝኃ ሕብሎሙ ስድዶሙ እስመ አምረሩከ እግዚኦ። ወይትፌሥሑ ብከ ኵሎሙ እለ ይትዌከሉከ። ሃሌሉያ፣ ሃሌሉያ፣ ሃሌሉያ። ለዓለም ይትሐሠዩ ወተኀድር ላዕሌሆሙ። ሃሌሉያ፣ ሃሌሉያ። ወይትሜክሑ ብከ ኵሎሙ እለ ያፈቅሩ ስመከ። እስመ አንተ ትባርኮ እግዚኦ ከመ ወልታ ሥሙር ከለልከነ። ሃሌሉያ። አብ ወልድ ወመንፈስ ቅዱስ። ሃሌሉያ፣ ሃሌሉያ። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። አፍቅር ቢጸከ ከመ ነፍስከ ወአክብር ሰንበቶ ለእግዚአብሔር አምላክከ እስመ ከማሁ ይቤ ቅዱሳነ ኩኑ እስመ አነሂ ቅዱስ አነ። ሃሌሉያ። ሃሌሉያ። ለክርስቶስ ይደሉ ስብሐት። ለክርስቶስ ይደሉ ስብሐት። ለዘአብጽሐነ እስከ ዛቲ ሰዓት። ለዘአብጽሐነ እስከ ዛቲ ሰዓት። እግዚአ ለሰንበት። እግዚአ ለሰንበት። ዘልማዱ ኂሩት። ዘልማዱ ኂሩት። ሎቱ ስብሐት። ሎቱ ስብሐት። ለዘቀደሳ ለሰንበት። ለዘቀደሳ ለሰንበት። ሃሌሉያ። ለክርስቶስ ይደሉ ስብሐት። ስብሐት። ለዘአብጽሐነ እስከ ዛቲ ሰዓት። እግዚአ ለሰንበት ዘልማዱ ኂሩት ሎቱ ስብሐት ለዘቀደሳ። ሃሌ ሃሌ ሉያ። ሉያ። በወንጌል ኮነ። በወንጌል ኮነ። ሕይወትነ። ሕይወትነ። ሃሌሉያ። ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሰንበት ቅድስት። ሰንበት ቅድስት። ለውሉደ ሰብእ። ለውሉደ ሰብእ። መድኃኒት። መድኃኒት። ለሙታን መንሥኢ። ለሙታን መንሥኢ። ሃሌሉያ። በወንጌል ኮነ ሕይወትነ። ሃሌሉያ፣ ሃሌሉያ፣ ሃሌሉያ። ሰንበት ቅድስት ለውሉደ ሰብእ መድኃኒት ለሙታን መንሥኢ። ተሣሃልከ እግዚኦ ምድረከ። ሃሌሉያ። ሰንበት ይእቲ ቅድስት ይእቲ ሰንበት ተዐቢ እምኵሉ ዕለት እስመ ሰንበትሰ በእንተ ሰብእ ተፈጥረት። ሰንበተ ሰንበታቲሁ ለውሉደ ሰብእ መድኃኒት ጽዮን ቅድስት ሰላማዊት ታስተርኢ እምርሑቅ ከመ ማይ። ተሣሃልከ እግዚኦ ምድረከ። ሃሌሉያ። ሰንበት ይእቲ ቅድስት ይእቲ ሰንበት ተዐቢ እምኵሉ ዕለት እስመ ሰንበትሰ በእንተ ሰብእ ተፈጥረት። ሰንበተ ሰንበታቲሁ ለውሉደ ሰብእ መድኃኒት ጽዮን ቅድስት ሰላማዊት ታስተርኢ እምርሑቅ ከመ ማኅቶት። አርእየነ እግዚኦ ሣህለከ። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አኀው። መሓረና። ይቕረ በለልና፣ ጸሎትና ለመናና ተቐበለልና። ኣነ ቅዱስ እየ እሞ ንስኻትኩም ድማ ቅዱሳት ኩኑ ኢልካና ኢኻ እሞ ከም ቃልካ ብቓልካ ተቐዲስና ቅዱሳት ኮይንና ኣብ ቅድሜኻ ክንርከብ ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ሃሌሉያ እግዚኦ ተሳሃለኒ እስመ ኪያከ ተወከለት ነፍስየ። ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ። ስብሐት ወውዳሴ ለአምላክነ ኢየሱስ። ስብሐት ወውዳሴ ለአምላክነ ኢየሱስ። ስብሐት ወውዳሴ ለአምላክነ ኢየሱስ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ እግዚኦ አዕርፍ ነፍሳተ አግብርቲከ ወአእማቲከ። ገብረ እግዚአብሔር ተስፋ ሚካኤል ብርሃነ መስቀል ገብረ ማርያም መሓሪ እግዚእ ኤልሳቤጥ ወለተ ማርያም ወለተ ማርያም ወለተ መድህን ወለተ ብርሃን ንግስተ ኣዜብ ወለተ ቅዱሳን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራ ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ። ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ እግዚኦ። እግዚኦ ለአምላከ ነቢይ ሙሴ። ስብሐት ወውዳሴ ለአምላከ ነቢይ ሙሴ። ስብሐት ወውዳሴ ለአምላከ እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶስ። አዕርፍ ነፍሳተ ነፍሳተ ኣግብርቲከ። እግዚኦ ኣዕርፍ ነፍሳተ ኣግብርቲከ ወኣእማቲከ። ገብረ እግዚኣብሔር ተስፋ ሚካኤል ብርሃነ መስቀል ገብረ ማርያም መሓሪ እግዚእ ኤልሳቤጥ ወለተ ማርያም ወለተ ማርያም ወለተ መድህን ወለተ ብርሃን ንግሥተ ኣዜብ ወለተ ቅዱሳን ወለተ ኢየሱስ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና፣ ብሓዘን ዘለዉ ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌ ሃሌ ሉያ፣ ሃሌ ሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት ጥቀ። ሃሌ ሃሌ ሉያ፣ ሃሌ ሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት ኪያከ። ሃሌ ሃሌ ሉያ፣ ሃሌ ሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት ጥቀ። ሃሌ ሃሌ ሉያ፣ ሃሌ ሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስ ሃሌ ሃሌ ሉያ፣ ሃሌ ሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት ጥቀ። ሃሌ ሃሌ ሉያ፣ ሃሌ ሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት ኪያከ። ዘስብሐት ወውዳሴ ለአምላከ ነቢይ ሙሴ። ዘስብሐት ወውዳሴ ለአምላከ ነቢይ ሙሴ። ዘስብሐት ወውዳሴ ለአምላከ ነቢይ ሙሴ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። ኩሎም ክርስቶሳውያን። አዕርፍ ነፍሳተ አግብርቲከ ወአእማቲከ። ነፍሳተ አግብርቲከ ወአእማቲከ። ገብረ እግዚኣብሔር ተስፋ ሚካኤል፣ ብርሃነ መስቀል ገብረ ማርያም፣ መሐሪ እግዚእ ኤልሳቤጥ፣ ወለተ ማርያም፣ ወለተ ማርያም፣ ወለተ መድህን፣ ወለተ ብርሃን፣ ንግሥተ ኣዜብ፣ ወለተ ቅዱሳን፣ ወለተ ኢየሱስ፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትካ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ምሳና ሕደገልና፣ ካብ ኩሉ ክፉእ ኣድሕነና እምበር መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትነ ማርያም፣ ንዓኺ ድንግል ኢኺ፣ ስጋኹ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት፣ ሰላም ለኪ ይኹን። ንስኺ ካብ ኣንስቲ ቡርኽቲ ኢኺ፣ ቡሩኽ ፍረ ጸጋ እግዚኣብሔር ምሳኺ። ኦ ፍጽምቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወካዕበ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ኖሙ አግብርቲከ ወአእማቲከ ከመ ነፍሶሙ ያግዕዝ ውስተ መካን ስዑር ወሀበ ማየ ዕረፍት ወያኅብር አንሥኦ ሥጋሆሙ በዘባቲ ሠርዐ ዕለተ በዘኢይትሔሰው ተስፋሁ ዘበሰማያት መንግሥተ ክፍል ሎሙ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ ዘለዕረፍት ሥልጣን ቦቱ እግዚአብሔር አምላክነ። ጸልዩ በእንተ እለ ኖሙ መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሰ አግብርቲከ ወአእማቲከ። መሐራ ወተሠሃላ ለነፍሳተ ቅዱሳት ኣግብርቲከ ወኣእማቲከ። ኩሉ እትሕዝ እግዚኣብሔር ኣምላኽና፣ ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ንማልደካን ኣለና። ናብ ዝለምለመ ቦታን ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ፣ በታ ንትንሳኤ ዝመደብካያ ዕለት ከኣ ስጋኦም ብሕብረት ከተተንስእ፣ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና። በእንተ ነፍሳተ ኣግብርቲከ ወኣእማቲከ፣ በእንተ ነፍሳተ ኣግብርቲከ ወኣእማቲከ፣ በእንተ ነፍሳተ ኣግብርቲከ ወኣእማቲከ። መሐራ እግዚኦ ለነፍሳተ ኣግብርቲከ ወኣእማቲከ። መሐራ እግዚኦ ለነፍሳተ ኣግብርቲከ ወኣእማቲከ። መሐራ ወተሣሃላ ለነፍሳተ ኣግብርቲከ ወኣእማቲከ። መገዲ ነፍሶም ሓራ ገርካ ብዘይምክልኻልን ብዘይክፍኣትን ሃቦም። ስጋኦም ከኣ በቲ ዝድለ ግዜ ሓበርካ። ነፍሳተ ኣግብርቲከ ወኣእማቲከ፣ በእንተ ነፍሳተ ኣግብርቲከ ወኣእማቲከ፣ በእንተ ነፍሳተ ኣግብርቲከ ወኣእማቲከ። መሐራ እግዚኦ ለነፍሳተ ኣግብርቲከ ወኣእማቲከ። መሐራ እግዚኦ ለነፍሳተ ኣግብርቲከ ወኣእማቲከ። መሐራ ወተሣሃላ ለነፍሳተ ኣግብርቲከ ወኣእማቲከ። ሠናየ ዘዓይኒ ኢርእየ ወእዝኒ ኢሰምዐ ውስተ ልበ ሰብእ ዘኢተኀለየ ወኢዐርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። ከዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለመ ዓለም። አሜን። አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ የሀሉ ማእከለ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ። እግዚኦ መሐረነ ክርስቶስ። እግዚኦ። ኪርያ ኤሌይሶን ኪርያ ላይሶን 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 ላይሶን ኪርያ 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 ላይሶን ላይሶን ኪርያ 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 ላይሶን። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐራ ወረሰያ ለመንግሥተ ሰማያት። ቅዱስ ቅዱስ መሐረነ ሥሉስ ቅዱስ መሐረነ ሥሉስ ቅዱስ ተሣሃለ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም። ኣሜን። ለጸሎት። እግዚኦ። ሰላም ለኩልክሙ። ምስለ መንፈስከ። አግዓዝያን። እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትሪእዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን፣ ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብፁዓን እዮም ዝበልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ረስየነ ድልዋነ ሰሚዐ ወንጌል ቅዱስ። ኩሉ ፍኖቱ ለእግዚአብሔር ሣህል ወጽድቅ ለእለ የኀሡ ሕጎ ወሰምዖ በእንተ ስምከ እግዚኦ። ኩሉ ፍኖቱ ለእግዚአብሔር ሣህል ወጽድቅ ለእለ የኀሡ ሕጎ ወስምዖ በእንተ ስምከ እግዚኦ። ፍኖቱ ለእግዚአብሔር ሣህል ወጽድቅ ለእለ የኀሡ ሕጎ ወስምዖ በእንተ ስምከ እግዚኦ። ኩሉ ፍኖቱ ለእግዚአብሔር ሣህል ወጽድቅ ለእለ የኀሡ ሕጎ ወስምዖ በእንተ ስምከ እግዚኦ። ኩሉ ፍኖቱ ለእግዚአብሔር ሣህል ወጽድቅ ለእለ የኀሡ ሕጎ ወስምዖ በእንተ ስምከ እግዚኦ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ። ኢየሱስ ክርስቶስ። ቅዱስ። በአማን ቅዱስ። ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ድማ ጸብቐልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። እዚ ጾም እዚ ድማ እስኻ እትሪኦ፣ እስኻ እትቕበሎ ጾም ግበረልና። ንኹሉ ኣካላትና ካብ ሕማቕ ነገር ኣጺምካ፣ ጾመ ድሕነት፣ ጾመ ምሕረት ግበረልና። ኣሜን። ብመንፈስ ዓቢና ናብ ሰማይ እንጥምተሉ፣ ኩሉ ኩነታት ዓለምና ድማ ዝልወጠሉ ጾምን ጸሎትን ሱባኤን ግበረልና። ዑደተ ሆሳኢናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣሜን። ነብሳተ ኣግብርቲከ ወኣእማቲከ ገብረ እግዚኣብሔር፣ ተስፋ ሚካኤል፣ ብርሃነ መስቀል፣ ገብረ ማርያም፣ መሃሪ እግዚእ፣ ኤልሳቤጥ፣ ወለተ ማርያም፣ ወለተ ማርያም፣ ወለተ መድህን፣ ወለተ ብርሃን፣ ንግስተ ኣዜብ፣ ወለተ ቅዱሳን፣ ወለተ ኢየሱስ፣ ነብሲ ኩሎም ሰማእታት ኤርትራ ናይ ነብሲ ዕረፍቲ ሃበልና፣ ብሓዘን ዘለዉ ኩሎም ድማ ኣጸናንዓልና። መልኣካ ቅዱስ ገብርኤል ልኢካ ድማ ካብ ነብሲ ጥፍኣት ካብ ስጋ ጉድኣት ሓልወና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት። መንግስተ ሰማያት ቀሪባ እያ እሞ እመኑን ተነስሑ። ኣውሎጂችርዮስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 14 ካብ ቁጽሪ 21 ክሳብ 27። እቲ ባርያ መጺኡ እዚ ንጎይታኡ ነገሮ። ሽዑ እቲ በዓል ቤት ኮርዩ ነቲ ባርያኡ ናብ ኣደባባይን ናብ መተሓላለፊ ከተማን ቀልጢፍካ ውጻእ፣ ድኻታትን ቆራያትን ሓንካሳትን ዕዉራትን ናብዚ ኣእቱ በሎ። እቲ ባርያ ኸኣ ጎይታይ፣ ከምቲ ዝኣዘዝካዮ ኮይኑ፣ ስፍራ ድማ ጌና ኣሎ በሎ። እቲ ጎይታ ድማ ነቲ ባርያኡ ናብ መገድን ናብ ገዛታትን ውጻእ እሞ ቤተይ ምእንቲ ክትመልእሲ ክኣትዉ ተጋደሎም በሎ። ካብቶም እተዓደሙ ሰብኡት ሓደ እኳ ንድራር ኣይክጥዕሞን እዩ እብለኩም፣ ንድራረይ ኣይክጥዕሞን እዩ እብለኩም ኣለኹ። ብዙሓት ሰብ ምስኡ ይኸዱ ነበሩ። ንሱ ኸኣ ግልጽ ኢሉ በሎም፣ ናባይ ዝመጽእ እንተሎ እሞ ኣቦኡን ኣዲኡን ሰበይቱን ደቁን ኣሕዋቱን ኣሓቱን ህይወቱን ከይተረፈት እንተ ዘይጸልአ ወደ መዝሙረይ ክኸውን ኣይክእልን እዩ። መስቀሉ ዘይጸውር እሞ ደድሕረይ ዘይስዕብ ዘበለ ወደ መዝሙረይ ክኸውን ኣይክእልን እዩ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና እዚ ኹን፣ ምእንቲ ገዛእ ርእሶምን ምእንታኻን ንጹህ መስዋእትን ኣብ ዘቕርቡን ዘገልግሉሉን ግዜ ኣብ ቤተ ክርስቲያን ከይወጻእካ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ፣ ከመይ ከምቲ ዘይተጠመቐ ዘውጽእዎ ሓቢርካ ከይትወጽእ ኣብ ውሽጢ ቤተ ክርስቲያን ኴንካ ደኣ ነቲ ካህን ዝብሎ ጽን በሎ። እቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኾይንካ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ደኣ፣ ስለምንታይ ከንቱ ኾይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከይትዓጽወልካ፣ ባዕዲ ኣብኣ ኣይቅመጥን እዩ እሞ፣ ንስኻ ንዘለኣለም ኣብኣ ምእንቲ ከይትኣቱ ኣፍ ደጊኣ ከይትዓጽወልካ። መርዓዊኣ ኣብ ዝመጾ ግዜ ሕጽይቱ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን። ባዕዲ ግና ኣይክወሃቦን እዩ፣ ካብኡ ኣይክጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ምግቡ ፍጹም መግቢ ገይሩ ስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብዘይካኡ ከምኡ ዝገበረ የልቦን። ኣብ ግዜ መርዓኡ ካብኡ ክበልዑን ብእኡ ዝኣምን ከኣ ክሳዕ ዘለኣለም ህይወት ኮይኑ ክነብርን ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳብ ዘለኣለም ንስርየት ሓጢኣት ብእኡ ህያው ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳብ ዘለኣለም ኣለም ምስጋና ይኹኖ። ጸሎት ንስሓ። ኦ ጐይታ፣ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ጐይታናን መድሓኒናን የሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሲ እዛ ከውሒ እዚኣ ቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማያት ዝተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማያት ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ብዝኾንኩ ብኣይ ብቓል ባርያኻ ብፍልጠት ብዘይፍልጠት እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን፣ ከምኡ ኸኣ ሓጢኣተኛን በደለኛን ብዝኾንኩ ንዓይ ንትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ብዝኾንኩ ብኣፍ ብቓል ባርያኻ ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሓኦም ተቐበል፣ ናይ ዘለኣለም ህይወት ኣብርሃሎም። ኦ ጐይታ፣ ኩሉ ሓጢኣቶምን ሕደገሎም። ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ሕደገለይ። ንኹሎም ሰብኡት ኣንስቲ ባሮትካ ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብንዛረቦን ንሰርሖን ንሓስቦን ኩሉ ኸኣ እንተ በደልናካ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ ጐይታ፣ ዝተፈትሑን ናጻ ዝወጹን ግበረና። ንኹሉ ህዝብኻ ፍትሓዮም፣ ሓጢኣተኛ ዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳስና ቅዱስ ኣቡነ ኣንጦንዮስ ነፍሱ ዓርፍ፣ ንብፁዕ ጳጳስና ኣቡነ መቃርዮስ ዘክሮ። ኣምላኽና ብዙሕ ዓመታት ነዊሕ ዘመናት ብጽድቅን ብሰላምን ሓልወልና። ኦ ጐይታ፣ ንመፍቀረ እግዚኣብሔር መራሕ ሃገርና ዘክሮ። ጐይታ፣ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማት ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር። ብእምነት ክርስቶስ ኣጽንዓዮም። ነፍሳት ኣግብርቲከ ወኣእማቲከ ገብረ እግዚኣብሔር ተስፋ ሚካኤል፣ ብርሃነ መስቀል ገብረ ማርያም፣ መሃሪ እግዚ ኤልሳቤጥ፣ ወለተ ማርያም፣ ወለተ ማርያም፣ ወለተ መድህን፣ ወለተ ብርሃን፣ ንግሥተ ኣዜብ ወለተ ቅዱሳን ወለተ ኢየሱስ። ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ዘክሮም። ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን፣ ካብ ክሕደትን ሓሲኻ ምምሓልን ምውጋዝን ኣድሕነና። ብክሕደትን ርኽሰትን ምስ ከሓድትን ለወጥቲ ሃይማኖትን ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፍትነና ኩሉ ግብሪ ጸላኢ ሰናያት ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም ንርሕቅ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳት ሰማዕታትን ኣብ መንግስተ ሰማያት ኣብ መጽሓፍ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። Who is having this one? መን ሒዝዋ ኣሎ? ብስም ኣብን ወልድን መንፈስ ቅዱስ ብሓደ ኣምላኽ። መንፈስ ቅዱስ ብኣብ ሰማያት ወሪዱ ነዚ መስዋዕቲ እዚ ዘጽለላን ዝቕድሰላን እዛ ዕለት እዚኣ ክንደይ ተፍርያ፣ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ኣምላኽ ምስ ኩልኻትኩም ይሃሉ። ብፍርሃትን ብጽሞናን ቁሙን ጸልዩ። ኩሉ ጽድቅ ጻድቅ ውእቱ ወዘያከብር ሰንበተ ይበል ፈላሲ ዘገባ ኀበ እግዚአብሔር ይፈልጠኒኑ እምህዩ ኩሉ ዘገብረ ለጽድቅ ጻድቅ ውእቱ ወዘያከብር ሰንበተ። ሃሌሉያ እመቦ ብእሲ ምእመናን ዘቦአ ቤተ ክርስቲያን በጊዜ ቅዳሴ ወኢሰምዐ መጻሕፍተ ቅዱሳት ወኢተዐገሠ እስከ ይፈጽሙ ጸሎተ ቅዳሴ ወኢተመጠወ እምቁርባን ይሰደድ እምቤተ ክርስቲያን። እስመ አማሰነ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሠ ሰማያት ንጉሠ ሥጋ ወመንፈስ ከመ መሀሩነ ሐዋርያት ጰራቅሊጦስ። አንቲ ውእቱ መሶበ ወርቅ ንጹሕ ውስቴታ መናሁ ኅብስት ዘወረደ እምሰማያት ወሀቤ ሕይወተ ለኩሉ ዓለም። ኦ ጐይታ፣ ገጽካ ደለኹ፣ ናትካ ገጽ እደሊ ኣለኹ እሞ፣ ገጽካ ካባይ ኣይተርሕቕ፣ ተቖጢዕካ ድማ ካብ ባርያኻ ኣይትፈለ፣ ረዳኢ ኩነኒ። ኣይትግደፈኒ፣ ኣምላኸይ መድሓኒየይን ኢኻ እሞ፣ ሸለል ኣይትበለኒ። ኣውሎጊዮስ ኪሪዮስ፣ ኢየሱስ ክርስቶስ፣ ወዲ ህያው እግዚኣብሔር፣ ኣጊዮስ ማንጦስ፣ ፓንዋማንጦን፣ ኣላቲኖን እዩ። ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን፣ ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ ብመንፈስካ ኣጽንዕ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ኦ ኢየሱስ ክርስቶስ፣ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም፣ ከምኡ ስመረልና። ኣሜን። ኦ እግዚኣብሔር፣ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕቤት እዚ ቅቡል ይኹን። ኣሜን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኣሜን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካ፣ እንሆ እውን ኣብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ፣ ንዳዊት ኣብ ኦደ ኦሬና ኣቡሳዊ፣ ኣብ ቤት መቕደስ 2 ሳንቲም ካብ መበለት ዝተቐበልካ፣ ካብኡ ንቕዱስ ስምካ ዘቕረቦ ናይ ሓጥእ ባርያኻ መባኡን ቁርባኑን ተቐበል፣ በጃ ሓጢኣቱ ይኹን። በዚ ዓለም እዝን ብዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። እግዚኣብሔር ጎሳያይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዘዕርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብሩባ ሩባ ደን ሞት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣይ መሊኡ ይጅርብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ድማ ንዘለኣለም ክነብር እየ። ሃሌሉያ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኩሉ ሳዕን ንዘለኣለም ዓለም። ኦ ክርስቶስ ኣምላኽና፣ ናይ ብሓቂ ጐይታና፣ ኣብ ቃና ገሊላ ምጸውዑኻ ናብ መርዓ ዝኸድካ እሞ ዝበረኽካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ ኣንጽሃዮ፣ ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኦ ኣብን ወልድን መንፈስ ቅዱስን ምሳና ኹን እሞ፣ ወይኒ ደስታን ሓጎስን ምላእ፣ ንሰናይ ነገር፣ ንህይወትን ንመድሓኒትን፣ ንስርየት ሓጢኣትን ንልቦናን ፈውስን ምኽሪ መንፈስ ቅዱስን እውን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ብሓቂ ሰብ ዝኾንካ ኣምላኽ፣ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወዲ ዋህድ ጐይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋህድ ጐይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኣሜን። ንዘለኣለም ማዕረ ንዝኾኑ ስሉስ ቅዱስ ኣብን ወድን መንፈስ ቅዱስን ክብርን ምስጋናን ይግባእ፣ ሎምን ኩሉ ሳዕን ዘለኣለም ዓለም። ኣሜን። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋዕቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይቲ በኩሪ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕቲ ከም ተቐበለ መስዋዕትኻን ቁርባንካን ይቀበለልካ። ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣቦይ ቀሲስ፣ ብቅድስቲ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋዕትኻን ቁርባንካን ብብሩህ ገጽ ይቀበለልካ። ኦ ጐይታ ከተድሕነኒ ስመር ንበል ሰለስተ ግዜ። ኦ ጐይታ ከተድሕነኒ ስመር፣ ኦ ጐይታ ከተድሕነኒ ስመር፣ ኦ ጐይታ ከተድሕነኒ ስመር። ይፍቲ። ኣብ ዘለናዮ ብፍርሃት እግዚኣብሔር ደው ንበል። ኣሐዱ አብ መንፈስ ቅዱስ። በአማን አብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ። ሰብሕዎ ለእግዚአብሔር ኩልክሙ ወይሴብሕዎ ኩሎሙ ሕዝብ። እስመ ጸንዐት ምሕረቱ ላዕሌነ። ለእግዚአብሔር ይሄሉ ለዓለም። ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ይእዜኒ ወዘልፈኒ። ወለዓለመ ዓለም አሜን። ሃሌሉያ። ወለዓለመ ዓለም አሜን። ሃሌሉያ። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ነአኩቶ ለገባሬ ሠናያት እግዚአብሔር። ለእግዚአብሔር መሐሪ አቡሁ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ ሰወረነ ወረድአነ ወዐቀበነ ወአቅረበነ ወተወክፈነ ኀቤሁ ወተማኅፀነነ ወአጽንዐነ ወአብጽሐነ እስከ ዛቲ ሰዓት። ንስአሎ እንከ ከመ ይዕቀበነ በዛቲ ዕለት ቅድስት ኵሎ መዋዕለ ሕይወትነ ወበኵሉ ሰላም አኃዜ ኵሉ እግዚአብሔር አምላክነ። ንጎይታና እግዚኣብሔር ኩሉ እትሕዝ፣ ኣቦኡ ንጎይታና ንኣምላኽና መድሓኒናን የሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና፣ ስለ ዝሰወርካናን ዝረዳእኻናን ዝሓለኻናን ናባኻ ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ክሳብ ሰዓት እዚኣ፣ ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና። ጸብኡ ከመ ይምሃረነ እግዚኣብሔር ወይሠሃል ላዕሌነ ወይትወከፍ ወስእለተ እምነ ቅዱሳኒሁ በእንቲአነ በዘይሤኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ። ኪርያላይሶን። መፍቀሪ ሰብ፣ ስለዚ ንልምነካ ኣሎና፣ ካብ ምሕረትካ እውን ንደሊ ኣሎና። እዛ ቅድስቲ ዕለት እዚኣ ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብዚ ቅዱስ መቕደስካ እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን መድሓኒናን የሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕረታን ምሳኻ ማዕረ ምስ ዝኾነ መሕወዪ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። ከም ብሓድሽ ኩሉን ዝሓዘ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንልምን ኣሎና። ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድልየቶም ኣብ መንግስተ ሰማይ ይቀበለሎም። ዘለኩሉ ግብረ በረከት ስልጣን በቱ እግዚኣብሔር ኣምላክነ። ጸልዩ በእንተ እለ ያበውኡ መባእ። ተወከፍ መባኦሙ ለአበዊነ። ጸሎት። እግዚኦ ተሣሃለነ። ምስለ መንፈስከ። ኦ ጐይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል፣ ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም ትኸውን እውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ህያውነትካ ሰናያት ንልምንን ንምሕጸንን ኣሎና። መፍቀሪ ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋእ እዝን ገጽካ ኣርኢ። ነዚ ሕብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ፣ ንኽልቲኦም እውን ኣንጽሃዮም። እዚ ሕብስቲ እዚ ንጹህ ስጋ ክኸውን ለውጦ። ኣብዚ ጽዋእ እዚ ዝተቐድሐ ወይኒ እውን ክቡር ደምካ ይኹን። ንኹልና ንምድሓን ነፍስን ስጋን መንፈስን ዕሩግን ፈውስን ይኹን። ኦ ክርስቶስ ኣምላኽና፣ ኩልና ንጉስ ኩልና ንስኻ ኢኻ እሞ፣ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና። ርህሩህ ምስ ዝኾነ ሰማያዊ ኣቦኻ፣ ምሳኻ ማዕረ ምስ ዝኾነ መሕወዪ መንፈስ ቅዱስን ሎምን ኩሉ ሳዕን ዘለዓለመ ዓለም ኣሜን። ትእዛዝ ኣቦታትና። ብኣምሳል እቲ ሰለስተ መዓልትን ሰለስተ ለይትን ዘንበርናሉ መቓብር፣ እዚ ብሩኽ ጻዕሊ እዚ ኣንቢርና ኣለና። ነእዳውና ስጋኻ ከም ዝገነዙ፣ ከም ኣእዳው ዮሴፍን ኒቆዲሞስን ግበር። ብእኡ ቅሳነትን ዕረፍትን ክብርን ካብ ኣብ ረኺቦም እዮም፣ ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሳዕን ዘለዓለም ዓለም ኣሜን። ትእዛዝ ኣቦታትና ሃዋርያን፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንኣትን ጽልእን ኣየሕድር። ስግዱ ለእግዚአብሔር በፍርሃት። ንሰግድ ወንስየባክ። ናይ ኑዛዜ ጸሎት። ኦ ጐይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ፣ ቅዱሳን ዝኾኑ ደቀ መዛሙርትኻ፣ ንጹሃን ዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም፣ መንፈስ ቅዱስ ተቐበሉ፣ ንዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም። ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመጻን ክፈትሑን ክኣስሩን፣ ኦ ጐይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ መፍቀር ሰብ ካብ ምሕረትካ ንልምን እንደልና ኣለና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን፣ ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኒኖም ዘለዉ ኩሎም ምእመናንን ኣመንትን ንልምነካ ኣሎና። መገዲ ምሕረትካ ጽረገልና፣ ኩሉ መእሰሪ ሓጢኣትና ቁረጸልና። ኦ ጐይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብክፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ፍልጠት ምስኣን ተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀር ሰብ ጐይታ ኩሉ ፍጥረት፣ ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ዝዃን ፍትሓዮም። ኦ ጐይታ፣ ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር፣ ተስፋ ሚካኤል፣ ብርሃነ መስቀል፣ ገብረ ማርያም፣ መሃሪ እግዚእ፣ ኤልሳቤጥ፣ ወለተ ማርያም፣ ወለተ ማርያም፣ ወለተ መድህን፣ ወለተ ብርሃን፣ ንግስተ ኣዜብ፣ ወለተ ቅዱሳን፣ ወለተ ኢየሱስ፣ ነፍሲ ኩሎም ሰማዕታት ኤርትራ ኣዕርፍ። ንዓና ድማ ፍርሃት ስምካ ምልኣና፣ ቅዱስ ፍቓድካ ምፍጻም ኣጽንዓና። ኦ ለዋህ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና። ሰማያዊ ምስ ዝኾነ ሄር ኣቦኻን ምሳኻ ማዕረ መሕዊ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። ምእንቲ ቅዱሳት እግዚኣብሔር ብምሕረቱ ስሙራት ክገብረና፣ ምእንቲ እዚ ሓድነት ስጋኡን ደሙን ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። ናቱ እምነት ብንጹህ ክንሕሉ ክህበና፣ ምእንቲ ሃይማኖትና ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና፣ ምእንቲ ማሕበርና ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና፣ ምእንቲ ትዕግስቲ ነፍሳትና ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ምስኦም ምእንቲ ክቖጽረና፣ ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። ንሳቶም ከም ዘስምርዎ ንሕና እውን ከነስምሮ፣ እግዚኣብሔር ምእንቲ ክህበና፣ ዕድሎም እውን ክከፍለና፣ ምእንቲ ልኡኻት ሃዋርያት ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እቲ ናቶም ሰማዕትነት ክንፍጽም እግዚኣብሔር ክህበና፣ ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። ብንጹህ ልቦና ናይ ሃይማኖት ቃል ብዘይ ጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ፣ እግዚኣብሔር ነፍሲ ኣቡነ እንጦንዮስ ከዕርፍ፣ ንብፁዕ ጳጳስና ኣባ መቃርዮስ ንነዊሕ ዘመን ክህቦም ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ናይ ክህነት ስልጣን ካባቶም ከየርሓቀ ትግሃትን ፍርሃቱን ክሳዕ መፈጸምታ ክህቦም፣ ጻማኦም ድማ ክቕበል፣ ምእንቲ ቀሳውስቲ ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ፍጹም ቅልጥፍና ክህቦም፣ ብንጽህና ክቐርቡን ጻማኦምን ፍቕሮምን ክዝክር፣ ምእንቲ ዲያቆናት ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም፣ ምእንቲ ተራዳእቲ ዲያቆናት፣ ኣንበብትን መዘምራንን ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ልማኖኣን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማአን ክቕበልን፣ ምእንቲ መበለታትን ረዳኢ ዘይብለንን ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ኣክሊል ድንግልና ክህቦም፣ ንእግዚኣብሔር ውሉድን ኣዋልድን ክኾኑ፣ ጻማኦም ድማ ክቕበል፣ ምእንቲ ደናግል ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ዓስቢ ትዕግስቶም ክህቦም፣ ምእንቲ ዕጉሳት ሰባት ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። ብንጽህና ኮይኖም ክሕልዉ እግዚኣብሔር ፍጹም ሃይማኖት ክህቦም፣ ምእንቲ ህዝባውያንን ምእመናንን ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ንዝረኽብሉ ጥምቀት ክህቦም፣ ብማሕተም ቅድስት ስላሴ ክሓትሞምን ምእንቲ ንኡሰ ክርስቲያን ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦም፣ ምእንቲ መፍቀሪ ኣምላኽ መራሕ ሃገርና ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ፍርሃቱን ጥበቡን ክህቦም፣ ምእንቲ መኳንንትን ሰበ ስልጣንን ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ንነፍሲ ወከፍ ዝጥዕሞን ዝሕሾን ድልየቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ብመንገዲ የማን ክመርሖም፣ ናብ ማሕደሪኦም ከኣ ብሰላም ምእንቲ ክመልሶም፣ ምእንቲ ብባሕርን ብየብስን ብኣየርን ዝነዱ ሰባት ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ነናይ ዕለቱ ሲሳዮም ክሰርዓሎም፣ ምእንቲ ጥሙያትን ጽሙኣትን ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ፈጺሙ ክረዳድኦም፣ ምእንቲ ሕዙናትን ድሁያትን ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ካብ ማእሰርቶም ምእንቲ ክፈትሖም፣ ምእንቲ እሱራት ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ነናብ ሃገሮም ክመልሶም፣ ምእንቲ ምሩኻት ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ትዕግስትን ቅኑዕ ትምህርትን ክህቦም፣ ፍጹም ዋጋ ጻማኦም ክከፍሎም፣ ምእንቲ ዝተሰዱ ሰባት ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ብቕልጡፍ ክፍውሶም፣ ምሕረቱን ጸጋኡን ክልእከሎም፣ ምእንቲ ሕሙማትን ድውያትን ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ናይ ዕረፍቲ ቦታ ክህቦም፣ ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር በደሎም ከይሓሰበ፣ ካብ ቁጥዓኡ ናብ ምሕረቱ ተመሊሱ፣ ፍጹም ዕረፍቲ ክህቦም፣ ምእንቲ ዝበደሉ ኣቦታትና፣ ኣዴታትና፣ ኣሕዋትናን ኣሓትናን ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ዝናም ኣብ ዘድልዮ ቦታ ክዝንም፣ ምእንቲ ዝናም ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ፣ ምእንቲ ማያት ኣፍላግ ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ንምድሪ ዝዝራእን ዝዕጸድን ክህባ፣ ምእንቲ ፍረ ምድርን ነዞም በረኸቱ ንልምን ዘሎና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደናን ዝለመናዮ ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እምበኣር መንፈስ ቅዱስ ንተንስእ፣ ለቢውና ብጸግኡ ክንዓቢ፣ ብስሙ ክንምካሕ፣ ኣብ መሰረት ነቢያትን ሃዋርያትን ክንህነጽ፣ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ንስግድ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ስግድ። በአብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ስግድ። በአብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ሰላም ለኪ። ቅድስት ቤተ ክርስቲያን ማኅደረ መለኮት። ሰአሊ ለነ። ድንግል ማርያም ወላዲተ አምላክ። አንቲ ውእቱ። ማዕጠንት ወርቅ እንተ ጾርኪ ፍኖተ እሳት ብሩክ ዘነሥአ እመቅደስ ዘይሰሪ ኃጢአተ ወኢደምስስ ጌጋየ። ዝውእቱ እምኔኪ። ዘአዕረገ ናሁ ርስቶ አነ ወመሥዋዕተ ሥሙረ ንሰግድ ለከ ክርስቶስ ምስለ አቡከ ኄር ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። ኦ እግዚኣብሔር ኣምላኽና፣ ቀደም ብኢድ ባርያኻ ኢያሱ ወዲ ነዌ ቅጽሪ ኢያሪኮ ከም ዘፍረስካ፣ ከምኡ ኸኣ ብኣይ ብቓል ባርያኻ ቅጽሪ ሓጢኣተይን ሓጢኣት ኩሉ ህዝብኻን ኣፍርስ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ፣ ተሓጐሲ፣ ተሓጐሲ፣ ባህ ይበልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። ለአብ ወወልድ ወመንፈስ ቅዱስ ዕሩይ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሉስ ዕሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። ለአብ ወወልድ ወመንፈስ ቅዱስ ይደሉ። አብ ወመንፈስ ቅዱስ ዕሩይ ሥሉስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም። አሜን። ኦ ኣቦይ ቀሲስ፣ ብቅድስቲ ጸሎትካ ዘክረኒ። እግዚኣብሔር መስዋዕትኻ የምዕዝ፣ መዓዛ ክህነትካ ኸዓ ኣብ ጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስማዕቲ መልከ ጼዴቅን ዕጣን ኣሮን ዘካርያስን ከም ተቐበለ ይቀበለልካ ይፍቲ። ኦ ኣቦይ ቀሲስ፣ ብቅድስቲ ጸሎትካ ዘክረኒ። እግዚኣብሔር መስዋዕትኻ ይምዕዝ፣ መዓዛ ዕጣን ክህነትካ ኸዓ ኣብ ጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ይፍቲ። በረከተ ጳውሎስ ይደር። በረከተ ጳውሎስ ይደር። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ኩሉ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ። ጽሩይ ኩሎ ግዜ ይእዜኒ ወዘልፈኒ ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ሥሉስ ዕሩይ ኩሎ ግዜ ይእዜኒ ወዘልፈኒ ወለዓለመ ዓለም። ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማሕደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ወላዱ ዘይኣምን ዝበለን ጳውሎስ ከም ዝበሎ ክሳዕ እቲ ሓድሽ ምጽኣት ጎይታ ፍሉይ ይኹን። መልእኽቲ ጳውሎስ፣ ቀዳማይ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 4 ካብ ፍቕዲ 1 ክሳብ 12። ብዝተረፈስ ኣሕዋተይ፣ ንኣምላኽ ምእንቲ ከተሐጉስዎ ከመይ ጌርኩም ክትነብሩ ከም ዝግብኣኩም ካባና ተማሂርኩም ኢኹም። ድሮ እኳ ትነብርዎ ኣለኹም። ሕጂ ኸኣ ነዚ ብዝበለጸ ክትነብርዎ ብጎይታና ኢየሱስ ዝልምነኩም ነተባብዓኩምን ኣሎና። ከመይ ብጎይታና ኢየሱስ እንታይ ዝዓይነቱ ትምህርቲ ከም ዝሃብናኩም ትፈልጡ ኢኹም። ፍቓድ ኣምላኽ ንስኻትኩም ክትቅደሱ፣ ካብ ምንዝርና ክትርሕቁ እዩ። ነፍሲ ወከፍኩም ምስ በዓልቲ ኪዳኑ ብቅድስናን ብኽብርን ምንባር ይፍለጥ። ከምቶም ንኣምላኽ ዘይፈልጡ ኣህዛብ ድማ ብፍትወት ስጋ ኣይትመርሑ። ሓደ እኳ ንሓዉ ኣይበድሎን ኣይበለጸሉን። ከምቲ ኣቀዲምና ዝነገርናኩምን ዝሰማዕናልኩምን፣ ነዚ ኹሉ ነገራትዚ ፈዳይ ሕነ ኣምላኽ እዩ። ከመይ ኣምላኽ ብርኽሰት ዘይኮነ ብቅድስና ክንነብር እዩ ጸዊዑና። እምበኣር እቲ ነዚ ዘይቅበል ነቲ ቅዱስ መንፈሱ ዝህበኩም ኣምላኽ እምበር ንሰብ ኣይኮነን ምቅባል ዝኣብዩ ዘሎ። ብዛዕባ ፍቕሪ ኣሕዋት ግና ንስኻትኩም ባዕላትኩም ንሓድሕድኩም ምፍቃር ካብ ኣምላኽ ተማሂርኩም ኢኹም እሞ ክንጽሕፈልኩም ኣየድልን እዩ። እዚ ድማ ኣብቶም ኣብ ኩላ መቄዶንያ ዘለዉ ኩላቶም ኣሕዋት ትገብርዎ ኣለኹም። ግናኸ ኣቱም ኣሕዋትና፣ ነዚ ብዝበለጸ ክትገብርዎ ንምዕደኩም ኣሎና። ኣብ ናብራኹም ካብ ሰብ ምእንቲ ኸይትደልዩ፣ እቶም ኣብ ወጻኢ ዘለዉ ከኣ ምእንቲ ከኽብሩኹም፣ ከምቲ ዝኣዘዝናኩም ብህድኣት ክትነብሩ፣ ብዕዮ ገዛእ ርእስኹም ክትግደሱን ብኢድኩም ክትዓዩን ሃረር በሉ። First Thessalonians chapter 4, verses 1 to the end. Finally, brothers, we instructed you how to live in order to please God, as in fact you are living. Now we ask you and urge you in the Lord Jesus Christ to do this more and more, for you know what instructions were given to you by the authority of the Lord Jesus Christ. It is God's will that you should be sanctified, that you should avoid sexual immorality, that each of you should learn to control his own body in a way that is holy and honorable, not in passionate lust, just like the heathens who do not know God. And that in this matter no one should wrong his brothers or take advantage of him. The Lord will punish for all such sins, as we have already told you and warned you. For God did not call us to be impure, but to live a holy life. Therefore, he who rejects the instructions does not reject man, but God who gives you his Holy Spirit. Now about brotherly love, we do not need to write to you, for you yourselves have been taught by God to love each other. And in fact, you do love all the brothers throughout Macedonia, yet we urge you, brothers, to do so more and more. Make it your ambition to lead a quiet life, to mind your own business, and to do work with your hands, just as we told you, so that your daily life may win the respect of outsiders, so that you will not be dependent on anybody. ናይ ኣብ በረኸት፣ ናይ ወልድ ፍቕሪ፣ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሃ ጽዮን ኣብ ልዕሊ ሃዋርያት ከም ዝወረደ፣ ከምኡ እውን ኣብ ልዕሌን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ሃዋርያ ጳውሎስ። ሰናይ። ሣህሉ ወምሕረቱ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ናይ ጐይታናን መድሓኒናን ኢየሱስ ክርስቶስ ሃዋርያኡን መገልገሊኡን ዝኾነ ሃዋርያ ቅዱስ ጴጥሮስ ዝንገር ቃል እዚ እዩ። ጸጋኡን በረኸቱን ምስ ኩላና ህዝበ ክርስቲያን ይኹን። ኣሜን። ቀዳማይ ጴጥሮስ ምዕራፍ 1 ካብ ፍቕዲ 13 ስጋብ ፍጻሜ። ስለዚ ሓቋቒ ልብኹም ተዓጠቑ፣ ከምኡ እውን ተጠንቀቑ። ተስፋኹም ከኣ ብምሉእ ኣብቲ ኢየሱስ ክርስቶስ ምስ ተገለጸ እትረኽብዎ ጸጋ ይኹን። ከም እዙዛት ውሉድ እምበር፣ ከምቲ ቀደም ደናቁር ከለኹም እትገብርዎ ዝነበርኩም ክፉእ ኣይትመነዩ። ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ፣ ከምቲ እቲ ዝጸውዓኩም ቅዱስ ዝኾነ፣ ንስኻትኩምን ብኹሉ ንብረትኩም ቅዱሳን ኩኑ። እቲ ንስኻትኩም ኣብ ጸሎት ኣቦ ኢልኩም እትጽውዕዎ፣ ነፍሲ ወከፍ ከከም ግብሩ ብዘይ ኣድልዎ ስለ ዝፈርድ፣ ኣብዚ ዘመን ግሽነትኩም ብፍርሃት ንበሩ። ከመይ ካብቲ ካብ ኣቦታትኩም ዝወረስኩምዎ ኸንቱ ዝኾነ ህይወት፣ ብደም እቲ ኣብርን ርኽሰትን ዝብሉ ገንሸል፣ ማለት ብኽቡር ደም ክርስቶስ ኢኹም ዝደሓንኩም እምበር፣ ብጠፋኢ ነገር ብብሩር ወይ ብወርቂ ከም ዘይኮነ ትፈልጡ ኢኹም። ንሱ ቅድሚ ምፍጣር ዓለም ዝተሓርየ፣ ኣብ መወዳእታ ዘመን ግና ምእንታኹም ዝተገለጸ እዩ። ንስኻትኩም እምነትኩም ተስፋኹምን ኣብ ኣምላኽ ምእንቲ ክኸውን፣ በቲ ካብ ምዉታት ዝተንስኦ ክብሪውን ዝሃቦ ኣምላኽ ኣመንኩም። ንሓቂ ተኣዘዝዋ፣ ግብዝና ዘይብላ ፍቕሪ ኣሕዋት ነፍስኹም ስለ ዘጽረኹም፣ ብንጹህ ልብኹም ነንሓድሕድኩም ተፋቐሩ። ብህያውን ንዘለኣለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር፣ ካብ ጠፋኢ ዘርኢ ኣይኮንኩምን ካብ ብሓድሽ ዝተወለድኩም። ከመይ ኩሉ ሰብ ከም ሳዕሪ፣ ኩሉ ክብሩውን ከም ዕምባባ መሮር እዩ። እቲ ሳዕሪ ይነቅጽ፣ እቲ ዕምባባ እውን ይረግፍ፣ ቃል እግዚኣብሔር ግና ንዘለኣለም ይነብር። እቲ ንኣኻትኩም ዝተበሰረ ቃል ኸኣ እዚ እዩ። 1 Peter chapter 1, verse 13 to the end. Therefore, prepare your minds for action, be self-controlled, set your hope fully on the grace to be given when Jesus Christ is revealed. As obedient children, do not conform to the evil desires you had when you lived into ignorance, but just as he who called you is holy, so be holy in all you do, for it is written, "Be holy, because I am holy." Since you call a Father who judges each man's work impartially, live your lives as strangers in reverent fear. For you that is, it was not with perishable things such as silver or gold that you were redeemed from the empty ways of life handed down to you from your forefathers, but the precious blood of Christ, a lamb without blemish or defect. He was chosen before the creation of the world, but was revealed in the last times for your sake. Do you believe in God who raised him from the dead and glorified him? And so your faith, hope are in God. So now that you have purified yourself by obeying the truth, so that you sincere love for your brother, love one another deeply from the heart, for you have been born again, not of perishable seed, but of imperishable, through the living and enduring word of God. For all men are like grass, and all their glory is like flowers of the field. The grass withers and the flowers fall, but the word of God stands forever. And this is the word that was preached to you. ኣቱም ኣሕዋተይ፣ ዓለምን ፍትወቱን ኩሉ ሓላፊ እዩ እሞ፣ ነዛ ዓለምን ነዛ ናብዛ ዓለም ዘሎን ኣይትፍተዉ። ቅዱስ ቅዱስ ዘህቡር ህላዌከ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽቢ ዜና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳተ ኣግብርቲከ አእማቲከ ገብረ እግዚኣብሔር ተስፋ ሚካኤል ብርሃነ መስቀል ገብረ ማርያም መሓሪ እግዚእ ኤልሳቤጥ ወለተ ማርያም ወለተ ማርያም ወለተ መድህን ወለተ ብርሃን ንግሥተ ኣዜብ ወለተ ቅዱሳን ወለተ ኢየሱስ ምስለ ኩሎም ሰማዕታተ ኤርትራ ለዓለመ ዓለም። ግብረ ሃዋርያት ምዕራፍ 10 ካብ ቁጽሪ 17 ክሳብ 29። ጴጥሮስ እቲ ዝረኣዮ ራእይ እንታይ ኮን ይኸውን ኢሉ ብልቡ ክግረም ከሎ፣ እንሆ እቶም ካብ ቀርኔሌዎስ ዝተላእኹ ሰባት ቤት ስምዖን እናሓተቱ ኣብቲ ኣፍ ደገ ደው በሉ። ጸዊዖም ከኣ እቲ ጴጥሮስ ዝበሃል ስምዖን ኣብኡ ጋሻ ኮይኑ ሰፊሩ እንተሎ ሓተቱ። ጴጥሮስ በቲ ራእይ ከስተንትን ከሎ መንፈስ ቅዱስ፣ "እንሆ ሰለስተ ሰብኣይ ይደልዩኻ ኣለዉ፣ ስለዚ ኣነ ልኢኸዮም እየ እሞ ተንሲእኻ ውረድ፣ ከይተሰከፍካ እውን ምስኣታቶም ኪድ" በሎ። ሽዑ ጴጥሮስ ናብቶም ሰባት ወሪዱ፣ "እንሆ እቲ እትደልይዎ ዘለኹም ኣነ እየ፣ ብዛዕባ እንታይ ኢኹም ኣብዚ ደው ኢልኩም ዘለኹም?" በሎም። ንሳቶም ከኣ ንቀርኔሌዎስ፣ ነቲ ሓለቓ ሚእቲ ብኹሉ ህዝቢ ኣይሁድ እተመስከረሉ፣ ንኣምላኽ ዝፈርሕ ጻድቕ ሰብኣይ፣ ናብ ቤቱ ክጽውዓካ ካባኻ እውን ቃል ክሰምዕ ብቅዱስ መልኣኽ ተገሊጹሉ ኣሎ በሉ። ሽዑ ኣእትዩ ኣሕደሮም። ንጽባሓይቱ ተንሲኡ ምሳታቶም ከደ። ካብ ኢዮጴ ኸኣ ሓያሎ ኣሕዋት ሰዓብዎ። ንጽባሓይቱ ድማ ኣብ ቂሳርያ ኣተዉ። ቀርኔሌዎስ ከኣ ኣዝማዱን ዝቐርብዎ ፈተውቱን ኣኪቡ ይጽበዮም ነበረ። ኮነ ድማ ጴጥሮስ ክኣቱ ከሎ ቀርኔሌዎስ ተቐበሎ። ኣብ ኣእጋሩ ተደፊኡ እውን ሰገደሉ። ጴጥሮስ ግና፣ "ኣነ ድማ ከማኻ ሰብ እየ፣ ተንስእ" ኢሉ ኣተንስኦ። ምስኡ እናተዘራረበ ኣተወ። ኣብኡ ድማ ብዙሓት ሰብ ተኣኪቦም ረኸቦ እሞ፣ ንኣይሁዳዊ ሰብኣይ ምስ ናይ ካልእ ህዝቢ ሰብ ክሕወስ ወይ ናብ ቤቱ ክኣቱ ከም ዘይግባእ ንስኻትኩም ትፈልጡ ኢኹም። ንዓይ ግና ንሓደ ሰብ እኳ ከይፍንፍን ወይስ ርኹስ እዩ ከይብል ኣምላኽ ኣርእዩኒ። ምእንትዚ ድማ ምስ ለኣኩምለይ ሰገጥ ከይበልኩ መጻኹ። ሕጂ ኸኣ ብዛዕባ እንታይ ከም ዝለኣኩምለይ እሓተኩም ኣለኹ በሎም። ናይ እግዚኣብሔር ቃል መልአ፣ ዓበየ፣ ተላዕለ ድማ ኣብ ቅድስት ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከኣ ዝኣምኑ በዝሑ። ቅዱስ፣ ቅዱስ፣ ቅዱስ ኣንተ ኣምላክ ኣባዜ ኩሉ ቅዱስ፣ ቅዱስ፣ ቅዱስ ኣንተ ወልድ ዋሕድ ዘአንተ ቃለ አብ ሕያው ቅዱስ፣ ቅዱስ፣ ቅዱስ ኣንተ መንፈስ ቅዱስ ተአምር ኩሎ። እግዚኣብሔር ኣምላኽና፣ መስዋእቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዱ በጃ ክኸውን በጊዕ ኣዳሊኻ ዘውረድካሉ፣ ኦ ጎይታ፣ ከምኡ መስዋእትናን እዚ መኣዛ ዕጣንናን ተቐበል። ኣብ ክንድኡ ድማ ብዝሒ ሳህልኻ ምሕረትካን ኣብ ልዕሌና ለኣኸልና፣ ካብ ኩሉ ጽዩቕ ሓጢኣትና ኣንጽሃና፣ ንጹሃን ክንከውን ግበረና። ኦ መፍቀሪ ሰብ፣ ኣብ ቅድሚ ናይ ንጽህናና ምስጋና ከነቕርብ ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። ተንስኡ ተንስኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ቅድስት ዝኾነት ሓንቲ ቅድስት ቤተ ክርስቲያን ዘክራ። ኦ ጐይታ፣ ካብ ወሰን ክሳብ ወሰን ዓለም ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንልምነካ ኣሎና። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነት ጸልዩ። ኣሜን። ኦ ጐይታ ይቕረ በለልና። ኦ ጐይታ፣ ነፍሲ ኣቡና ኣቡነ እንጦንዮስ ኣዕርፍ፣ ኣብ መንግስተ ሰማያት ድማ ምስ ጻድቃን ኣሕድሮ። ሓላዊ ከም ዘይብለን ኣባጊዕ ከይንኸውን መንጣሊ ተኹላ ዲያብሎስ ከይበታትነና፣ ካባና ዝተፈልዩ መናፍቓን ድማ ከይሳለቑልና፣ ኣብ ክንድኡ ርህሩህን ሓላዊ ኣብ መንበሩ ኣንብረልና። ጸልዩ በእንተ ቅዱስ ኣባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዌ ኄረ ወዐቃቤ ዲበ መንበሩ። ኣሜን። ኦ ጐይታ ይቕረ በለልና። ኦ ጐይታ፣ ንማሕበርና ዘክሮምን ባርኮምን፣ ቅድስትን ብጽሕትን ዝኾነት ብዘይ ምስንኻልን ብዘይ ምቁራጽን ፍቓድካ ክገብሩ ጸጋ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጐይታ፣ ንዓና ነገልገልትኻ ብድሕሬና ንዝመጹ ትውልዲ ጸጋ ሃብ፣ ክሳብ መወዳእታ ዓለም መዋእል ሃብ። ምእንቲ ማሕበርናን ሓለዋ ኩልናን ጸልዩ። ኣሜን። ጐይታ ይቕረ በለልና። ኦ ጐይታ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ቅዱስን ብሩኽን ስምካ ዝጸልኡ ሰባት ኣብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት ኣእላፋትን ኣእላፋትን ትእልፊተ ኣእላፋት ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ምስኡ ምስ መንፈስ ቅዱስን ብእኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ኣሜን። ድሕነት ንልምነኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕር ወድኻ ኣዕርግልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽህቲ ድንግል ነፍሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጐይታና ለምንልና። ኣሜን። ኦ ድንግል ማርያም ቅድስትን ንጽህትን ወላዲተ ኣምላኽ ደስ ይበልኪ። ደስ ይበልኪ። ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጐይታና ኢየሱስ ክርስቶስ ናይ ብሓቂ መተዓረቒት ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክትዝክርና ንልምነኪ ኣሎና። ኣሜን። ዝውእቱ ባርኮት ዝውእቱ ጊዜ ዕጣን ኅሩይ ጊዜ ሰብሖ ለመድኃኒነ መፍቀሬ ሰብእ ክርስቶስ። መድኃኒቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትኤዓዝ እምኩሉ ዕጣን ዘወለደቶ መፃዋዕታ ንኡስ ኢየሱስ ክርስቶስ ንዑ ንስግድ ሎቱ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ልቡና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥተ። መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት እስመ ዘውስተ ከርሣ ዘይትሌዐል እምኵሉ ዕጣን መጽአ ወተሠገወ እምኔሃ። ማርያም ድንግል ንጽሕት ሠምራ ወሠርገዋ ደብተራ ለማኅደረ ፍቁር ሕግ ለሙሴ ወክህነት ለአሮን ተውህቦ ዕጣን ኅሩይ ለዘካርያስ ካህን። ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን በማእከላ ያዐርግ ዕጣነ። ሱራፌል ይሰግዱ ሎቱ ወኪሩቤል ይሴብሕዎ ይጸርሑ እንዘ ይብሉ። ቅዱስ ቅዱስ እግዚአብሔር በኀበ አእላፍ ወክቡር በውስተ ረበዋት። አንተ ውእቱ ዕጣን ኦ መድኃኒነ እስመ መጻእከ ወአድኀንከነ። ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ እግዚአብሔር። ካብ ተወልደ ማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ምስጋና ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ቅዱስ እግዚአብሔር ሕያው ተሣሃለነ እግዚኦ። ጸጋ ዘእግዚአብሔር የሀሉ ምስሌክሙ። ምስለ መንፈስከ። ለአምላክ አጽንዑ ኅሊና ልብክሙ። ኀበ እግዚአብሔር። አቡነ ዘበሰማያት፣ አቡነ ዘበሰማያት፣ አቡነ ዘበሰማያት። ንነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝተፈጠረ እዩ። ናብ ህይወት ዝመርሕ ዘይጠፍእ ሓጎስ ዝህብ ካብ መዓንቀፊ ጸልማት ዘውጻእካና ዘይርከብ ብርሃን ከኣ ጸጎኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ዝምርምር ከይለመናዮ ዘድልየና ፈሊጡ ፍቓዱ ይህበና። ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ምስጋና ማህሌት ሰማዒ እዩ። ናይቶም ሓዲሮሞ ዝነብሩ መላእኽቲ ምስጋና ማህሌት ሰማዒ እዩ። ጎይታ ንልምነካ ኣሎና፣ ስምዓና። ንዓኻ ነመስግን፣ ንዓኻ ንውድስ፣ ንዓኻ ንባረኽ ኣሎና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ጎይታ ንሕና ባሮትካ ነመስግነካ ኣሎና። ጎይታ ኢየሱስ ክርስቶስ ለመናና ስምዓና። ንኣባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግርን ለምጻማት መንጽሂ፣ ብሕማም ተታሕዙ መሕወይ፣ ንጸማማት ፈውሲ ኾንካዮም። ንሞት ዘለፎ ንጸልማት ከኣ ሰቓዮ። ብርሃን ዝፈጠረ ዘይዓርብ ጸሓይ ዘይጠፍእ መብራት እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኹሉ ተገለጽካ፣ ንነፍሲ መለስካ ንስኻ ኢኻ፣ ንኹሉ ድማ በብዘለዮ ቀዲምካ ሓለኻ። ንመላእኽቲ ዝፈጠርካ ብኹሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላኸ። እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰር ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ሕልና ዝሃብካ፣ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ማእኸልና ኮይንካ ድማ ዓረቅካና። ኦ ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ደኣ ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ፣ ስማዕ፣ ንመበለት ኣጸናንዕ፣ ንዘኽታማት ተቐበል፣ ብሓጢኣት ንዝረኸሱ ብምሕረትካ ኣንጽህ። ንዓያሱ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታ ኣምላኽና፣ ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን ይበሉ መላእክተ ሰማይ በኪዳነ ቃሉ ስሉስ በኣካሉ ብኣማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ዕጣንና፣ መስዋእትና ኩሉ ድማ ተቐበለልና። እስኻ እትኸብረሉ ንዓና ድማ መወዳእታና ጸቢቑ ገጽካ እንሪኦሉ ግበረልና። እዚ ጾም እዚ ድማ እግዚኣብሔር ኣምላኽና እስኻ እትሪኦ፣ እስኻ እትቕበሎ ጾምን ጸሎትን ሱባኤን ግበረልና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣሜን። ኣነ ቅዱስ እየ እሞ ቅዱሳት ኩኑ ኢልካና ኢኻ እሞ ካብ ቅድስናኻ ቅድስና፣ ካብ ንጽህናኻ ንጽህና ክትከፍለና እሞ ኣብ ቅድሜኻ ድማ ከምቲ ንስኻ እትደልየና ቅዱሳት ኮይንና ክንርከብ ንስኻ ሓግዘና። ኣሜን። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር፣ ተስፋ ሚካኤል፣ ብርሃነ መስቀል፣ ገብረ ማርያም፣ መሃሪ እግዚእ፣ ኤልሳቤጥ፣ ወለተ ማርያም፣ ወለተ ማርያም፣ ወለተ መድህን፣ ወለተ ብርሃን፣ ንግስተ ኣዜብ፣ ወለተ ቅዱሳን፣ ወለተ ኢየሱስ፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ድማ ኣጸናንዓልና፣ ኣብ ሕማም ኣብ ስቓይ ንዘለዉ ድማ ሕማሞም ፈውስ፣ ስባሮም ጸግን፣ ስቓዮም ኣቕልል፣ ጠምዮም ጸሚኦም ዘለዉ ንስዓልና፣ ዓሪቖም ዘለዉ ክደነልና፣ ብስጋ ኣብ ነፍሲ ተኣሲሮም ዘለዉ ፍትሓልና፣ ኣብዛ ሰዓት እዚኣ ኣብ ጸበባ፣ ኣብ እህህታ፣ ኣብ ሽግር፣ ኣብ መከራ ዘለዉ ኣሎ እሞ እግዚኣብሔር ኣምላኽና ንኹሎም ብጽሓዮም። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ኩሎም ወሊድና እነዕብዮም ዘለና ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና፣ ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። ካብ ቅዱስ ገብርኤል መልኣኽ በረኸት ረድኤት ክፈለና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትነ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጸጋ ዝተመላእኺ ኦ ድንግል ማርያም፣ ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ጸልይልና፣ ለምንልና። ክቡር ወልድኺ ኢየሱስ ክርስቶስ። ንኣብን ንወልድን ንመንፈስ ቅዱስን ንስሉስ ቅዱስ ምስጋና ይኹን፣ ሎምን ኩሉ ሳዕን ዘለዓለም ዓለም ኣሜን። ኣሜን። ለጸሎት። ሰላም ለኩልክሙ። ምስለ መንፈስከ። ኦ ጎይታና ኢየሱስ ክርስቶስ ኣምላኽናን ቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ኣዕይንትኹምን ዝሰምዓ ኣእዛንኩምን ብፁዓን እየን ዝበልካዮም ንስኻ ኢኻ። ንዓና እውን ከምኡ ቃል ቅዱስ ወንጌልካ ክንሰምዕን ክሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ረስየነ ድልዋነ። ሰማያዊ ወንጌል ቅዱስ። ንስኻ ስለ ዝኾንካ ንዓኻ ምስጋና ክሳብ ዓርያም ነቕርብ ኣሎና ንዘለዓለመ ዓለም ኣሜን። እግዚአብሔር እሰ ሰማያተ ገብረ አሚን ወሰናይ ቅድሜሁ ቅዱሳት ወዕበየ ስብሐት ውስተ መቅደሱ። እግዚአብሔር እሰ ሰማያተ ገብረ አሚን ወሰናይት ቅድሜሁ ቅድሳት ወዕበየ ስብሐት ውስተ መቅደሱ። እግዚአብሔር እሰ ሰማያተ ገብረ አሜን ወሰናይት ቅድሜሁ ቅድሳት ወዕበየ ስብሐት ውስተ መቅደሱ። እግዚአብሔር እሰ ሰማያተ ገብረ አሚን ወሰናይት ቅድሜሁ ቅድሳት ወዕበየ ስብሐት ውስተ መቅደሱ። እግዚአብሔር እሰ ሰማያተ ገብረ አሜን ወሰናይት ቅድሜሁ ቅድሳት ወዕበየ ስብሐት ውስተ መቅደሱ። እግዚአብሔር ሰማያተ ገብረ አሜን ወሰናይት ቅድሜሁ ቅድሳት ወዕበየ ስብሐት ውስተ መቅደሱ። ልዑል እግዚኣብሔር ብኹሉ መንፈሳዊ በረኸት ንኹልና ይባርኸናን ይቐድሰናን። ናብ ቅድስቲ ቤት መቕደስካ ብፍራህን ብምንቅጥቃጥን ምስ ዘገልግሉ፣ በብግዜኡን በብሰዓቱን ምስ ዘመስግኑ መላእኽቲ ሕብረት ዘለዎ ይግበረልና፣ ሎምን ኩሉ ሳዕን ንዘለዓለመ ዓለም። ኦ እግዚኣብሔር ኣምላኽና፣ መድሓኒናን መፍቀሪ ሰብን፣ ንኹልና ደቀ መዛሙርትኻ፣ ንኹሎም ደቀ መዛሙርትኻን ኣገልገልትኻን ንጹሃን ሃዋርያትካን ክሳብ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን፣ ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን፣ ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩ ዝለኣኻዮም ንስኻ ኢኻ። ሕጂ ኸኣ ኦ ጐይታናን ኣምላኽናን፣ ብርሃንካን ጽድቅኻን ለኣኸልና፣ ናብ ልብና ናይ ሕልናናን ኣዒንቲ ኣብርሃልና፣ ቃል ቅዱስ ወንጌልካ ብጥብኣት ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኮነን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈሪ ኣብ ህይወትና ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ናብ ኣመስግንዎ። ወዲ ዋህድ መድሓኒና ኢየሱስ ክርስቶስ እውን ብሩኽ እዩ። ወልድ ኣመስግንዎ። መንፈስ ቅዱስ ጰራቅሊጦስ ብሩኽ እዩ። መንፈስ ቅዱስ ኣመስግንዎ። ሃሌሉያ። ቁሙ ወአጽምኡ ወንጌለ ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩል ምስለ መንፈስከ። ቅዱስ ኣማን ቅዱስ። ዜነወ ማቴዎስ ቃለ ወልደ እግዚኣብሔር። ስብሐት ለከ ክርስቶስ። ኩሎ በወንጌል መራሒከነ ወበነቢያት አዘዝከነ ዘለሊከ አቅረብከ። ስብሐት ለከ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። እዚ ቃል እዚ ዝንበብ ንዓና እዩ እሞ፣ ንዓና ምዃኑ ፈሊጥና፣ ተረዲእና፣ ሰሚዕና ድማ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ፣ ብመንፈስ ዓቢና ናብ ሰማይ ክንጥምተሉ፣ መገድኻ ክንሕዘሉ፣ ተኣዘዝናዮ ክንፍጽመሉ እስኻ ርድኣና። ጾምና ባርኸልና፣ ቀድሰልና። ንኹሉ ኣካላትና ካብ ሕማቕ ነገር ኣጺምካ፣ እስኻ እትሪኦ፣ እስኻ እትቕበሎ ጾመ ድሕነት፣ ጾመ ምሕረት ግበረልና። ዑደተ ሆሳኢናኻ ብርሃነ ትንሳኤኻ ድማ ኣብ ደሓነ ሰላም ኣብጽሓና። መልኣካ ቅዱስ ገብርኤል ልኢካ ድማ ተራድኣና። ነብሳተ ኣግብርቲከ ወኣእማቲከ ገብረ እግዚኣብሔር፣ ተስፋ ሚካኤል፣ ብርሃነ መስቀል፣ ገብረ ማርያም፣ መሃሪ እግዚእ፣ ኤልሳቤጥ፣ ወለተ ማርያም፣ ወለተ ማርያም፣ ወለተ መድህን፣ ወለተ ብርሃን፣ ንግስቲ ኣዜብ፣ ወለተ ቅዱሳን፣ ወለተ ኢየሱስ፣ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት። ወጽድቆ ዘኣወፈየና ኣወፈይኩከ። መንግስተ ሰማያት ቀሪባ እያ እሞ እመኑን ተነስሑን። ሃዋርያ ማቴዎስ ዝጸሓፎ ናይ ጎይታና ኢየሱስ ክርስቶስ ብስራት ዜና እዚ እዩ። በረኸቱ ምስ ኩላትና ህዝበ ክርስቲያን ይኹን። ወንጌል ማቴዎስ ምዕራፍ 6። ካብ ፍቕዲ ክንደይ? ምዕራፍ 6፣ ካብ ቁጽሪ 16 ክሳብ 24። ካብ ፍቕዲ 16 ክሳብ 24። ክትጽልዩ፣ ክትጾሙ ከለኹም እቶም ግቡዛት ጸዋሞት ምዃኖም ብሰብ ምእንቲ ክረኣዩ ገጾም ይጸምልዉ እዮም እሞ፣ ከማታቶም ጽምልዋት ኣይትኹኑ። ዓስቦም ከም ዝወሰዱ ብሓቂ እብለኩም ኣለኹ። ንስኻስ ክትጸውም ከለኻ ጸዋማይ ምዃንካ በቲ ኣብ ሕቡእ ዘሎ ኣቦኻ ደኣ እምበር ብሰብ ምእንቲ ከይትረአ ርእስኻ ተለኸ፣ ገጽካ እውን ተሓጸብ። እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ እዩ። መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘየንቅዞ፣ ሰረቕቲ ኲዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዘንቅዞ፣ ሰረቕቲ ኲዒቶም ኣብ ዝሰርቅዎ ኣብ ምድሪ ንዓኻትኩም መዝገብ ኣይትግበሩ። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት፣ ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና፣ ብዘሎ ስጋኻ ጸልማት ይኸውን። እምበኣርሲ፣ እቲ ኣባኻ ዘሎ ብርሃን ካብ ጸልመተ፣ ጸልማቱስ ክንደይ ኣዝዩ ዓቢ ክኸውን እዩ። ንኽልተ ጎይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከኣ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጎይታ ንደቀ መዛሙርቱ። ንኣምን ካልእ ቅዱስ ወይ ንኣምን ኣብ ዘበኣማን ወነኣምን ወልድ ዘበኣማን ወነኣምን መንፈስ ቅዱስ ዘበኣማን ስላሴሆሙ ነአምን። ጻኡ ንኡሰ ክርስቲያን። ኦ እግዚኣብሔር ኣምላኽና፣ ብዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝሰደድካዮ፣ ኦ መምህርና፣ ናብዚ መፍርሂ ቁርባን ኣብ ንቐርበሉ ግዜ ሓጢኣት ንድሕሪት ከይመልሰና ናባኻ ንልምን ኣሎና። ብምሕረትካ እምበር ብጽድቅናን ብስራሕናን እንምካሕ ኣይኮናን። ኦ ነዛ ባህሪና ዝፈተኻያ መፍቀሪ ሰብ፣ ደጊምና ካብ ርህራሄኻ ንልምንን ንደልን ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ፣ ስጋኡን ደሙን ንዓና ነገልገልትኻን ንኹሉ ህዝብኻን ንመፍረዲ ኣይኹነና። ንምድሓንናን ንመደምሰሲ በደልናን ብንዝህላልነት ንዝሰራሕናዮ መስተስረዪ ዝተዳለወ ይኹን። ኦ ይኹን ሎምን ኩሉ ሳዕን ዘለዓለም ዓለም ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ሕጂ ኸኣ ኩሉ ንዝሓዝካ እግዚኣብሔር ኣቦ፣ ጎይታናን መድሓኒናን የሱስ ክርስቶስ፣ ርህራሄኻ ንልምንን ንደልን ኣሎና። ኦ ጎይታ፣ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን ኣሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኪርያላይሶን። ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። እና ኩለን ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ብፁዕ ጳጳስና ኣባ መቃርዮስ ንልምን ኣለና። ንሥመተ ክህነት ካብኡ እተኣመኖ ክሳዕ ዝፍጽም ንብዙሕ ዓመታት ንናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ቅዱስ ኣባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሥይም ለነ ይእንቲሁ ኖላዊ ኄር ወዐቃቤ ዲበ መንበሩ ዘሀገር ዐባይ ኤርትራ ወዲበ ሰራግል አበዊነ ብፁዕ ጳጳስነ ኣባ መቃርዮስ ወኵሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥኡ ለጸሎት። እግዚኦ ተሣሃለነ። ለኵልክሙ። ምስለ መንፈስከ። ሕጂ ኸኣ ኵሉ ንዝሕዝ እግዚኣብሔር ኣቦ ጐይታናን መድሓኒናን የሱስ ክርስቶስ ንልምን ኣሎና። ኦ መፍቀሪ ሰብ፣ ካብ ርህራሄኻ ንልምንን ንደልን ኣሎና። ኦ ጐይታ፣ ንማሕበርና ዘክር እሞ ባርኮ። ጸልዩ በኀበ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ። ብዘይ ምቁራጽን ብዘይ ምኽልካልን ቅድስትን ንእድትን ፍቓድካ ክገብሩ ናትካ ክኾኑ ጸጋኻ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮ። ንዓና ንባሮትካ ካባና ንደሓር ንዝመጹ ንዘለኣለም ኣለም መዋእል ሃብ። ኦ ጐይታ ኣምላኸይ፣ ተንስእ እሞ ጸላእትኻ ይበተኑ። ብሩኽን ቅዱስን ስምካ ዝጸልኡ ኵሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኵሉ ግዜ ፍቓድካ ክገብሩ ብበረኸት ኣእላፋትን ትእልፊተ ኣእላፋትን ብሩኻት ይኹኑ። ብሓደ ወድኻ ምስኡን ምስ መንፈስ ቅዱስን ሎምን ንኵሉ ሳዕን ክብርን ስልጣንን ንዘለኣለመ ዓለም ኣሜን። ንበል ኵልነ በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ ገባሬ ኵሉ ፍጥረት አብ ለእግዚእነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ። ኵሉ ፍጥረት ብዝፈጠረ ብሓደ ኣምላኽ ንኣምን፣ ኣቦ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገረና፣ ንህላዌኡ ምኽንያት ስለ ዘይብሉ፣ ብኵሉ ዘመናት ህልዊ እዩ እምበር፣ መጀመርታን መፈጸምታን የብሉን። ዘይጠፍእ ብርሃን ኣለዎ፣ ናብኡ ምቕራብ ዝኽእል የልቦን። ክልተ ኣይኮነን፣ ሰለስተ እውን ኣይኮነን፣ ኣይውሰኾን እውን። ንዘለኣለም ዝነብር ሓደ በይኑ እዩ እምበር፣ ዘይፈልጥ ስውር ኣይኮነን። እንተ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና። ንሱ ገዛኢ ኵሉን ኣብ ልዕሊ ኵሉ ፍጥረት ስልጣን ዘለዎን እዩ። ኣቦኡ ንጐይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወልድ ዋህድ፣ ምስኡ ማዕረ ዝኾነ፣ ኵሉ ሰራዊትን ሲመታትን ስልጣናትን ዝፈጠረ፣ ብዳሕረዋይ ዘመን ሰብ ክኸውን ዝፈቐደ፣ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ፣ ብዘይ ሓጢኣትን ኣበሳን ከም ሰብ ዓበየ፣ ኣብ ኣፉ ሓሰት ኣይተረኽበን። ብድሕሪዚ ብስጋ መከራ መስቀል ተቐቢሉ ሞተ። ሳልሳይ መዓልቲ ካብ ሙታት ተፈልዩ ተንስአ። ናብ ዝለኣኾ ኣቦኡ ናብ ሰማያት ዓረገ። ካብ ኣብ ዝሰረጸ ንዓለም እውን ዘድሓነ፣ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ዝሰደደልና፣ እግዚኣብሔር ዝፈቐደ። ፈጠሮን ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል። ናይ ህይወት ነፍሲ ግና ብኹሉ ቅድስትን ንጽህትን እያ። ንሕናስ መውስቦ ንጹህ ከም ዝኾነ፣ ምውላድ እውን ርኽሰት ዘይብሉ ከም ዝኾነ ንምህር። እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ። እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል። ንሕናስ ብኣና ርኹሳት እዮም እሞ፣ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ። ከምኡ እውን ጻድቃንን ሓጥኣንን ዝትንስእዎ ትንሳኤ ሙታን ንኣምን። ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘሎ እውን ንኣምን። ደጊምና ኸኣ ክርስቶስ ሰብ ብምዃኑ ከቶ ህጸት ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ እግዚኣብሔር ዝተዓረቐ እዩ። እምበኣር ከም ስርዓት ኣይሁድ ኣይንገዘር፣ ኦሪትን ነቢያትን ዝፍጽም ንፈልጥ ኢና። ኩሎም ህዝቢ ንዕኡ ብተስፋ ዝጽበይዎን ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህርዩ እዩ። ንዕኡ ውዳሴን ማህሌትን ይኹን ሎምን ኩሉ ሳዕን ንዘለኣለም ዓለም። ኢየሱስ ክርስቶስ ዘሰረጸ እምይሁዳ እምስርወ እሴይ ዘስልጣኑ ዲበ መትከፍቱ ሎቱ ስብሐት ወአኮቴት ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቀበል። ሰይጣንን ሰራዊቱን ዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ቅንኣትን ጽልእን ዝሙትን ሓሳብ ዘለዎ ኣይቀበል። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም፣ ካብኡ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ። እምበኣር ብንጽህና ኮይንኩም እንተዘይተቐበልኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሓቀረ ወይ ዝሰሓቐን ዝተዛረበን ወይ ከኣ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታና ኢየሱስ ክርስቶስ ከም ዝቖጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ብዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ። ካብ ሰማይ ዝወረደ ምስ ሰማያውን ምድራውያን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚአብሔር ኣኮ ለሰብእ እንበለ ሙስና እግዚአብሔር። ዘለዓለም ዓቢ እግዚኣብሔር፣ ንሰብ ብዘይ ጥፍኣት ዝፈጠርካዮ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን የሱስ ክርስቶስ ዘጥፋእኻ፣ ካብ ሰማያት ዝተረኽበት ሰላምካ ንኹላ ምድሪ መላእኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣኣ ዘመስግኑኻ። ስብሐት ለእግዚአብሔር በሰማያት። ስብሐት ለእግዚአብሔር በሰማያት። ሰላም በምድር ስምረቱ ለሰብእ። ሰላም በምድር ስምረቱ ለሰብእ። ኦ ጎይታ፣ ኣብ ልቢ ኩልና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይን ኣንጽሃና። ንኹልና መንፈሳዊ ምስዕዓም፣ ንሓድሕድና ንሰዓዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምኃ ቅድሳት። ክርስቶስ ኣምላክነ ረስየነ ድልዋነ ከመ ንትአማን በበይናትነ በአምኃ ቅድሳት። ይቕረ በሉልና፣ ምስ ጎረባብትና ናይ ይቕረታ ሰላምታ ንለዋወጥ። ኦ ክርስቶስ ኣምላኽና፣ ብዘይ ፍርዲ ካብ ስጋኻን ካብ ደምካን ውህበትካን ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ጎይታናን መድሓኒናን የሱስ ክርስቶስ ካብ ምዉታን ምስ ተንስአ ናብ ሰማያት ቅድሚ ምዕራጉ ካብ መጽሓፍ ኪዳን ንሃዋርያት ዝነገሮም እዚ እዩ። ፍቕሩን ምሕረቱን ምስ ርእሰ ሊቃነ ጳጳስና ኣቡነ ኣንጦንዮስን ምስ ኩልና ህዝበ ክርስቲያን ይኹን። ንሃገርና ኤርትራ ብረድኤትን ሰላምን ይሓሉን ዘለኣለም ዓለም። በሰማይ የሃሉ ልበክሙ። ሰማይ ልብነ በእንተ ስምከ አጽንዓነ ወረስየነ ድልዋነ ኢየሱስ ክርስቶስ እግዚእነ ወአምላክነ። እስመ ብጻዩ ዝተባእሰ እንተሎ ይቕረ ይበለሉ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ብልቡ ዝተጠራጠረ እንተሎ ይእመን። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ኣብ ሕሊናኡ ናይ ነውሪ ሓሳብ ዘለዎ ኣይቕረብ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ኣብ ሓጢኣት ዝወደቐ እንተሎ ክርሳዕ ዘይግባእ እዩ እሞ ውድቀቱ ኣይረስዕ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ድውይ ሕሊና ዘለዎ ሰብ ኣይቕረብ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ዝተመራስሐ ንጹሕ ዘይኮነ እንተሎ ይወገድ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ካብ ትእዛዝ ኢየሱስ ዝተፈልየ እንተሎ ይወገድ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ንነቢያት ዘቃልል እንተሎ ካብ መዓት ወልድ ዋህድ ርእሱ የርሕቕ፣ ነፍሱ እውን የድሕን። መስቀል ኣይግፋዕ፣ ካብ መዓት እግዚኣብሔር ይህደም። ምስ ወዱን ቤተ ክርስቲያን ምስ ዝሕልዉን ቅዱሳን መላእኽቱን ዝርእየና ብርሃን ኣብ ሰማይ ኣሎ። ነፍስኹም ተመልከቱ፣ ሰብነትኩም ኣንጽሁ፣ በደል ብጾትኩም ኣይትዘክሩ። ሓደ እኳ ምስ ብጻዩ ዝተቐየመ ከይህሉ ኣስተውዕሉ። እግዚኣብሔር ይርኢ እዩ፣ ልቦናኹም ኣልዕሉ። ናብ መድኃኒት ሕይወት ንቕረብ። ንዓና ዝተዋህበ ጸጋ ኸኣ ብጥበብ እግዚኣብሔር ንቀበል። ንቅረብ ለመድኃኒተ ሕይወት ወቅድሳተ በጥበበ እግዚአብሔር ንንሣእ ዘተውህበ ለነ ጸጋ። ምስለ ኩልክሙ። ምስለ መንፈስከ። ለአምላክነ። ርቱዕ ይትቤሎ። አልዕሉ አልባቢክሙ። ብነ እግዚአብሔር አምላክነ። ቅዱስ በቅዱሳን፣ ቅዱስ በቅዱሳን። ቅዱስ በቅዱሳን። ወትረ በሰማይ ወበምድር። ቅዱስ በቅዱሳን። ወትረ በሰማይ ወበምድር። ቅዱስ በቅዱሳን። ወትረ በሰማይ ወበምድር። ቅዱስ፣ ቅዱስ፣ ቅዱስ እግዚአብሔር አምላክ። ቅዱስ፣ ቅዱስ፣ ቅዱስ እግዚአብሔር አምላከ አማልክት ዘሀሎ ወይሄሉ ወትረ በሰማይ ወበምድር። ቅዳሴና ቅዳሴ መላእክት ከም ተቐበልካ ተቐበለልና፣ መስዋዕትና ድማ መስዋዕቲ ቀዳሞት ከም ዝሰመርካ ስመረልና። ነፍሳተ አግብርቲከ ወአእማቲከ ገብረ እግዚአብሔር ተስፋ ሚካኤል፣ ብርሃነ መስቀል፣ ገብረ ማርያም፣ መሐሪ እግዚእ፣ ኤልሳቤጥ፣ ወለተ ማርያም፣ ወለተ ማርያም፣ ወለተ መድህን፣ ወለተ ብርሃን፣ ንግሥተ አዜብ፣ ወለተ ቅዱሳን፣ ወለተ ኢየሱስ፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ቅዱስ ገብርኤል መልኣኽ ሰላምታ ሰላም እብለኪ። ሕሊናኺ ድንግል ኢኺ፣ ብስጋኺ ድንግል ኢኺ፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሰላም እብለኪ። ሕሊናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ጎይታናን መድሓኒናን ኢየሱስ ክርስቶስ ናይ ቁርባን ምስጋና ሳህሉን ምሕረቱን ምስ ኩልና ህዝበ ክርስቲያን ይኹን ንዘለኣለም ዓለም። ናኩተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትነ ዘኢይማስን መዝገብ አቡሁ ለዋህድ ወልድከ መድኃኒነ ዘይዜኑ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ። ኦ ቅዱስ ኣምላኽና ነመስግነካ ኣሎና፣ ነፍስና ፍጹም እትገብር ወሃቢ ሕይወትና ዘይጠፍእ መዝገብ ኣቦኡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዝዘንቱ መድሓኒና እዩ። ኦ ጎይታ ልብና ይመስግነካ። ንኣብ ሓይሉ ንስኻ ኢኻ፣ ንኣህዛብ ጸጋ ሓቀኛ ኣእምሮ፣ ንትሑታት እተለብሞም፣ ነፍሲ እተድሕን፣ ዕቤት ትሑታት እነንብረሉ ሃገርና፣ ምርኩስ ጻድቃን ንስኻ ኢኻ፣ ንዝተሰዱ ተስፍኦም፣ ንዝህወኹ መዲኦም፣ ብርሃን ፍጹማን ወዲ ህያው ኣምላኽ፣ ካብቲ ምስ ተዋህበ ዘይሕደግ ጸጋኻ ኣብርሃልና። ትኽለትን ጽንዓትን እምነትን ጥበብን ዘይንቕነቕ ሓይሊ ሃይማኖት ዘይልወጥ ተስፋ ሃበና። ንትሑት ሰብነትካ ናይ መንፈስ ኣእምሮ ሃብ። ኦ ጎይታ፣ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን፣ ኩሉ ህዝብኻ ንዓኻ የመስግኑ ኣለዉ። በእንተ ብፁዕ ወቅዱስ ኣባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሥም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ ወብፁዕ ጳጳስነ ኣባ መቃርዮስ እንዘ ያአኵቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኵሎሙ ቅዱሳን ወሰማዕት እለ አዕረፉ በርትዕት ሃይማኖት፣ ማቴዎስ ወማርቆስ፣ ሉቃስ ወዮሐንስ፣ ኣርባዕቱ ወንጌላውያን፣ ማርያም ወላዲተ ኣምላክ፣ ስምዖን ጴጥሮስ ወእንድርያስ፣ ያዕቆብ ወዮሐንስ፣ ፊልጶስ ወበርተሎሜዎስ፣ ቶማስ ወማቴዎስ፣ ታዴዎስ ወናትናኤል፣ ያዕቆብ ወልደ እልፍዮስ ወማትያን፣ 12 ሐዋርያት፣ ወያዕቆብ ሐዋርያ እኁሁ ለእግዚእነ ኤጲስቆጶስ ዘኢየሩሳሌም፣ ጳውሎስ፣ ጢሞቴዎስ፣ ሲላስ ወበርናባስ፣ ቲቶ፣ ፊልሞና ወቀሌምንጦስ፣ 72 ኣርድእት፣ 500 ቢጽ፣ 318 ርቱዓነ ሃይማኖት፣ ጸሎተ ኵሎሙ ይብጽሐነ ወምስሌሆሙ ኪያነ ሐውጽ። ወተዘከር እንተ ላዕለ ኵሉ ዘሐዋርያት ቤተ ክርስቲያን በሰላማ ወበክቡር ደም እንተ በክርስቶስ ተገብረ። ተዘከር ኵሎ ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት እለ ያረትዑ ፍኖተ ቃል ዘበአማን። ኦ ሥሉስ ቅዱስ ኣብ ወልድ መንፈስ ቅዱስ፣ ፍቁራት ክርስቲያን ዝኾነ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ልኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብሃይማኖትን ከም ዝራሕዋ ግበረልና። እምነት ቅድስት ሥላሴኻ እውን ክሳዕ መወዳእታ ሰዓት እስትንፋስ ፈጽመልና። ኦ ጐይታ ኢየሱስ ክርስቶስ፣ ንዝሓመሙ ህዝብኻ ኣብጽሓዮም፣ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኦ ጐይታ፣ ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር፣ ተስፋ ሚካኤል፣ ብርሃነ መስቀል፣ ገብረ ማርያም፣ መሓሪ እግዚእ፣ ኤልሳቤጥ፣ ወለተ ማርያም፣ ወለተ ማርያም፣ ወለተ መድህን፣ ወለተ ብርሃን፣ ንግሥተ ኣዜብ፣ ወለተ ቅዱሳን፣ ወለተ ኢየሱስ፣ ነፍሲ ኩሎም ሰማዕታት ኤርትራ ኣዕርፍ። ክርስቶስ ኣምላኽና፣ ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን፣ ብቁርባን፣ ብወይኒ፣ ብመረን፣ ብመብራህቲ፣ ብመጋረጃ፣ ብመጽሓፍቲ ንባባት፣ ብኣቕሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ንተጨነቐት ሰብነት ኩላ ኣሐጉስ። ብጽኑዕ ማእሰርቲ እተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእቲ ንተታሕዙን፣ ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ንዘለኣለም ሓልዎምን ኣዕብዮምን። መሃሮም እግዚኦ፣ መሃሮም እግዚኦ፣ መሃሮም እግዚኦ፣ ተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስ ቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ኦ ጐይታ፣ እወ ንዓኻ ነመስግን፣ ንዓኻ እውን ንባርኽ፣ ኵሉ ሳዕ እውን ንልምነካ። ኦ ጐይታ፣ ኣቦ ልዑላን መዛግብቲ ብርሃን እተንግስ፣ ኣብ ሰማያት፣ ካብ ሰማያት ንኢየሩሳሌም ጠምታ፣ ብስልጣናት ጐይትኦም ርእሲ መላእኽቲ፣ ሓይሊ ኣጋእዝቲ፣ ክብሪ መናብርቲ፣ ብርሃናት እተልብስ፣ ሓጐስን ደስታን ዝኾንካ ንጉስ ነገስታት፣ ንኹሉ ብኢዱ ዝዝርግሕ፣ ዝሕዝ፣ ዝመልኽን ኣቦ ኢኻ። ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ። እለ ትነብሩ ተንሥኡ ብቓል ኪዳን ብእኡ ሰሚርካ፣ ኩሉ ብእኡ ገበርካ። ውስተ ጽባሕ ነጽሩከ። ኣብ ማህፀን ድንግል ሰደድካዮ፣ ኣብ ከርሲ ተጸንሰ፣ ሰብ ኮነ፣ ብመንፈስ ቅዱስ ምውላዱ ተፈልጠ። ንጽር። ፍቓድካ ክፍጽም፣ ህዝቢ እውን ቅዱስ ገይሩ ክሰርዓልካ ካብ ድንግል ተወልደ። ኣውሥኡ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድር ትስብእተ ስብሐቲከ። ኣእዳዉ ንመካላ መስቀል ዘርግሐ፣ ብኡ ንዝኣምኑ ሕሙማት ምእንቲ ከድሕን። መከራ መስቀል ተቐበለ። ተሰቀለ። እግዚኦ። ውስተ መንግሥትከ ተዘከረነ። እግዚኦ ሊቅነ ተዘከረነ። እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን። ዲበ ዕፀ መስቀል ቅዱስ። ብፍቓዱ ንሕማም ዝተዋህበ ንሕሙማት ከድሕን፣ ሰንከልከል ንዘበሉ ከጽንዕ እዩ። ንዝተገድፉ ክረክብ፣ ንምዉታን ከተንስእ፣ ንሞት ክስዕር፣ ንማእሰርቲ ሰይጣን ክበትኽ፣ መከራ መስቀል ተቐበለ። ፍቓድ ኣቦኡ ክፍጽም፣ ንሲኦል ክረግጽ፣ ናይ ህይወት ኣፍ ደገ ክኸፍት እዩ። ንጻድቃን ከብርህ፣ ስርዓት ክተክል፣ ንጸልማት ከርሕቕ፣ ንህጻናት ከዕቢ፣ ትንሳኤኡ እውን ከግህድ እዩ። በታ ንዕኡ ዝሓዙላ ዕለት፣ በታ ለይቲ እቲኣ። ኣንሥኡ። እደዊክሙ ቀሳውስት። ቅዱሳትን ብፁዓትን ብዝኾና ነውሪ ብዘይብለን ኣእዳዉ ሕብስቲ ሓዘ። ኣሜን። ከመ ውእቱ በአማን ነአምን። ኣመስገነ፣ ባረኸ፣ ቆረሰ እውን ንደቀ መዛሙርቱ፣ እዚ ሕብስቲ እዚ ንሕድገት ሓጢኣት ምእንታኻትኩም ዝቑረስ ስጋ እዩ፣ እንኩ ብልዑ ኢሉ ሃቦም። ኣሜን፣ ኣሜን፣ ኣሜን። ንሴብሐከ። ወአምላክነ ከመ ውእቱ በአማን። ከለኹም ንመዘከርታይ ግበርዎ። ከምኡ እውን ጽዋእ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮም። ኣሜን። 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 ወነዛምን መዝንቱ ተተበኣማን ብክናምን። ኦ ጎይታ፣ ሕጂ እውን ሞትካን ትንሳኤኻን እናዘከርና ንእመነካ ኣሎና። ዝዜኑ ሞተከ እግዚኦ ወትንሣኤከ ቅድስተ ናምን ዕርገተከ ወዳግመ ምጽአተከ ንሴብሐከ ወነትአመነከ ንስእለከ ወናስተበቍዐከ። ኦ እግዚእነ ወአምላክነ። ቅድሚ ዓለም ዝነበርካ መድሓኒ ዓለም ዝኾንካ ንዓኻ እናመስገናካ እዚ ሕብስትን እዚ ጽዋእ እዝን ነቕርበልካ ኣሎና። ኣብ ቅድሜኻ ክንቀውም ንዓኻ ክነገልግል ንስኻ ኣዚዝካና ኢኻ እሞ፣ ስለዚ ንሕና ባሮትካ ኦ ጎይታ ነመስግነካ ኣሎና። ኣሜን። ኦ ጎይታ፣ ናብዚ ሕብስቲ እዝን ናብዚ ጽዋእ እዝን መንፈስ ቅዱስን ሓይልን ክትሰደልና ንልምነካ ኣሎና። ናይ ጎይታናን መድሓኒናን የሱስ ክርስቶስ ስግኡን ደሙን ክገብሮ ንዘለኣለም ኣለም። ኣሜን። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። ከም ብሓድሽ ዘለኣለም ስላሴን ዝኾንካ ኦ ጎይታ፣ ኣቦ ጎይታናን መድሓኒናን፣ ንዓኻ ነዚ ምስጋና እዚ ነቕርበልካ ኣሎና። ኦ ኩሉ ፍጥረት ነፍስን ዝርዕደልካ ኦ ጎይታ፣ እዚ ኣምሃ እዚ ንዓኻ ይግባእ። ንቕድስናኻ መብልዕን መስተን ኣይኮነን ዘቕረብናልካ እሞ፣ ንመፈራረድን ንጸላኢ መሳለቕን ንጥፍኣትን ከይኮነና ግበረና። እንታይ ደኣ ንስጋና ፈውሲ፣ ንመንፈስና መጽንዒ ይኹነልና። እወ ጎይታናን ኣምላኽናን፣ ምእንቲ ዓቢ ስምካ ኢልካ ካብ ዘየስምረካ ሕልና ኩሉ ክንርሕቕ ሓይሊ ሃበና። ኦ ጎይታ፣ ኣብ ኣርያም ዘላ መቕደስካ ኣብ ውሽጢ መጋረጃ ብስምካ ዝተጸሓፍና ንዓና ኩሉ ምኽሪ ሞት ካባና ኣርሕቕ፣ ክርሕቕ ሃበና። ሞት ይስማዕ እሞ ይደንግጽ፣ ቀላያት ይሰንጠቕ፣ ጸላኢ እውን ይረገጽ። ናይ ጥፍኣት መንፈስ ይርዓድ፣ ከይሲ የልግስ፣ ዘይምእማን ይርሓቕ፣ ዓላዊ መንደብ መዓት ይህዳእ፣ ቅንኣት ኣይርባሕ፣ ደፋር ይገሰስ፣ ፈተውቲ ወርቂ ይጥፍኡ፣ ድኻም ይጥፋእ፣ ሓባሊ ጻሕ ይበል፣ ናይ ሕንዚ ባህርያት ዘለዎ ኩሉ ይበተን። ኦ ጎይታ፣ ነዕይንቲ ልብና ንዓኻ ክሪኣ፣ ከመስግናኻን ክውድሰኻን ክእዘዘኻን ዕድለን ንስኻ በይንኻ ኢኻ እሞ፣ ክዝክረኻ መንፈሳዊ ብርሃን ሃብ። ኩሉ ዝግዝኣልካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም፣ ኣጽንዓሎም። ኣብ ናይ ምድሓን ዘለዉ ኸኣ ሓሉ። ብሓይሊ ልሳናት ንዘገልግሉኻ ንዝተማሃርዎ ሃይማኖት ኣቕንዕ። ኩሉ ግዜ ፍቓድካ ንዝገብሩ ኣድሕን። ንመበለት ርዳእ፣ ንዘኽታማት ተቐበል፣ ብሃይማኖት ንዝሞቱ ኣዕርፍ። ኦ ጎይታ፣ ንዓና እውን ምስ ኩሎም ቅዱሳን ከኣ ክፍሊ ሃበና። ንሳቶም ከም ዘስመሩኻ ከነስምረካ ሓይሊ ሃበና። በኩሉ። በኩሉን ልቢ ናስተብቅዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ህዝብኻ ብቕንዕና ብንጽህናን ሓሎ ጎይታ፣ ካብ ስጋኻን ደምካን ንእንቕበል ንኹልና ድሕነት ሃበና። መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓትን ክንመልእ ሃበና። ኩሉ ሳዕ ንዓኻ ከነመስግን ንወድኻን ፍቑርካን ኢየሱስ ክርስቶስን ምስ መንፈስ ቅዱስን ንዘለዓለም ዓለም። ሀበነ ንኅበር በዘዚአከ መንፈስ። ንኅበር በዘዚአከ መንፈስ ቅዱስ። ወፈውሰነ። ፐርስፎራ። ዝንቱ ፐርስፎራ። ከመ ብከ ንሕየው። ብከ ንሕየው። ዘለኩሉ ዓለም። ዘለኩሉ ዓለም። ወለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስብሐቲሁ። ስመ ስብሐቲሁ። ለይኩን። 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 ብሩክ ለይኩን። ብሩክ ለይኩን። ፈኑ። ፈኑ። ጸጋ መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ለጸሎት። ተሣሃለነ። ሰላም ለኵልክሙ። ምስለ መንፈስከ። ንዝሓዝካ እግዚኣብሔር ኣቦ ጐይታናን መድሓኒናን የሱስ ክርስቶስ ንልምነካ ኣሎና። ኣብ ኪሩቤል እትነብር፣ ኣብ ልዑላን መላእኽቲ እትዕርፍ ኣምላኸይ፣ እግዝኣካ ኣለኹ። ኣብ ብርሃን ስለ ዘለኻ፣ ኣብ ታሕቲ ንዘለዉ ትፈልጥ ኢኻ። ኦ ንዓለም እትዕርፎ፣ ንዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ። ከማኻኸ መሓርን ቅዱስን መን ኣሎ? ብግሩህ ልቢ ንዝግዝኡልካ፣ ጥዑም መኣዛውን ንዘቕርቡልካ ሃዋርያት ናትካ ስልጣን ዝሃብካዮም፣ ምእንቲ ጐይታናን ኣምላኽናን መድሓኒናን የሱስ ክርስቶስ ኩሉ ዝሓዝካ እግዚኣብሔር ኣምላኽና ኢኻ። ጸልዩ ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም። ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ኩሉ ትሕዝ እግዚኣብሔር። ካን ኣሎና። ከምቲ ብግሩህ ልቢ ንዘገልገሉኻ ጥዑም መኣዛ ንዘቕረቡልካ ንሃዋርያትካ ስልጣን ዝሃብካዮም፣ ናትካ ስልጣን ካባና ኣይተርሕቕ። ምእንቲ ጐይታና መድሓኒናን የሱስ ክርስቶስ ሎምን ኩሉ ሳዕን ንዘለኣለም ዓለም ኣሜን። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም። ወይጼልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም። ቅድመ ገጹ ለመድኃኔ ዓለም አሚነ ዚአሁ ለክርስቶስ ንግር። አርኅዉ ኆኃተ መኳንንት እለ ትቀውሙ አትሕቱ ርእሰክሙ። የለን እትነብር እግዚኣብሔር ኣምላኽና፣ ንህዝብኻን ርስትኻን ብዓይኒ ምሕረትካ ትልምን፣ እትምልከት ንሰብኡትን ኣንስትን ባሮትካ ንደቆምን ባርኽ። ብንጹህ ሕልና ክኾኑ ካብ ስጋኻን ደምካን ንዝቕበል ንድሕነትን ንሕድገት ሓጢኣትን ክኾኖም ዓድሎም። ካብ መንፈስ ቅዱስ ንዝርከብ ሓድነት ክኾኖም ንድሕነት ስጋን ነፍስን ኣብ ሰማያት ንዘሎ መንግስትን ርስትን ሞገስን ብፍቓድካን ብሓደ ወድኻ ምስኡን መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ደጊምና ኩሉ ዓለም ዝሓዘ። ስግዱ። ስግዱ ለእግዚአብሔር በፍርሃት ቅድሜ እግዚኦ ንሰግድ ወንስብሐት። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ፣ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ። ኦ ጎይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ፣ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ፣ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ይስረየለይ፣ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጎይታ፣ እተፈታሕናን ናጻ ዝወጻናን ግበረና። ንኹሉ ህዝብኻን ፍትሓዮም። ሓጢኣተኛ ንዝኾንኩ ንዓይ ንኣገልጋሊኻውን ፍትሓኒ። ኦ ጎይታ፣ ኣዕርፍ ነፍሰ ኣቡነ እንጦንዮስ። ኦ ጎይታ፣ ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ፣ ንኹሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም። ኦ ጎይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘቤተ ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጎይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ኣሕዋትናን ኣሓትናን ዘክሮም። ነፍሶምን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጎይታ፣ ነፍሳተ አግብርቲከ ወአእማቲከ ገብረ እግዚኣብሔር ተስፋ ሚካኤል፣ ብርሃነ መስቀል፣ ገብረ ማርያም፣ መሓሪ እግዚእ፣ ኤልሳቤጥ፣ ወለተ ማርያም፣ ወለተ ማርያም፣ ወለተ መድህን፣ ወለተ ብርሃን፣ ንግስተ ኣዜብ፣ ወለተ ቅዱሳን፣ ወለተ ኢየሱስ፣ ነፍሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን፣ ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ግእዝና ብእዝሊ ቀለም ብዝተቐየረ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ፣ ብዓይኒ ምሕረትካ ነጽረኒ። ነጽር ቅዱሳን። ኣሐዱ ኣብ ቅዱስ፣ ኣሐዱ ወልድ ቅዱስ፣ ኣሐዱ ውእቱ መንፈስ ቅዱስ። እግዚኣብሔር ምስለ ኩልክሙ። ምስለ መንፈስከ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። እግዚኦ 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 መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። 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 መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እለ ውስተ ንስሓ ሀሎ ደሙ አትሕቱ ርእሰ ደሙ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት። ከም ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ በደሎም ደምስሰሎም፣ ካብ ኩሉ እከይን ከኣ ሰውሮምን ሓልዎምን። ዝቐደመ ኣበሳኦም ብሰላም ይቕረ ኢልካ ንነፍሶም በጃ ኩኖም። ናብ ቅድስቲ ቤተ ክርስቲያንካ ጸንብሮም። ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። ተንሥኡ ለጸሎት። ሰላም ለኩልክሙ። ምስለ መንፈስከ። እዚ ናይ ብሓቂ ስጋ ጎይታናን መድሓኒናን የሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ጎይታናን ኣምላኽናን መድሓኒናን የሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ። ኣሜን። ኣምን፣ ኣምን፣ ኣምን። ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ብዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ እእመን። ብዘይ ምትሕውዋስን ምድብላቕን፣ ብዘይ ምፍልላይን ምልዋጥን፣ ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን። ኣኣምን፣ ኣኣምን፣ ኣኣምን። መለኮቱ ካብ ትስብእቱ ኮቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እእመን። ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። ኣኣምን፣ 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 እእመን እውን። እዚ ናይ ጎይታናን ኣምላኽናን መድሓኒናን የሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦኡ፣ ምስ መሕወዪ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። ኣሜን። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋእቲ ስጋ ወድኻ እንሆ። ሓደ ወድኻ ምእንታይ ሞይቱ እዩ እሞ፣ እዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ፣ ከመይ ፍቑር ወድኻ ምእንቲ ከስምረካ ኲናትን ሽግርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኡኒ እዩ እሞ፣ ኦ ጐይታ፣ ንሱ ጽኑዕ ከሳሲ ስለ ዝኾነ፣ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ። ካብ ህይወተይ ካባኻ ክፈሊ፣ ንኣይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ። ኦ ጐይታ፣ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ኦ ጐይታ ኢየሱስ ክርስቶስ፣ ብሓጢኣት ኣብ ሰብነተይ ክትሓድር ዝግብኣኒ ኣይኮንኩን። ኣነ ቆጢዐካ እየ፣ ኣብ ቅድሜኻ እውን ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካዮን ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን። እንተኾነ ንዓይ ብምፍቃርካ፣ ምእንቲ ምድሓነይ ሰብ ስለ ዝኾንካን፣ ምእንቲ ክቡር መስቀልካን፣ መሕወዪ ስለ ዝኾነ ሞትካን፣ ኣብ ሳልሰይቲ መዓልቲ ምትንሳእካን፣ ኦ ጐይታ፣ ካብ ኩሉ በደልን መርገምን፣ ካብ ኩሉ ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኹነኒ። መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ብእኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲትካ፣ ብናይ ዮሃንስ መጥምቕ ልማኖን፣ ብጸሎት ኩሎም ቅዱሳን መላእኽትን፣ ብኹሎም ንሰናይ ተጋደልቲ ሰማዕታትን ጻድቃንን፣ ክሳዕ ንዘለኣለም ዓለም። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሃይማኖተ ኣበው ዘቄስሞስ ምዕራፍ 98 ክፍሊ 1 ፍቕዲ 7 ከምዚ በለ፣ ንሕና ግና ንመለኮት ሥላሴ ክብሩ ሓደ ከም ዝኾነ፣ ናይ ሰለስቲኡ ኣካላት ህላዌ ድማ ፍልላይ ከም ደይብሉ ኢና እንፈልጥ። ከመይ መለኮት ንሰለስቲኡ ኣካላት ሓደ ከም ዝገበሮ ፍሉጥ እዩ። ኣብ መለኮት ምልዋጥ፣ ምውሳኽ፣ ምጉዳል የልቦን። ብኣብ ብወልድ ብመንፈስ ቅዱስ ዝፍለጥ እዚ እዩ። ኣካላት ግና ናይ ሓደ ኣካል ካብ ናይ ወልድ ኣካል ፍሉይ እዩ። ካብ ኣካል መንፈስ ቅዱስ እውን ፍሉይ እዩ። መለኮት ድማ ጥንትነት ወይ ምልዋጥ ዘይብሉ ብሓንቲ ክብሪ ብቕድምና ዝነበረ እዩ። ከመይ ኣብ ብዘይ ጥንትነት ዝነበረ እዩ። ካብ ካልእ ከኣ ኣይተወለደን። ምእንትዚ ብሓቂ ኣቦ ንሱ እዩ። ወልድ እውን ቅድሚ ፍጡር ዓለም ካብ ናይ ዘለኣለም ኣብ ተወልደ። ብርሃን ካብ ብርሃን ብዘይ ምፍልላይ፣ ንሱ ድማ ካብ ዘይድህሰስ ብርሃን ካብ ብርሃን እዩ። መንፈስ ቅዱስ ከኣ ቅድሚ ኩሉ ዓለም ካብ ኣብ ህላዌ እዩ። ከም ወልድ ኣይተወልደን፣ እንታይ ደኣ ካብ ኣብ ሰረጸ፣ ካብ ኣብ ዝሰረጸ እዩ በለ። ዳግም ኣብ ሃገር እስክንድርያ ሊቀ ጳጳስ ኤጲስቆጶስ ዝነበረ ዓቢ ሃዋርያ ኣቡነ ኣትናቴዎስ ናብ ናይ ቆሮንጦስ ኤጲስቆጶስ ንኣንጢቆስ ንዘለኣለም ፍጹም ዝኾነ እዩ ኮይኑ እዩ ዝነብር እምበር፣ ራብዓይ ወይ መንትነት የብሉን። ነዚ ንፈልጥ፣ ንቤተ ክርስቲያን ከኣ ነዚ ንምህር። ሥላሴ ሰለስተ ኣካላት፣ ሰለስተ ገጽ፣ ሓደ መለኮት እዩ። መለኮት ግና ከምቲ ሰባልዮስ ዝበሎ ኣብ ሓደ ገጽ ጥራይ ዝነብር ኣይኮነን። ኣርዮስ ከም ዝተጻረረ፣ ከም ትጻረፈ ድማ ብህላዌ ፍሉይ ኣይኮነን። ግናኸ ሰለስቲኡ ኣካላት ኣብ ወልድ መንፈስ ቅዱስ ንዘለኣለም ጸኒዖም ኩሉ ሳዕ ብተዋህዶ ሓደ መለኮት፣ ሓደ ግብሪ ዝነብሩ ምዃኖም ኢና እንፈልጦም። ንዓኣቶም ነምልኽ፣ ንሰለስቲኦም ኣካላት ሓደ መለኮት ድማ ነመስግን። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን። ኣሜን። ይወርድ መንፈስ ቅዱስ በላዕለ ኅብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ ፈኑ። በላዕለ ዛቲ ቅድስት ቤተ ክርስቲያን ይወልጦሙ በቅጽበት ከመ ቅጽበት አባላተ ክርስቶስ ይኩኑ በኃይለ ሥልጣኑ ዕፁብ ወመንክር ችኑ። ሰላም ለክሙ ጻድቃን ወሰማዕት እለ አዕረፍክሙ በዛቲ ዕለት። ሞያነ ዓለም አንትሙ በብዙኅ ትዕግሥት ሰአሉ ቅድመ ፈጣሪ በኵሉ ሰዓት እንበለ ንስሐ ኪያነ ይንሥአነ ሞት። ሰላም ለክሙ ጻድቃነ ዛቲ ዕለት ኵልክሙ ዕድ ወአንስት በበአስማቲክሙ። ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ። እግዚኦ ኵነኔከ ሀባ ለሀገር ጽድቀከ ለወልደ ሀገር። አግርር ጸራኅ ታሕተ እገሪሃ ዕቀብ ሕዝባ ወሃይማኖታ ለቅድስት ቤተ ክርስቲያን። እግዚኦ መሐረነ ክርስቶስ። መሐረነ መሐረነ እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ። በእንተ ማርያም መሐረነ በእንተ በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። ማርያም ምሕረተ ወልድ የሐውጸነ ሣህሎ ማርያም። ጸልዩ በእንቲአነ ወበእንተ ኵሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ቅዱስ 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 ሥሉስ ሀበኒ ከመ እንሣእ ለሕይወት። አሜን፣ አሜን። ሥጋ አማኑኤል አምላኬ። ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ። ወይሁብከ ዘገብር ዘዚአከ ፈቃደ በተአምኖ እፄውዐከ አበ ወእፄውዕ መንግሥተከ። ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእህቡ ለከ ዘገብር ፈቃደ በተአምኖ ፄዋከ አብ ወትጼውዕ መንግሥተከ። ይትቀደስ እግዚኦ ስምከ መድኃኒነ። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘይትነገር ሀበኒ ከመ እሣዕር ለሕይወት ዘንተ ሥጋ ወደመ ዘኮነኒ። ሀበኒ እግበር ፍሬ ዘያሠምረከ ከማሁ ማስተሪ ስብሐቲከ ወእየብለከ ዘዚአከ ፈቃደ ተአምኖ እፄውዐከ አብ ወእፄውዕ ይትቀደስ እግዚኦ ስምከ መድኃኒነ እስመ ኃያል አንተ እኩት ወስቡሕ ወለከ ስብሐት ዘለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ዘለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ዘለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ዘለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ዘለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ዘለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ዘለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ዘለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ዘለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ዘለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ዘለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ዘለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ዘለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ዘለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ዘለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ዘለዓለመ ዓለም። ቅዱስ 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 ሥሉስ ዘይትነገር ሀበኒ ከመ ሥጋ ወደም ዘእንበለ ኩነኔ ሀበኒ ይግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእየውለከ ዘገብር ዘዚአከ ፈቃደ በተአምኖ እጼውዐከ ወእጼውዕ መንግሥተከ። ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘይትነገር። ሀበኒ ከመ እንሣእ ለሕይወት ዘእንተ ሥጋ ወደም ዘእንበለ ኵነኔ። ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእዕየው ለከ እንዘ እገብር ዘዚአከ ፈቃደ በተአምኖ እጼውዐከ ወእጼውዕ መንግሥተከ። ይትቀደስ እግዚኦ ስምከ እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ ቅዱስ ሥሉስ ዘይነገር ሀበኒ ከመ እንሣእል ለሕይወት ዘእንተ ሥጋ ወደመ ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእየው ለከ ዘገብር ዘዚአከ ፈቃደ በተአምኖ እጼውዐከ ወእጼውዕ መንግሥተከ ይትቀደስ እግዚኦ ስምከ ላዕሌነ። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር ወቀድስዎ ለስሙ። ቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክህሎቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኵሉ ነፍስ ይሰብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ናእኵቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጥዎ ንስእል ወንትማኅፀን እንዘ ንሴብሖ ለእግዚአብሔር ኣምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ፣ ኵሉ ሳዕን ንዘለዓለመ ዓለምን። አቡነ ዘበሰማያት ይትቀደስ ውስተ ተመጥዎ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኵሉ መዓልቲ እባርኸካ፣ ንስምካ እውን ምስጋና ኣቕርብ ንዘለዓለመ ዓለም። ዘበሰማያት ወናእኵቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኵሉ ድማ ንቅዱስ ስሙ የመስግንን ንዘለዓለመ ዓለም። ዘበሰማያት መንጽሒ ነፍሲ፣ ኦ መንጽሒ ነፍሲ ንጻድቃን መራሒ፣ ንቅዱሳን መመክሒ፣ ኦ ጐይታ፣ ኵሉ ሳዕ ንዓኻ ክርእያ ኣዒንቲ ኣእምሮ ሃበና፣ ኣእዛንና እውን ድምጽኻ ካብ ሰምዓ፣ ነፍስና ካብ ጸጋኻ ካብ ጸገበሲ፣ ኄር መፍቀሪ ሰብ ዝኾንካ ጐይታ፣ ኵሉ ሳዕ ናይ ዕቤትካ ከነስተውዕል ንጹህ ልቢ ፍጠረልና። ኣምላኽና፣ ነዛ ነፍስና ስመራ፣ ናትካ ሥጋን ናትካ ደምን ዝተቐበልና፣ ንዓና ንትሑታት ባሮትካ ዘይቀንንን ንጹህ ሕልና ሃበና። ኦ ጐይታ፣ ኣብ ወልድ መንፈስ ቅዱስን ናትካ መንግሥቲ ብሩኽ እዩ፣ ብሩኽን ምስጉንን እዩ እሞ፣ ሎምን ኵሉ ሳዕን ንዘለዓለመ ዓለም ምስጋናን ክብርን ንስምካ ይኹን። ይእዜኒ ወዘልፈኒ ወለዓለመ ዓለም። ኣሜን ይበሉ መላእክተ ሰማይ። ዝበላዕናዮ ቅዱስ ሥጋኻን ዝሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ ኣብ የማንካ ዘቕምጥ መወዳእታና ዘጸብቕ ግበረልና። እቶም ሥጋኻ ዘይበላዕና ደምካ ዘይሰተና ዘለና ድማ ነዚ ጾም እዚ ኣጀንዳ ሒዝና ክንንስሓሉ ናብ ቅዱስ ሥጋኻን ክቡር ደምካን ክንቀርበሉ ድማ ቅዱስ እግዚኣብሔር ኣምላኽና ሓይሊ ሃበና። ንስኻ ሓግዘና። ንስኻ ኣፍቂድካልና ኢኻ እሞ ንሕና ድማ ፍቓደኛታት ኮይንና ክንርከብ ንስኻ ርድኣና። ብዘይ ሥጋኻን ደምካን ህይወትን መወዳእታን ጽቡቕ የለን እሞ ሥጋይ ዝበልዕ ደመይ ዝሰቲ ምሳይ ክነብር እዩ፣ ኣነ ድማ ምስኡ ክነብር እየ ኢልካ እታ መወዳእታ ተስፋና እዚኣ እሞ ንኹልና ድማ እግዚኣብሔር ኣምላኽና ኣብ ቤትካ መጺና ከም ዝመጻእናዮ ዘይኮነስ እንታይ ደኣ ካብ ሥጋኻን ካብ ደምካን ተቐቢልና ተኻፊልና ኩልና ክንከይድ ንስኻ ሓግዘና። ዝጎደለና መልኣልና፣ እቲ ንድሕሪት ዝመልሰና ዲያብሎስ ትሕቲ መዓሙቕ የእትወልና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ነብሳተ ኣግብርቲከ ወኣእማቲከ ገብረ እግዚኣብሔር ተስፋ ሚካኤል ብርሃነ መስቀል ገብረ ማርያም መሃሪ እግዚእ ኤልሳቤጥ ወለተ ማርያም ወለተ ማርያም ወለተ መድህን ወለተ ብርሃን ንግስተ ኣዜብ ወለተ ቅዱሳን ወለተ ኢየሱስ ነብሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ይምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ድንግል ማርያም ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ንፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ። መድኃኔ ክርስቶስ፣ መድኃኔ ክርስቶስ፣ ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ፣ ድሕነት ሥጋ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይኹንካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ዛዝም ጸጋ። ኣሜን ሃሌሉያ ኣልፋ ወኦሜጋ። ኣልፋ ወኦሜጋ። ስብሐት ለእግዚአብሔር በሰማያት። ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ። ወሰላም በምድር ስምረቱ ለሰብእ። ወሰላም በምድር ስምረቱ ለሰብእ። ወሰላም በምድር ስምረቱ ለሰብእ። ስብሐት ለእግዚአብሔር በሰማያት። ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ። ወሰላም በምድር ስምረቱ ለሰብእ። ወሰላም በምድር ስምረቱ ለሰብእ። ወሰላም በምድር ስምረቱ ለሰብእ። ስብሐት ለእግዚአብሔር በሰማያት። ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ። ወሰላም በምድር ስምረቱ ለሰብእ። ወሰላም በምድር ስምረቱ ለሰብእ። ወሰላም በምድር ስምረቱ ለሰብእ። ንጾም ጾም ወናፍቅር ጼነ። ንጹም ጾመ ወናፍቅር ጼነ። ወንትፋቀር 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 ንትፋቀር በበይናቲነ። ወንትፋቀር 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 ንትፋቀር በበይናቲነ። ንጹም ጾመ ወናፍቅር ጼነ። ንጹም ጾመ ወናፍቅር ቢጸነ። ወንትፋቀር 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 ንትፋቀር በበይናቲነ። ወንትፋቀር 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 ንትፋቀር በበይናቲነ። ንጹም ጾመ ወናፍቅር ጼነ። ንጹም ጾመ ወናፍቅር ቢጸነ። ወንትፋቀር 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 ንትፋቀር በበይናቲነ። ወንትፋቀር ወንትፋቀር። ወንትፋቀር፣ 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 ንትፋቀር በበይናቲነ። ንኽንሳዕ መንፈስ ቅዱስ ኣይትፈለየና። ንኽንሳዕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳዕ መንፈስ ቅዱስ ኣይትፈለየና። ንኽንሳዕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ነፍሰይ ናብ ኣምላኽ ኣእዳወይ የልዕል ናባኻ፣ ካብ ምቕማጠይ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ ግባእ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ የንግሰካ። Okay, ኣምላኽ ተመስገን ይኹን። Don't forget, go to your classes. Okay, don't be late. Class, class. ራይ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ደሓን ዶ ቀኒኹም? ከመይ ሓዲርኩም? ከመይ ረፊድኩም? እግዚኣብሔር ኣምላኽና ተመስገነ ይኹን። ኣብታ ድሕሪት ዋርድያ ክንገብር ኢና እምበር ብዙሕ ድምፂ ትስማዕ ኣላ። ቅድሚ ናብታ ቃል ኣምላኽ ምኻደይሲ ገለ ገለ ሓበሬታ ክህብ። ሓንቲ፣ እዞም ኣብ ኮሪደር ኣብ ድሕሪት ዘለዉ፣ ዋላ እቶም ናይ ሰበኻ ጉባኤ ይኹኑ፣ እቲ ሕሳብ ዝኽፈል ሞባእ ገለ ክቕበሉ ኮፍ ይብሉ ኣለዉ እሞ፣ ንሕና ንኸዶም ስለ ዘለና እዮም ኣብኣ ኮፍ ዝብሉ ዘለዉ መስለኒ እሞ፣ ቅድሚ ስብከት ምውድኡ፣ ቅድሚ ቤተ ክርስቲያን ምዕጻውናሲ፣ ብዛዕባኡ ኣብ ከምኡ ክንሰርሕ ፈጺሙ ኣይግባእን እዩ እሞ፣ ነቶም ሰበኻ ጉባኤ እውን ክንነግሮም ኢና፣ ንሕና ኸኣ ኣይንኺዶም። ምኽንያቱ እቲ ቀንዲ ዕላማ ዘምጽኣና እንታይ እዩ? እቲ ቅድም ክንገብሮ ዘለና እንታይ እዩ? ኣብዚኣ ቃል ኣምላኽ ክንሰምዕ፣ ከነቐድስ፣ ጸሎትና ክንገብር፣ ኣብ ምውጻእና ግዜ ሂብና ሽዑ ዝኽፈል እንተለና፣ ኣብ መወዳእታ ንዓጹ እምበር፣ ቃል ኣምላኽ ገዲፍናስ ክልተ መዓልቲ ናብዞም ቆልዑ ክኸይድ ወጽየሲ፣ ኣብታ ማእኸል ዘላ ንዓና ዘይስምዓና እምበር ዳርጋ ዕዳጋ እያ። እዚኣ ኣብ ቅድሚ ኣምላኽ ቅብልቲ ኣይኮነትን። ነቶም ኣሕዋትና ሰበኻ ጉባኤ ክንነግሮም ኢና። ንሕና ኸኣ ኣይንኺዶም። ኣብታ ሽዓ ከምዚ ኣለኒ ክኸፍል ኢልና ኣይንኺድ። መዓስ ክንከይድ ኣለና? ምስ ተወደአት። እታ ቀዳመይቲ ዘምጽኣትና ጸሎትናን ቃል ኣምላኽናን ክንገብር ኣብዚኣ ደው ክንብል ኣለና። እታ ንኣምላኽ ዝመደብናያ ግዜ ኣብ ካልእ ኣይነጥፍኣያ። ካልኣይቲ፣ ኣብዞም ደቅና ብዛዕባ ክዳን ዝምልከት ብዙሕ ግዜ ተዛሪብና ኢና። ብዙሓት ጽቡቕ ኣመሓይሽና ኣለና። ናብ ቤት ኣምላኽ ክመጹ ከለዉ ክለምድዎ ድማ ምእንቲ ንሳቶም ናይ ቢጃማ ናይ ለይቲ ከዲንና ኣይነምጻዮም፣ ሓደራኹም። ሓንቲ ናብቲ ዝመጽዎ ዘለዉስ ክቡር ቦታ ምዃኑ፣ ዓቢ ቦታ ምዃኑ፣ ክዳኖም እንታይ ክመስል ከም ዘለዎ ክንነግሮም ክንክእል ኣለና። ናብቲ ዝበለጸ ኣብ ህይወት ደቂ ሰባት ዝዓበየ ክብሪ ዘለዎ ቦታ ኢና ንኸይድ ዘለና ኢሎም ምእንቲ ክፈልጥዋ እዚኣ ሓደራ። ክዳኖም ንቤተ ክርስቲያን ክኸዱ ከለዉ እቲ ዝበለጸ ክደኑ ከም ዘለዎም። ካልኣይቲ፣ ብዝተኻእለና መጠን ኣንጊህና ክንመጽእ ንጋደል። ክጽግመና ይኽእል እዩ። ጸገም ኣጋጥም እዩ። ቃል ኣምላኽ እዘን ንባባት ክንበባ ከለዋ ክንሰምዕ እሞ ድሕሪኡ ቅዱስ ቁርባን ክንቅበል፣ እቲ ስርዓት ቤተ ክርስቲያን ከምኡ እዩ ዝፈቅድ። ምኽኣል እንተዘይተሳኢኑ ማለት እዩ። እምበር ኣብ መወዳእታ ምጽእ ኢሎም ደቅና ብፍላይሲ ሕጂ ኣይለምድዎን እዮም ድማ። ከምኡ ደንጒኻ ተመጻኻ ሰዓት 10 መጺኻ ናብ ቅዱስ ቁርባን ተጎየኻ ነቶም ቆልዑ ከምኡ ኮይኑ እዩ ዝስምዖም ንኹሉ ሳብ። ሕጂ እንታይ ንገብር ኣለና? ሕማቕ ትምህርቲ ንምህሮም ኣለና፣ ሕማቕ ልምዲ ነልምዶም ኣለና። ኣንጊህኻ እዩ ዝትሳዕ። ተሓመቕና ተሓመቕና ሰዓት 7 ምትሳእ ክንስእን፣ 8 ኣብዚኣ ምእታው ንስእን፣ ሓንቲ ሰዓት ሓሊፋትና ትጸንሕ ደሓን ተሓመቕና ማለት እዩ። ስለዚ ሓደራኹም እንታይ ነቲ ልምዲ ምግዳፍ፣ ሕማቕ ልማድ ብፍላይ ምግዳፉ ሕማቕ እዩ። ጽቡቕ ልማድ ድማ ከምኡ ጌርካ ኢኻ ትለምዶ። ንግሆ እዩ ዝትሳእ ንቤተ ክርስቲያን። ቤት ትምህርቶም ክኸዱ ከለዉ ኳሕኲሕና ኢና ነተስኦም። ከምኣ ድማ እዚኣ መደብ ንሓዛ ኣንጊህኻ ምምጻእ ብዝተኻእለና መጠን። እንተ ጸጊሙ ግን ንዘራረብ እሞ ኣምላኽና ጸገምና ዘይፈልጥ ኣይኮነን። ኣምላኽና ናብራናን ጸገም ገዛናን መርሚሩ ዝፈልጥ ኣምላኽ እዩ። ኣጸቢቑ ዝፈልጥ ኣምላኽ እዩ። ስለዚ እዚአን እግረ መንገደይ እንዳተሓሳሰባ ንቐንየን ግን እንዳረሳዕናየን ኣብ ምሕባር፣ እዛ መባእ ምኽፋል ኣብታ መንጎ ስብከት ግን ኣብ ድሕሪት በጃኹም፣ በጃኹም ኣይንኺዶም፣ ሰበኻ ጉባኤ ድማ ደው ኣብሉ። እዚኣሲ ናይ ፍርቂ ሰዓት ቃል ኣምላኽ እንሰምዓላ ግዜ እያ። ራይ ኣምላኽ ተመስገነ ይኹን። ሎሚ ካልኣይቲ ሰንበት ናይ ጾመ ኣርብዓ ካብ ዝኣቱ እንታይ ትበሃል ሽማ? ዘቅድስት። እቲ ሰሙን እዚ ሕጂ ዘቅድስት ተባሂሉ ይኸይድ ማለት እዩ። ዝሓለፈ እንታይ ነይሩ? ዘወረደ ነይረን። እግዚኣብሔር ኣምላኽ ተመስገነ ይኹን። ሕጂ ንእሽትለይ ካብ መልእኽቲ ጴጥሮስ ከንብብ እየ እሞ ከም ፍቓዱ ሎሚ እግዚኣብሔር ዝመደበልና ንዓና ንኹልና ክንካፈል፣ ኣነ ኣብ ኩልና ህይወት ኣትዩ መንገድና ዘቕንዕ እግዚኣብሔር ዝመደቦ ከመሓላልፍ ልሳነይ ክቐብእ መንፈሱ ክልእኸለይ ኣብ ጸሎትኩም ዘክሩኒ። ንኹልና ድማ የእዛን ናይ መንፈስና ክኸፍት፣ ክንሰምዕ እሞ ክንገብር፣ ሰማዕቲ ጥራይ ብምዃን ደው ከይንብል፣ ምኽንያቱ ገበርቲ ቃል እምበር ሰማዕቲ ጥራይ እናኾንኩም ንርእስኹም ኣይትጠብሩ እዩ ዝብለና። ገበርቲ ቃል ኩኑ። እዚ ምስ ሰማዕናዮ ሲ ክንገብሮ ክንክእል ኣለና። ምኽንያቱ እንተዘይጌርካዮ ዋጋ የብሉን። ዝተነበበት ወንጌል፣ ወንጌል ማቴዎስ እያ፣ ብዛዕባ ጾም። ክትጾሙ ከለኹም ሲ ከምቶም ከርእዩ ኢሎም ዝገብርዎ ይብል። ነዚ እቲ ናይ ብሕቲ፣ ናይ በይንኻ ቃል፣ ናይ በይንኻ ጾም ዝወሰድካዮ ክኸውን ከሎ፣ እዚ ግን እውጅ እንዳነገርና ደኣ እሞ ሰብ ጾም ከም ዝኾነ ሰብ ይፈልጥ እዩ። ግን እቲ ጾም ናይ ብሕትኻ ንዝኾነ ክትጅሃር ኢልካ ኣይትግበሮ፣ ክረአ ኢልካ ኣይትግበሮ፣ ገጽካ ተለኸ ይብለካ። ግን ክልተ ዓይነት ጾም ከም ዘሎ፣ ናይ ብሕትኻን ናይ ብሓባርን። እተን ሸውዓተ እውጃት ጾማት ግን ንጸውም ምህላውና እንዳ ነገርና መንገዲ ንኸይድን እምበር፣ ጾም 40 ኢሎም እንታይ ንገብር ኣለና? ንጸውም ኣለና። ከመይ ጌርና ንጸውም? ከምቲ ቤተ ክርስቲያን ዝሰርዓትልና። እውጅ ጾም ብሓባር ኮይኖም ጸይሞም፣ ኣብ እግዚኣብሔር ዝተቐበለሎም ካብ መጽሓፍ ቅዱስ ተመርኩስና ኢና ንገብሮ ዘለና። ኣስቴር ምስ ሓወቦኣ ማርዶካይ ኮይና፣ "ጾም ጽሙ ብዘለኹም፣ ኣነ ድማ በዚ ኮይነ ክጸውም እየ" ክትብል ከላ፣ እቲ ናብኦም ተሓሲቡ ዝነበረ መከራ እግዚኣብሔር ክኣልዮ ከሎ፣ ሰብ ነነዌ ኣብ ምንታይ እዮም ደቂሶም ዝብለና ግዲ? ኣብ ሓሙኽሽቲ። ካሻ ተነጺፎም ኣብ ሓሙኽሽቲ ደቂሶም። እግዚኣብሔር ከኣ እቲ ናብኦም ከውርዶ ሓሲቡ ዝነበረ መዓት፣ ምኽንያቱ ኣዝዮም ብሓጢኣት ተበላሽዮም ስለ ዝነበሩ፣ ክንስሑ እዩ ዝደሊ ነይሩ ኣምላኽ እምበር፣ ክጠፍኡ ኣይኮነን ዝደሊ። ምስ ተመለሱ እንታይ ኮይኑ ኣምላኽ? ኣልዒልዎ ነቲ መዓቱ። ሕጂ ብእውጅ እዮም ጸይሞም። ንሕና ኸኣ ብእውጅ እንታይ ንክኸውን? ገለገለ ሰባት እንታይ ጎዲልና እሞ ንጸውም ድብሉ ኣይሰኣን፣ እንታይ ረኺብና ኣሊና? ሎሚ ዋላ ሓንቲ እኮ ይረኸብናን ዘለና። ግን ዋላ ሰላም እዩ እንብሎ እዋን፣ ዝጎደለኒ የብለይን ትብሎ፣ ነዚ ኸ ክትጸመሉ ኣይግባኣካን፣ ክትጽልየሉ ኣይግባኣካን። ድሓር ከኣ ነቲ ተጻባኢና ሰይጣን ስኒ ብዘይ ጾምን ጸሎትን ኣይወጽእን እዩ ኢልና። እዚ ሕጂ ናይ ብሓባር ወይ ምስ ብጾትካ ተዓዳዲምካ ወይ ብስድራ ቤት ኮንካ ክትጸውም ትኽእል ኢኻ፣ ናይ ግልኻ። ንሕና ግን ምእንቲ ሰላምና ክምልሰልና እግዚኣብሔር ኣምላኽ ብዕቱብ ክንጸውም ይግባኣና እዩ። ስለዚ እታ ኣብ ወንጌል ማቴዎስ ተጠቒሳ ዘላ ምናልባት እንታይ ደኣ እሞ ተኣዊጁ ንዝብል ሕቶ ከይመጽእ ንእግረ መንገደይ ዝመልሳ ዘለኹ እምበር፣ ሎሚ ንሪኣ ቃል ካብ ቀዳማይ መልእኽቲ ጴጥሮስ ክትከውን እያ፣ ከንብባ እየ እሞ። ስለዚ ሓቋቑ ልብኹም ተዓጠቑ፣ ከምኡ እውን ተጠንቀቑ። ተስፋኹም ከኣ ብምሉኡ ኣብቲ ኢየሱስ ክርስቶስ ምስ ተገልጸ እትረኽብዎ ጸጋ ይኹን። ከም እዙዛት ውሉድ እምበር፣ ከምቲ ቀደም ደናቑር ከለኹም እትገብርዎ ዝነበርኩም ክፉእ ኣይትመነዩ። ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ፣ ከምቲ እቲ ዝጸውዓኩም ቅዱስ ዝኾነ፣ ንስኻትኩም እውን ብኹሉ ንብረትኩም ቅዱሳን ኩኑ። እቲ ንስኻትኩም ኣብ ጸሎት ኣቦ ኢልኩም እትጽውዕዎ፣ ንነፍሲ ወከፍኩም ከከም ግብሩ ብዘይ ኣድልዎ ስለ ዝፈርድ፣ ኣብዚ ዘመን ግሽነትኩም ብፍርሃት ንበሩ። ከመይ? ካብቲ ካብ ኣቦታትኩም ዝወረስኩምዎ ከንቱ ዝኾነ ህይወት፣ ብደም እቲ ኣበርን ርኽሰትን ዘይብሉ ገንሸል፣ ማለት ብኽቡር ደም ክርስቶስ ኢኹም ዝደሓንኩም እምበር፣ ብጠፋኢ ነገር ብብሩር ወይ ብወርቂ ከም ዘይኮነ ትፈልጡ ኢኹም። ንሱ ቅድሚ ምፍጣር ዓለም ዝተሓርየ፣ ኣብ መወዳእታ ዘመን ግና ምእንታኻትኩም ዝተገልጸ እዩ። ንስኻትኩም እምነትኩምን ተስፋኹምን ኣብ ኣምላኽ ምእንቲ ክኸውን፣ በቲ ካብ ምዉታት ዘተንስኦ ክብሪ እውን ዝሃቦ ኣምላኽ ኣመንኩም። ንሓቂ እናተኣዘዝኩምዋ፣ ግብዝና ንዘይብላ ፍቕሪ ኣሕዋት ንነብስኹም ስለ ዘጽሬኹም፣ ብንጹህ ልቢ ንሕድሕድኩም ተፋቐሩ። ብህያውን ንዘለኣለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር፣ ካብ ጠፋኢ ዘርኢ ኣይኮንኩምን ከም ብሓድሽ ዝተወለድኩም። ከመይ? ኩሉ ሰብ ከም ሳዕሪ፣ ኩሉ ክብሪ እውን ከም ዕምባባ መሮር እዩ። እቲ ሳዕሪ ይነቅጽ፣ እቲ ዕምባባ እውን ይረግፍ። ቃል እግዚኣብሔር ግና ንዘለኣለም ይነብር። እቲ ንኣኻትኩም ዝተበሰረ ቃል ከኣ እዚ እዩ ይብል። ክብርን ምስጋናን ንኣምላኽ ይኹን። ሎሚ ሕጂ ንሪኣ እንታይ እያ ኣርእስትና? ቀዳማይ መልእኽቲ ጴጥሮስ ምዕራፍ 1 ፍቕዲ 15፣ ኣነ ቅዱስ እየ እሞ ቅዱሳት ኩኑ። ኣነ ቅዱስ እየ እሞ ቅዱሳት ኩኑ። ባህጊ እግዚኣብሔር ናብቲ ንሱ ዘለዎ ክብሪ፣ ከምቲ ናቱ ባህሪ ንዕኡ ክንመስል፣ ከምኡ ክንከውን እዩ ዝደሊ። ስለዚ ኣነ ቅዱስ እየ እሞ ንስኻትኩም ቅዱሳት ኩኑ። ቅዱስ ማለት ዝተፈልየ፣ ንመን ጥራይ ዝተፈልየ? ንእግዚኣብሔር ጥራይ ዝተፈልየ ዘመልክት ቃል ክኸውን ከሎ፣ ግን ኣነ ድማ ቅዱስ እየ፣ ፍሉይ እየ። እግዚኣብሔር ፍሉይ እዩ። ብኹሉ ባህሪኡ፣ ብኹሉ ስርሑ እግዚኣብሔር ፍሉይ እዩ። ከም ማንም ካባና ኣይኮነን። መሓሪ፣ ሕያዋይ፣ ተበጃዊ፣ ፈቃር፣ ፍቕሪ ባዕሉ። ስለዚ ነዚ ባህርያት እዚ ምእንቲ ክንወስዶ ከዓኒ ከማይ ኩኑ ይብለና። ከማይ ኩኑ። ኣነ ቅዱስ እየ እሞ ንስኻትኩም ድማ ፍሉያት ኩኑ። ካበይ? ካብ ዓለም፣ ካብቲ ዓለማዊ ህይወት፣ ካብቲ ዓለማዊ ናብራ፣ ካብቲ እኩይ ስራሕ ፍሉያት ኩኑ ይብለና። እዛ ቅዱሳን ኩኑ ትብል ኣብ ዘለዋውያን ምዕራፍ 11 ፍቕዲ 44 ድማ ከምዚኣ ትብል እያ። ኣነ እግዚኣብሔር ኣምላኽኩም እየ እሞ ተቐደሱ፣ ኣነ ቅዱስ እየ እሞ ቅዱሳት ኩኑ። ኣብ ምድሪ ብዝዋሳወስ ኩሉ ለመምታ ነብስኹም ኣይተርክሱ። ኣብ ምድሪ፣ ኣብዛ ዓለም ብዘሎ ነገር ዘበለ ኩሉ ነብስኹም ሲ ኣይተርክስዋ። ፍሉያት ኩኑ። ካበይ? ካብዚ ናብራ ዓለም፣ ካብ ናይ ዓለማዊ ህይወት፣ ካብ ዓመፅ፣ ካብ ሓሶት፣ ካብ ስርቂ፣ ካብ ዝሙት፣ ካብ ምንዝርና፣ ካብ ምትላል፣ ካብ ሽርክነት፣ ሳራይ ሻራኻ፣ ካብዚ ውፁኣት ፍሉያት ኩኑ እዩ። እዚ እቲ ቅድስና ማለት እዩ። ብኸመይ ኢና ቅዱሳት እንኸውን? ሕፅር ከብለ፣ ብኸመይ ኢና ቅዱሳት እንኸውን? ቁሩብ ክብሎ ዝፀናሕኩ፣ ብኸመይ ኢና ቅዱሳት እንኸውን? ኣብቲ ቃል ናይ ሎሚ ዝተነበትልና እውን ተጠቒስልና ከም ዘሎ፣ ኣብ ተሰሎንቄ ምዕራፍ 4 ንርኣዮ እሞ፣ ካብ ምንዝርና ረሓቑ ይብል። ካብ ዓመፅ ረሓቑ። ካብ ምንዝርና፣ ዝሙት፣ ካብዚ ረሓቑ። ብፍላይ ሃዋርያ ጳውሎስ እዚ ምስ ናይ ስርዓተ ተክሊል፣ ምስ ቃል ኪዳን ኣዛሚዱ ይዛረብ። ኣብ መንጎ ሰብኣይን ሰበይትን ዝሙት፣ ምንዝርና ከይህሉ፣ ሰብኣይ ሰበይቱ ትህልዎ፣ ሰበይቲ ኸዓ ሰብኣያ ይህልዋ። ሕጂ እቲ ዝሙት ግን ኣብ ሰብኣይን ሰበይትን ጥራይ ዘይኮነ፣ እንድሕር ኣምልኾ እግዚኣብሔር ገዲፍካ ኣምልኾ ጣዖት፣ ኣምልኾ ሰብ እንተጌርካ፣ እዚ እውን እንታይ ይብሎ እግዚኣብሔር? ነዚ ቃል ኣምላኽ እንታይ ይብሎ? እዚ ዝሙት ይብሎ። ጥንቆላ ዝሙት ይብሎ። እንታይ ማለት እዩ? ሕጂ እቲ ናትካ ዝተዋህበካ ኪዳን ገዲፍካ ሲ ምስ ካልእ ዝምድና ክትገብር ከለኻ እዩ ማለት እዩ። ነቲ ዝተዋህበካ ገዲፍካ፣ ምስቲ ክትገብሮ ዝግባኣካ ገዲፍካ ሲ ምስ ካልእ ርክብ ክትገብር ከለኻ። ሓቀይ ኣብ ዝሙት ናይ ስጋ ሰብኣይ ሰበይቱ ገዲፉ ወይ ሰበይቲ ሰብኣያ ገዲፋ ናብ ካልእ ከዱ ከለዉ ዘመው ይብል። ምኽንያቱ እቲ ዝተዋህቦም ገዲፎም ናብ ካልእ ከይዶም። ናይ እግዚኣብሔር ሰባት ድማ ንእግዚኣብሔር ምምላኽ ገዲፎም ካልእ እንተ ደኣ ኣምሊኾም፣ ኣምልኾ ረኣይዋ ኢኹም። ሕጂ ኣምልኾ ግድን ጣዖት ከምቲ ኣብ ግዜ ኦሪት ዝግበር ዝነበረ ጣዖት ሎሚ እውን ኣሎ። ንኣምላኽ ገዲፎም ካልእ ዘምልኹ ከብቲ፣ ብዕራይ፣ ላም፣ ኦም ዘምልኹ ኣለዉ። ከምኡ ጥራይ ኣይኮነን ግን እቲ ግብሪ ናይ ሰይጣን እንድሕር ንገብር ኣሊና፣ ብግብሪ ንሰይጣን ነምልኽ ኣለና። ስለዚ መምለኽቲ ጣዖት ዝብለና ዝሙት፣ ሓሶት፣ ጓይላ፣ እቲ ዓመፅ፣ እዚ ክንገብር እንከለና ብግብሪ ንእግዚኣብሔር ኣይኮንና ነምልኾ ዘለና፣ ንሰይጣን ኢና ነምልኾ ዘለና። እዚ እንታይ ይኸውን ሽዑ? ዝሙት ይበሃል። ካብዚ ክንርሕቕ እንከለና ቅዱሳት ንኸውን። ተፈለዩ፣ ምፍላይ ማለት እያ እዚኣ ነስተውዕለላ እሞ፣ ቅዱስ ኩን ምዃን ማለት ሲ ካብቲ ግብሪ ዓለም፣ ግብሪ ሰይጣን ውፃእ፣ ተፈለ። ኣብ ቀዳማይ ተሰሎንቄ ምዕራፍ 4 ፍቕዲ 3፣ ፍቓድ ኣምላኽ እዚ እዩ፣ ቅድስናኹም ካብ ምንዝርና ከተርሕቑ እሞ፣ ከምቶም ንኣምላኽ ዘይፈልጡ ኣህዛብ ብፍትወት ትምኒት ዘይኮነስ፣ ነፍሲ ወከፍኩም ሰበይቲ ኪዳኑ ብቅድስናን ክብርን ምሕላይ ክፈልጥ፣ እዚ ፍቓድ ኣምላኽ እዩ። ካብ ምንዝርና፣ ቅድስናኹም ካብ ምንዝርና ክትሕሉ፣ ካብ ምንዝርና ክትርሕቁ፣ ከምቶም ንኣምላኽ ዘይፈልጡ ኣህዛብ ብፍትወት ትምኒቶም ዘይኮነስ ነፍሲ ወከፍ፣ ብፍትወት ትምኒት ዘይኮነስ ነፍሲ ወከፍኩም ንሰበይቲ ኪዳኑ ብቅድስናን ክብርን ምሕላይ ይፍለጥ። እዚ ኸኣ ፍቓድ ኣምላኽ እዩ። ቅድስናኹም ካብ ምንዝርና ኣርሕቑ። ካልኣይ፣ ሓደ እኳ ንሓዉ ኣይበድሎን ኣይበለጸሉን። ንሓውኻ እንድሕር በዲልካዮ እንተተበሊጽካሉ እንታይ ኮይኑ ማለት እዩ? ኣብ ርኽሰት ወዲቕካ ኣለኻ። ብርህራሄን ብለውሃትን ብሓልዮትን እንድሕር ሒዝካዮ ንሓውኻ ንሓብትኻ ግን እዚ ቅድስና የውህበካ ማለት እዩ። ንሓውስ ኣይበድሎን ኣይበለጸሉን። ከምቲ ኣቐዲምና ዝነገርናኩም ዘሰማዕናልኩምን ናይዚ ኩሉ ነገራት እዚ ፈዳይ ሕነ ኣምላኽ እዩ። ካብቲ ቅድስና ክንወፅእ እንከለና ናብቲ ካልእ ክንከይድ እንከለና ፈዳይ ሕነ ኸ ኣምላኽ እዩ። እንታይ ክንገብር ከለና? ንሓውና ክንብድል እንከለና፣ ንሓውና ክንብለጸሉ እንከለና፣ ከምዚ ጎሪሕኻ ኣነ ስማርት ኮይነ ይዕሸዮ ይዕሸያ ዝበሃል ብዙሕ ኣሎ። ግን እቲ ዘይዕሾ ኣምላኽ ይርኢ ምህላው ንርስዖ። እቲ ዘይዕሾ ኣምላኽ ይርኢ ምህላው ንርስዖ። ስለዚ ንሓዉ ኣይበድሎን ኣይበለጸሉን። ምኽንያቱ ፈዳይ ሕነ መን ኣሎ? እግዚኣብሔር ኣሎ። ስለዚ ከመይ ኢልና ኢና፣ ብኸመይ ኢልና ኢና ቅዱሳት ንኸውን እንዲና ንርኢ ዘለና? ንሓቂ ብምእዛዝ፣ ኣብ ቀዳማይ ጴጥሮስ እንዳ ዝረኣናያ፣ ንሓቂ ብምእዛዝ፣ ቀዳማይ ጴጥሮስ ምዕራፍ 1:22 እንተ ደኣ ርኢናያ፣ ንሓቂ ብምእዛዝ ብህያውን ንዘለኣለም ዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን። ከም ብሓድሽ እተወለድኩም ንሓቂ እናተኣዘዝኩምዋን ግብዝና ንዘይብላ ፍቕሪ ኣሕዋት ንነፍሲ ወከፍኩም፣ ንነፍስኹም ኣጽርዩ፣ ብንጹህ ልቢ ንሕድሕድኩም ብሓቂ ተፋቐሩ ይብል። ምኽንያቱ እቲ ንሕና ዝተፈጠርናሉ ሲ ብህያውን ንዘለኣለም ዝነብር ካብ ቃል ኣምላኽ ኢኹም ዝተፈጠርኩም። ብህያውን ንዘለኣለም ዝነብርን። ስለዚ ብሓቂ ንሓቂ እናተኣዘዝኩም በቲ ንጹህ ፍቕሪ ንሕድሕድኩም ተፋቐሩ ይብል። ንሓቂ እናተኣዘዝኩም። ሓቂ መን እዩ? ጎይታ ባዕሉ። መንገድን ሓቅን ኣነ እየ። ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን። ስለዚ ንክርስቶስ እንድሕር ተኣዚዝናዮ ንሰይጣን ኣርሒቕናዮ ኣለና። ፍሉያት ኮይና ንእግዚኣብሔር ማለት እዩ። በዚ ቅዱሳት ንኸውን። እዚ ኸኣኒ ናብቲ እግዚኣብሔር ኣቦ ዘብጽሕ መንገዲ ንሕዞ ንረክብ። ኣብ ወንጌል ዮሃንስ ምዕራፍ 14 ፍቕዲ 6፣ ወንጌል ዮሃንስ ምዕራፍ 8 ፍቕዲ 32 ከኣኒ ንሓቂ ክትፈልጥዋ ኢኹም፣ እቲ ሓቂ ድማ ሓራ ከተውፅኣኩም እያ። ብኻልእ ኣበሃህላ ንክርስቶስ ክትፈልጥዎ ኢኹም። ቅዱሳት እንድሕር ኮይንና ትሕት ኢልና ክንሪኦ ኢና። ንክርስቶስ ክንፈልጦ ኢና። ክርስቶስ ድማ ንዓይ ንዓኹም እንታይ ገብረና እዩ? ሓራ ኣውፂእና እንድዩ፣ ብደሙ እንድዩ ዓዲግና። እንተዘይፈሊጥናዮ ግን ነዚ ኢና ድምስስ ነብሎ ዘለና። እንተ ደኣ ንዕኡ ፍሉያት ዘይኮይንና፣ ከምቲ ንሱ ዝኾነ ቅዱሳት ክንከውን እንተዘይተጋዲልና፣ ናብኡ እንተዘይቀሪብና፣ ነዚ በጃና ዝሓለፎ፣ ነዚ ሓቂ ዝኾነ ኣምላኽና ንኽሕዶ ኣለና ማለት እዩ። ካልእ ግብዝና ብዘይብላ ፍቕሪ ኣሕዋት፣ ቅርብ ኢለ ስለ ዝጠቐስኩዋ፣ ግብዝና ብዘይብላ፣ ቃል ዓለም ብዘይብሉ ፍቕሪ የሕዋት። ምኽንያቱ ኣምላኽ ፍቕሪ እዩ። እቲ ዘየፍቅር ንኣምላኽ ኣይፈልጦን እዩ። ምኽንያቱ ዘይተፍቅር ተኾንካ ፍቕሪ ዝኾነ ኣምላኽ ኣይፈለጥካዮን ዘለኻ። እኳ ደኣ ብጽልኢ ዝነብር ንሓዊ ዝጸልእ እንተልዩ ቀታል ነብሲ ኢልና። ንኣምላኽ ኣፍቅሮ እየ ዝብል ግን ንሓዊ ዝጸልእ እንተልዩ ሓሳዊ። ስለዚ ፍሉያት ንኸውን እንታይ ኢና? ብግብዝና ብዘይብሉ ፍቕሪ ነንሕድሕድና ክንፋቐር እንከለና። ኣብ ቆሎሴ ምዕራፍ 3 ፍቕዲ 11፣ ንሕድሕድኩም እናተጻወርኩም እቲ ሓደ ኣብቲ ሓደ ክሲ እንተለዎ ይቕረ ተባሃሃሉ። ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ። ሎሚ እግዚኣብሔር ኣምላኽ ይቕረ ይበለልና እምበር ክሲ እንተለካ ናበይ ኢኻ ትኸይድ? ይቕረ በልሉ፣ ግደፈሉ እኮ እዩ ዝብለካ ዘሎ። ንመን ኢኻ ትገድፈሉ? ንመን ኢኻ ትገድፈሉ? ይቕረ ትብለሉስ ንመን? ንፈታዊኻ፣ ነቲ ዝገበረልካ ጽቡቕ፣ ነቲ ጸላኢኻ በዲልኒ ትብሎ ሰብ። ጸላኢና እኳ ተዘይበልናዮ፣ እዚ ቃል ኣምላኽ ከምኡ እዩ ዝብለና። ግን ነቲ በዲልኒ ትብሎ ሰብ ኣብ ክንዲ ናብ ቤት ፍርዲ ትወስዶ እንታይ ግበረሉ እዩ ዝብለና ዘሎ? ግደፈሉ፣ ግደፈሉ። ገለ ሰባት ገንዘብ ሂብካዮም ወይ ኣለቂሕካዮም ወይ ብዝኾነ መቸም ሕሳብ እንተለካ ኮይኑ ግዲ እንተዘየምጻእካየን ኢልካ ናብ ቤት ፍርዲ ካብ ምውሳድ ኣምላኽ ንዓኻ ስለ ዝሃበካ ኢኻ ሂብካዮም ዘለኻ። ነስተውዕለላ እሞ ኣሕዋትና እዮም ካ እዚኦም። ነስተውዕል። ኣምላኽ ስለ ዘለካ ሂብካዮም ኣለኻ። ተዘይኮይኑስ ካብኦም ምደለኻ ንስኻ ማለት እዩ። ሕጂ ኣብታ ናቶም ቦታ ዶ ክትኣቱ ትሕሸካስ ወይስ እዚ እግዚኣብሔር ዝሃበካ ወሃቢ ኾንካ ክትነብር? እግዚኣብሔር ዝእውደና ከፊልናዮ ንፈልጥ? ኣይንፈልጥን። ስለዚ ወሃብቲ ክንከውን፣ ምኽንያቱ ካብቲ ተቐባልስ እቲ ወሃቢ ኣዝዩ ይባረኽ እዩ። ወሃብቲ ክንከውን እግዚኣብሔር ኣምላኽ ከነመስግኖ ይግባኣና፣ በረኸቱ ከፍሰልና ክንልምኖ ይግባኣና። ስለዚ እቲ ዘለናዮ እግዚኣብሔር ዝሃበና ጸጋ ብዘይ ምፍላጥና፣ ከምቲ ኣብ ወንጌል ሉቃስ 9 እያ መስለኒ፣ እቲ ኣገልጋሊ ናይቲ ንጉስ ዝነበረ ሲ ገንዘብ ተጠፋፍኣ ኣለኻ ምስ በለ ሕሳብ ኣምጽእ ተባሂሉ። ድሓር 1000 ቅርሺ ተለቂሑ ነይሩ። ክፈለን ተባሂሉ፣ ኣነ ክኸፍለን ኣይክእልን እየ ጎይታይ፣ ቁሩብ ግዜ ሃበኒ ኢሉ። ግን ምስ ስድርኡ፣ ምስ ቤተሰቡ ኩሉ ኣብ ቤት ማእሰርቲ ክኣቱ ተባሂሉ ነይሩ። እቲ ጎይትኡ ኸኣ ምሒርዎ። እዚ ዝተማሕረ ሰብ ግን ውፅእ ምስ በለ፣ 100 ቅርሺ ዝእውዶ ሓደ ብጻዩ ዓርኩ ረኺቡ ማለት እዩ። ኣምጻያ ክፈለኒ ኢሉ፣ መሓረኒ እንተበሎ፣ ከምታ ንሱ ንጎይትኡ ዝለመኖ፣ መሓረኒ እንተበሎ፣ ነታ ዓርኩ እንታይ ገይርዎ? ፍጽም ኢሉ ኣሲርዎ። ሕጂ እቶም ዝርእዩ ዘለዉ ብጾቶም ድማኒ ንጎይትኡ ነጊሮምሉ። ኣነ 1000 ቅርሺ መሓረኒ ኢለ ኢልካኒ ምሒረካስ፣ ንስኻ ዶ ነዛ 100 ቅርሺ መምሓር ኣበይካ እምበኣር፣ ንስኻ ድማ ኣብ ቤት ማእሰርቲ ዕዳኻ ክሳብ ትኸፍል እዩ። ንዓና ዝግደፈልና ማእለያ ዘይብሉ እዩ። ንሕና ንጸባጸቦ ግን ክንዲ እዚኣ ዝኾነት እዩ። እዛ ኣቡነ ዘበሰማያት፣ ኣቡነ ዘበሰማያት፣ ኣቡነ ዘበሰማያት፣ ኣቡነ ዘበሰማያት እንብላ እንዳስተውዓልና እንተ ንጽልያ፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና። ሕጂ መፍትሕ ኣባይ ናባኹምን እያ ዘላ። እንተ ገዲፍናሎም እግዚኣብሔር ድማ ክገድፈልና እዩ። እንተ ሂብና እግዚኣብሔር ድማ ክህበና እዩ። እንተ ምሒርና እግዚኣብሔር ድማ ክምሕረና እዩ። ምኽንያቱ ነቲ ናቱ ባህሪ ኢና ንወስድ ዘለና። ምስኡ ንኸውን ኣለና። ካብ ዓለም ንፍለ ኣለና። ካብቲ ግብሪ ክፋእ ንወፅእ ኣለና። ኣነ ቅዱስ እየ እሞ ቅዱሳት ኩኑ ከም ዝበለና ከምኡ ንኸውን ኣለና። ንሓውኻ በዲልኒ ትብሎ ኣይትኽሰሶ። እንታይ ደኣ ይቕረ በለሉ። ገዲፈልካ ኣለኹ ሓወይ፣ እግዚኣብሔር ይምሓርካ። ገዲፈልክ ኣለኹ ሓብተይ፣ እግዚኣብሔር ይምሓርኪ። ሎሚ ግን ግራት ናይ ቅርሕንቲ፣ ግራት ናይ ቂም፣ ግራት ናይ ጽልኢ ኢና ኮይንና ዘለና። እግዚኣብሔር ይቕረ ይበለልና። ነስተውዕለሉ እሞ ገለ እንድሕር ኣንድድ ኣቢሎሞ ላምባ ክዕምሉ ንሕና ቀልጢፍና ኢና ዕንጨይቲ ነሳውሮ። ስለዚ ኣገልግሎት ንኻልኦት ብምሃብ፣ ኣገልግሎት ንኻልኦት ብምሃብ፣ ከምቲ ክርስቶስ እግሪ ሃዋርያቱ ዝሓጸበ፣ ንሕና ድማ ንኻልኦት፣ ንኣሕዋትና፣ ንብጾትና፣ ንስድራና ኣገልግሎት ብቕንዕና፣ ብሓጎስ ብምሃብ፣ በዚ እንታይ ንኸውን? ቅዱሳት ንኸውን። ኣብ ወንጌል ማቴዎስ ምዕራፍ 5፣ ከምኡ ኸኣ ነቲ ጽቡቕ ግብርኹም ርእዮም ኣብ ሰማያት ዘሎ ኣቦኹም ምእንቲ ከመስግንዎ፣ ብርሃንኩም ኣብ ቅድሚ ሰብ ይብራህ። ከተብርህ ከለኻ ነቲ ሰብ ኣገልግሎት ኢኻ ትህቦ ዘለኻ። ዝዕንቅፎ ነገር ከይህሉ ተኣልየሉ ኣለኻ። ብትሕትና ድዩ? ብጽቡቕ ዘረባ ድዩ? ብውህበታት ድዩ? ኩሉ ከተገልግሎ እንከለኻ ደገፍ እናሃብካ ብርሃንካ ኣብ ቅድሚ ኣምላኽ ይበርህ። በዚ ድማ ንመን ክብሪ ይህብ ኣሎ? እቲ ንኣምላኽ ዘይፈልጦ ዋላ ይኹን ኣብ ቅድሚ ኣህዛብ ንኣምላኽ ክብሪ ይህብዎ። ከምቲ ነብከደነጾር ንዳንኤልስ እንታይ ኢልዎ? ኣምላኽካ፣ ንኣምላኽ ዳንኤል ዝጸርፍ ዘበለሲ ቤቱ ቤት ጓሓፍ ክትከውን እያ። ምኽንያቱ ዳንኤል ብግብሪ ኣብ ቅድሚ እቶም ኣህዛብ ንኣምላኽ ክብሪ ብምሃብ ብርሃኑ በሪሁ። ብርሃኑ በሪሁ። እቲ ዘይኣምን ዝነበረ ንጉስ ከይተረፈ ንኣምላኽ ክብሪ ሂብዎ ማለት እዩ። ኣበይ ኢና ኸ ቅዱሳት ንኸውን? ኣብ ቤተ ክርስቲያን ጥራይ ክንመጽእ ከለና ትጉልብብ ኣቢልና እናበልና ዲና ንኸውን ወይስ ኣብ ስራሕና ምስ ከድና፣ ኣብ ገዛና፣ ኣብ ካልእ ህይወትና? እታ ቅድስናስ ኣብዚኣ ጥራይ ድያ ትኸውን ዋላስ ኣብ ኩሉ እያ ትኸውን ዘለዋ? ነጸላና ምስ ደርበናያ እንድሕር ካልኦት ሰባት ንኸውን ኮይንና፣ ምስ ነጸላና ጥራይ ዘሎ እቲ ቅድስና ማለት እዩ። ብእንዛረቦ፣ ብእንገብሮ፣ ብእንሓስቦ ኩሉ ግዜ እንታይ ክኸውን ኣለዎ? ናይ ቅድስና ህይወት ክኸውን ኣለዎ። ዝያዳ ከዓኒ እቲ ብርሃንና ክበርህ ዘለዎ ኣብቲ ጸልማት እምበር፣ ብርሃን ኣብ ዘለዎ መብራህቲ ኣብዚኣ ጥዋፍ እንተብራኹ ሕጂ ለውጢ ተምጽእን እያ። ሓቀይ? ለውጢ ተምጽእን እያ። ጸልማት ክኸውን ከሎ ግን ኣብቲ ጸልማት ንእሽተይ መብራህቲ እውን እንተብራህኻ ዓቢ ፍልልይ እያ ትፈጥር። ኣብ ፊልጵስዩስ ምዕራፍ 2 እንታይ ይብለና? ንኸንቱ ከም ዘይጎየኹ ወይስ ንኸንቱ ከም ዘይጸዓርኩ፣ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ፣ ኣብ ማእኸል እዚ ቀይናንን ጠዋይን ወለዶ፣ እዚ መንቅብ ዘይብሎምን ግሩሃትን ሕፍቲ ዘይብሎም ውሉድ ኣምላኽ ኮይንኩም፣ ከም ብርሃናት ናብ ዓለም እተብርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራምን ብዘይ ምውልዋልን ግበርዎ እዩ። ኣበይ? ኣብቲ ቀይናንን ጠዋይን ወለዶ፣ ኣብቲ ዓመፅ ዝበዝሖ፣ ኣብቲ ተንኮል ዝበዝሖ፣ ኣብቲ ሸርሒ ዝበዝሖ፣ ኣብቲ ምፍልላይ ዝበዝሖ፣ ኣብኡ እንታይ ኩኑ እዩ ዝብለና ዘሎ? መንቅብ ዘይብሎም፣ ግሩሃት፣ ሕፍቲ ዘይብሎም ውሉድ ኣምላኽ ኮይንኩምሲ፣ ከም ብርሃናት ኣብ ዓለም እተብርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራም ብዘይ ምውልዋልን ግበርዎ። ንኹሉ ነየናይ? ነቲ ሰናይ ግብሪ። ኣበይ? ኣብቲ ቀይናንን ጠዋይን ወለዶ ዝኾኖ። ሎሚ እዩ ኣብቲ ዓመፅ ዝበዝሓሉ፣ ኣብቲ ሻርነት ዝበዝሓሉ፣ ኣብቲ ሓሶት ጸለመ ዝበዝሓሉ፣ ኣብቲ ክስን ወቐሳን ኣብ ነንሕድሕድካ ዝበዝሓሉ፣ ኣብዚ ዘመን እዚ ኢና ቅዱሳት ክንከውን እግዚኣብሔር ዝደልየና ዘሎ። ፍሉያት ንእግዚኣብሔር፣ ፍሉያት ናይ እግዚኣብሔር ሰባት። ኣብዚ እዩ ኸዓ እቲ ብርሃንና ክበርህ ዘድሊ ማለት እዩ። ኣብዚ እዩ እቲ መን ምዃንና ተወሊዑ ደሚቑ ክወፅእ እግዚኣብሔር ዝደልዮ። እምበር ኣብቲ ሰናይ እዋን ኩሉ ግዜ እንታይ እዩ? ኩሉ ሰናይ እዩ። ስለዚ ኣብቲ ቀይናንን ጠዋይን ወለዶ መንቅብ ዘይብሎምን ግሩሃት ብምዃን ከም ብርሃናት ኣብ ዓለም እትበርሁ ምእንቲ ክትኮኑሲ ንኹሉ ብዘይ ምጉርምራም ዕዝምዝም ከይበልኩም ብዘይ ምውልዋል ከይተጠራጠርኩም ነቲ ሰናይ ነገር ግበርዎ። እግዚኣብሔር ኣምላኽ ተመስገነ ይኹን። ንምንታይ ከ ቅዱሳት ንኸውን? ስለምንታይ እቲ ቅዱሳት? እንታይ እዩ እቲ ረብሓና ኸ? እንታይ እዩ እቲ ረብሓና? ከምቲ ሃዋርያ ጴጥሮስ እንታይ ኢልዎ ንጎይታሲ፣ "ኩሉ ገዲፍና ስዒብናካሲ እንታይ ረብሓና?" ኢሎም። እዚ ክንሓቶ ዝግብኣና ሕቶ እኮ እዩ። እንታይ ጌርና፣ እንታይ ክንረክብ ኢና? ብቀሽስ ንጎህ ንጎህ ተስኡ ኣይትደቅሱ ዝብሉና እንታይ ኣለና እዩ? እዚ ሕቶ እዚ ግቡእ ሕቶ እኮ እዩ፣ መንፈሳዊ ሕቶ እዩ። ንሕና ኣብ ሕብረት ምስ መላእኽቲ ብምስጋና ክንጅምሮ፣ ብጸሎት ክንጅምሮ፣ ናብቲ ቅዱስ ቁርባን ተኻፈልቲ ክገብረና፣ እታ ሓጻር ግዜ ምሉእ ህይወትና፣ ምሉእ ግዜና ንኣምላኽ ክንህቦ እሞ ሰማያዊ ርስቲ ክንወርስ። ብዘይ ረብሓ እኮ ኣይኮንና ንሰርሕ፣ ብዘይ ረብሓ ኣይኮንና እንደው ንብል። ዓቢ ረብሓ፣ ዓቢ ትጽቢት ኣለና ካብ ኣምላኽና። ባዕልና ብምንም ተኣምር ክንገብሮ ክንረኽቦ ዘይንኽእል። ስለዚ ንምንታይ ቅዱሳት ትኾኑ? ኣብ ትንቢት ኢሳያስ ምዕራፍ 59 እንታይ ይብለና? እንሆ ኢድ እግዚኣብሔር ንምድሓን ሓጻር ኣይኮነትን፣ ከይሰምዕ ኸዓ ኣእዛኑ ኣይጻንዖን እዩ እግዚኣብሔር እዩ። ግና ኸ ኢሉ፣ ኣእዳውኩም ብደም፣ ኣጻብዕኹም ብበደል ረኺሰን፣ ከናፍርኩም ሓሶት ይዛረባ፣ ልሳንኩም ከኣ ክፍኣት ይናገር ኣሎ እሞ፣ ንኣኻትኩምን ንኣምላኽኩምን ኣብ መንጎኹም ኮይኑ ዝፈላልየኩምሲ ኣበሳኹም እዩ። ከይሰምዓኩም ከኣ ኣብ ቅድሜኹም ገጹ ዝሓብኣልኩም ሓጢኣትኩም እዩ። ሪኢኹም ኣለኹም? ኣምላኽ ኣይጻንዖን እዩ። ኣብ ኩሉ እዩ ዝነብር። እዚ ንዓለምና ሎሚ እዩ። ንብዙሓት ኣምላኽ ኣብ ኩሉ እንድዩ ዘሎ፣ ኣብ ገዛይ ኮይነስ ዘይልምኖ እዩ። እወ ኣሎ ኣብ ኩሉ። ኣምላኽ ኣብ ኩሉ ኣሎ። ጸማም ኣይኮነን፣ ኣይጻንዖን እዩ። ኢዱ ሓጻር ኣይኮነትን። ዝለኣኾ እውን ኣየድልዮን። ግን ንዓና በቲ ዝምጥነና፣ በቲ ዓቕምና፣ ኣብታ ዘለናያ ወሪዱ ኣምላኽና ሰብ ክኸውን ዘገደዶ እውን ንዓና ምእንቲ ክጥዕመና እምበር ንኣምላኽ ጸጊምዎ ኣይኮነን። ግን ቅዱሳት ኩኑ ዝብለና ዘሎ፣ እቲ ካብኡ ክንረኽቦ እንኽእል ምሕረት፣ እቲ ክሰምዓና ብዝኽእል ጸሎትና፣ ልማኖና፣ ዘድልየና ክንነግሮ እንከለና፣ ተዓጽዩ እንተልዩ ኮይኑ፣ እዚ ኣይንረኽቦን ኢና። ስለዚ ቅዱሳት ኩኑ ዝብለና ዘሎ ክሰምዓና፣ ኢዱ ኢድ ምሕረት ክዝርግሓልና ምእንቲ፣ ኣቦይ ኢልና ክንጽውዖ እንከለና ደቀይ ክብለና ምእንቲ። እንተ ደኣ ካብዚ ቅድስና ወጺና ግን እንታይ ኮይኑ ኣሎ? ኣብ መንጎኹምን ኣብ መንጎ እግዚኣብሔርን ዝዓጽወኩም ዘሎ፣ ዝፈልየኩም ዘሎ ስም እንታይ እዩ? ኣበሳኹም እዩ፣ ሓጢኣትኩም እዩ። ስለዚ ነዚ ከነፍርሶ ክንክእል ኣለና። ብምንታይ? ካብቲ ናይ ሓጢኣት ዞን ወጺና ኣብቲ ናይ ቅድስና ዞን ክንኣቱ። ስለዚ ኣብ ዕብራውያን 12 እንታይ ኢሉ? ብዘይ ቅድስና ሓደ እኳ ንእግዚኣብሔር ኣይረኣዮን እሞ፣ ንቅድስናን ንሰላምን ምስ ኩሉ ሰብን ሰዓብወን። ብዘይ ቅድስና ንእግዚኣብሔር ዋላ ሓደ ዝረኣዮ የለን። ስለዚ ንእግዚኣብሔር ክንሪኦ እንዲና ንደሊ። እምበር ረብሓ ናይ ቅድስና ንእግዚኣብሔር ክንሪኦ፣ ምስ ረኣናዮ ኸዓ ክሰምዓና፣ ኢዱ ኢድ ምሕረት ክዝርግሓልና። ኣዳም ምስ ሓጥአ እኮ እዩ። ኣዳምን ሄዋንን ምስ ሓጥኡ እዮም ካብ እግዚኣብሔር ተኸዊሎም። ገጽ እግዚኣብሔር ከዊልሎም ሓጢኣቶም። ካብታ ኣይትብልዕዋ ዝተባህሉ ኪዳን ምስ ኣፍረሱ ማለት እዩ። ትእዛዝ ምስ ጠሓሱ እንታይ ኮይኖም? ተኸዊሎም ካብ እግዚኣብሔር። ገጽ እግዚኣብሔር ነቲ ባህ ኢልዎም ዝሰምዕዎ ዝነበሩ ስኒ ኣሸቑሪርዎም። እቲ ቅድስና ተሪፉ ማለት እዩ። ስለዚ ብዘይ ቅድስና ንእግዚኣብሔር ክረአ ኣይከኣልን እዩ እሞ፣ ቅዱሳን ክንከውን ንእግዚኣብሔር ክንሪኦ፣ እግዚኣብሔር ከዓ ክሰምዓና። ኣብ ቀዳማይ ቆሮንጦስ ምዕራፍ 6:17፣ እቲ ምስ ጎይታ ዝለግብ ግና ምስኡ ሓደ መንፈስ እዩ። እቲ ምስ ጎይታ ዝለግብ ምስኡ ሓደ መንፈስ እዩ። እቶም ቅዱሳን ምስቲ ቅዱስ ይላገቡ። እንድሕር ኣብኡ ዘየሊና ግን ምስኡ ሓደ ክንከውን ኣይንኽእል ኢና፣ ተፈሊና ከዓ ንተርፍ። ኣብ ቀዳማይ ጴጥሮስ ምዕራፍ 1 እንታይ ኢልና? ንሓና ቆሮንጦስ ክኸይድ ምዕራፍ 3፣ ሓደ እኳ ነታ ቤተ መቕደስ ኣምላኽ እንተ ኣማሰና ኣምላኽ ከማስኖ እዩ። ቤተ መቕደስ ኣምላኽ ቅድስቲ እያ። እዛ ቤተ መቕደስ እዚኣ እውን ንስኻትኩም ኢኹም። ነታ ቤተ መቕደስሲ ቅድስቲ ጌርኩም ሓዝዋ። መንፈስ ቅዱስ ኣባኹም ምህላው፣ ንስኻትኩም ቤት ማሕደር መንፈስ ቅዱስ፣ ቤት ኣምላኽ ምዃንኩም፣ ቤተ መቕደስ ኣምላኽ ምዃንኩም ዶ ኣይትፈልጡን ኢኹም ይብለና። ስለዚ እዛ ማሕደር ኣምላኽ ዝኾነት ነብስና፣ ስጋና ከመይ ጌርና ክንሕዛ ይግብኣና? ቅድስቲ ጌርና ክንሕዛ ይግብኣና። ኩሉ ግዜ እዚኣ እንዳዘከርና እስኪ ንኺድ። ኣነ መሕደር መንፈስ ቅዱስ እዩ። መንፈስ ቅዱስ ኣባይ ኣሎ። በዚ እንድሕር ዘኪርናዮ ኩሉ ሳብ ድማ ኣብ ህይወትና ኣብ ዝኸድናዮ እንተኸድና እዚ ቅድስና እንዳዓቀብናዮ ክንከይድ ንኽእል። ምሳይ መን ኣሎ? መንፈስ ቅዱስ ኣሎ። ክዛረብ ከለኹ፣ ክሰርሕ ከለኹ፣ ኩሉ እዚ እናዘከርኩ እንተገይረ፣ ክሓስብ ከለኹ መንፈስ ቅዱስ ኣሎ እኮ ምሳይ። ብቅድስና ኩሉ ግዜ ክዕቅባ ይኽእል። እዚ ምስ እንርስዖ ኢና ኣብ ሓጢኣት ንወድቕ፣ ካብቲ ቅድስና ንወድቕ። ስለዚ ንስኻትኩም ቤት መቕደስ ኣምላኽ ኢኹም። ኣይተማስንዋ ነዛ ቤት መቕደስ ኣምላኽ እዚኣ። ካልእ እቲ ሕብረትና ምስ ኣምላኽ ክኸውን እንተኾይኑ ኣብ ካልኣይ ቆሮንጦስ ምዕራፍ 6 ክርስቶስ ምስ ብልያል እንታይ ምስምማዕ ኣለዎ? ወይስ ንኣማኒ ምስ ዘይኣማኒ እንታይ ግደ ኣለዎ? ንመቕደስ ኣምላኽ ከ ምስ ጣዖት እንታይ ስምማዕ ኣለዎ? ኣምላኽ ኣባታቶም ክነብር ኣባታቶም እውን ክመላለስ እየ። ኣነ ኣምላኾም ክኸውን ንሳቶም እውን ህዝበይ ክኾኑኒ እዮም ከም ዝበለ ንሕና ቤት መቕደስ ህያው ኣምላኽ ኢና። ስለዚ ካብ ማእኸሎም ውፁን ተፈለዩን ርኹስ ኣይትተንክዩን፣ ኣነ እውን ክቕበለኩም እየ ይብል እግዚኣብሔር። ኣነ ኣምላኾም ክኾኖም ንሳቶም ድማ ህዝበይ ክኾኑኒ እዮም። ንሳቶም እውን ህዝበይ ክኾኑኒ እዮም ከም ዝበለ ንሕና ቤት መቕደስ ኣምላኽ ኢና። ሕብረት ምስ ዘይብሉ ሕብረት ኣይንግበር። ቤተ መቕደስ ኣምላኽ ምስ ብልያል እንታይ ስምማዕ ኣለዎ ይብል? ወይስ ኣማኒ ምስ ዘይኣማኒ እንታይ ግደ ኣለዎ? ንመቕደስ ኣምላኽ ምስ ጣዖት እንታይ ግደ ኣለዎ? እንታይ ሕብረት ኣለዎ? እንታይ ዘመሳስል ኣለዎ? ሕጂ ስለዚ እንታይ ኩኑ እዩ? ቅዱሳት ኩኑ። ንስኻትኩም ህዝበይ ክትኮኑኒ፣ ኣነ ድማ ኣምላኽኩም ክኾነኩም። እንድሕር ካብዚ ወፂና ግን ኣምላኽና ክንብሎ ኣይንኽእልን ኢና። ኣቦ ድማ ክኾነኩም እየ፣ ንስኻትኩም እውን ኣወዳትን ኣዋልድን ክትኮኑኒ ኢኹም ይብል እግዚኣብሔር ኩሉ ዝከኣሎ ጎይታ። ሕጂ እቲ ሕብረትና ምስ መን ክንከውን ንደልዮ? ምስቲ ኩሉ ዝከኣሎ ጎይታ፣ ምስቲ ኩሉ ዘለዎ ጎይታ። እቲ ቅድስና ናብ ምንታይ እዩ ዝወስደና? ናብቲ ኩሉ ዘለዎ ጎይታ፣ ነቲ ኩሉ ዝከኣሎ ኣምላኽ ናተይ ዝብለና ማለት እዩ። ኩሉ ግዜ ሃረር ዝብል። ንሕና ምርኣይ እናሰኣናዮ እምበር ኣምላኽና ሲ ናተይ ክትኮኑ፣ ህዝበይ ክትኮኑ። ስለዚ እዩ ድማ በጃና ሓሊፉ። ስለዚ እዩ ድማ ክቡር ዋጋ ከፊልልና። ንዓና ክጥዕመና፣ ንዓና ክንረብሕ እምበር ንኣምላኽ ንውስኸሉ ዋላ ሓንቲ የብልናን። ግን እቲ ሓንሳብ ዝለገሰልና ፍቕሩ ኣይተዓጽፈትን። ብፍቕሪ ፈጢሩና፣ ኩሉ ግዜ ኸኣ ተዘርጊሓ ናባና ትነብር፣ ንሕና እናረኣናያ ናብኣ ክንኣቱ ይጽበየና። እግዚኣብሔር ኣምላኽና ይጽበየና። ኣነ ህዝብኹም ኣምላኽኩም ክኸውን፣ ንስኹም ህዝበይ ክትኮኑ፣ እዚ ካብ ዓለም ተፈለዩ፣ ቅዱሳት ኩኑ፣ ብቅድስና ንበሩ። ስለዚ ኣነ ቤት መቕደስ ኣምላኽ እየ። እዛ ቤት መቕደስ ኣምላኽ እዚኣ ድማ እንታይ እያ? ቅድስቲ እያ። እዛ ቤት መቕደስ ኣምላኽ እዚኣ ድማ ቅድስቲ እያ። ኣነ ቅዱስ እየ እሞ ንስኻትኩም ድማ ቅዱሳት ኩኑ። ዝክራ ዶ እዚኣ ሕጂ? እቲ ቅዱስ ኣምላኽ ኣባይ እንድሕር ሓዲሩ ኣሎ ሲ፣ ኣነ ነዚ ቅድስና እዚ ክዕቅቦ እንታይ ከ ክገብር ዘይግብኣኒ? ማሕደር ሰፊርና ድማ ስቕ ጥራይ ዝብል ዘይኮነ፣ ንዕኡ ክንጽውዖ እንከለና ካብታ ዝወደቕናያ ዘልዕል ኣምላኽ እዩ። ድኻምና ዘሐይል፣ ጎደሎና ዝምልእ፣ ኣበሳና ዝእርም፣ እንታይ ክንገብር እንከለና፣ ርድኣኒ፣ ንስኻ ኣለኻ ምሳይ ኢልና ክንጥምቶ እንከለና። ስለዚ እግዚኣብሔር ኣምላኽ ክብርን ምስጋናን ንዑ ይኹን፣ ስለ ቃሉ ተመስገነ ይኹን። ክደግመን እየ፣ መዓስ ኢና ቅድስና ማለት ምፍላይ ካብ ዓለም፣ ካብ ተግባር ሰይጣን ምፍላይ። እዚ እቲ ቅድስና ፍሉያት እንኸውን ንእግዚኣብሔር እቲ ተግባራት ናይ ሰይጣን ምስ እነለልዮ፣ ንእግዚኣብሔር ምስ እንግዝኦ፣ በዚ ቅዱሳት ንኸውን፣ ፍሉያት ንኸውን ንእግዚኣብሔር። ኣምላኽ ከምዚ ክንከውን ይደልየና። ክሰምዓና ምእንቲ፣ ክልመነና ምእንቲ፣ ክጓስየና ምእንቲ፣ በቲ ክንከዶ ዝግብኣና መንገዲ ክንከይድ ይደልየና። ረብሓና ንዓና እዩ። ብኸምዚ ኢና ቅዱሳት ንኸውን። ረብሕኡ ድማ ንሱ ኣምላኽና ይኸውን፣ ንሕና ድማ ህዝቡ ንኸውን። እግዚኣብሔር ኣምላኽና ኢዱ ኢድ መድሓኒት፣ እእዛኑ ሰማዒት እዝኒ። ንመን? ብዘይ ቅድስና ንኣምላኽ ኣይርእይዎን እዮም። ብቅድስና ኮይና ንኣምላኽ ክንሪኦ ኢና፣ ምሕረቱ ድማ ክልእኸልና ኣምላኽና ህያው እሙን እዩ። ቅዱሳት ክንከውን ዝደልየና ዘሎ ኸዓ ንሕና ብዘይጠፍእ ቃል ኢና ተፈጢርና። ንሕና ንዘለኣለማውን ህያውን ዝኾነ ቃል ካብኡ ኢና ተፈጢርና ንሕና። ሕጂ ንኽቡር ነገር ኣኽቢርካ ኢኻ ትሕዞ። ንኽቡር ነገር ብፍሉይ ኢኻ ትሕዞ። ምስ ዝኾነ ጓሓፍ ኣይትድርብዮን ኢኻ። ስለዚ ነስተውዕለሉ እሞ መዓስ ከ ኢና ቅዱሳት እንኸውን? ኣብቲ እግዚኣብሔር ክኸብረሉ ዘለዎ፣ ኣብቲ ቀይናንን ጠዋይን ዝኾነ ወለዶ ዓመፅ ዝበዝሖ ንኽብሪ ኣምላኽ ደው ክንብል ብርሃንና ኣብ ዓለም ክበርህ እግዚኣብሔር ይደልየና ይጽውዓልና ኣሎ። ተፈለዩ ማለት እዩ ካብኡ። እምበር እንድሕር ዝተሓወሰ ዘይብሉ ኮይኑ ኣይትፈልዮን ኢኻ። ተፈለዩ ካበይ? ካብቲ ርኽሰት ዘለዎ ቦታ ብግብርኹም፣ ብቓልኩም፣ ብሓሳብኩም ተፈለዩ። ንዓይ ኩኑ፣ ኣነ ድማ ናትኩም ክኸውን እዩ። ክብርን ምስጋናን ንኣምላኽ ይኹን። ብሩኽ ቅነ ይግበረልና። ኣሜን። ራይ ከመይ ሓዲርኩም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኩልኹም ኣብ ዝተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ሓቢርኩምና ዘርፈድኩም ኩልኹም ድማ ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። መዝሙርና መዝሙር መላእኽቲ እተቐበለ እግዚኣብሔር ይቀበለልና። ደቅናን ኣሕዋትናን መዘምራን ድማ ክዝምርሉ የንብርኩም። ኣቦና ኣቦ ቀሺ ተስፎም ድማ ቃለ ህይወት የስምዓልና። ኣነ ቅዱስ እየ እሞ ንስኻትኩም ድማ ቅዱሳን ኩኑ ዝብል ኣርእስቲ ኢና ክንመሃር ጸኒሕና እሞ እዚ ጾም እዚ መገዲ ቅድስና እንሕዘሉ፣ ናብቲ ቅዱስ ኣምላኽ እናጠመትና ዝብለና እናገበርና ድማ ካብ ቅድስንኡ ቅድስና እንካፈለሉ ጾምን ጸሎትን ሱባኤን ይግበረልና። ዝሓለፈ ሰንበት መልእኽቲ ኣመሓላሊፍና ነይርና። ኣብ ኣሜሪካ ዘለዋ ኣብያተ ክርስቲያናት፣ ከምኡ እውን ኣብ ካናዳ፣ ኣብ ኤውሮጳ፣ ኣብ እስራኤል፣ እዚአን ሰለስተ ኣህጉራት ስብከት ናይ ኦርቶዶክስ ተዋህዶ ተራድኦ ዝብል መደብ ወፂኡ ከም ዘሎ እሞ ጽቡቕ ኣጋጣሚ ኮይኑ ድማ ወርሓት ጾም ስለ ዝኾነ ኣብቲ ግዜ ጾም ንጀምሮ ተባሂሉ እቲ መልእኽቲ ዝሓለፈ ሰንበት ኣንቢብና ነይርና። ኣብ ትንቢት ኢሳይያስ ምዕራፍ 58 ቁጽሪ 7 እቲ ኣነ ዝፈትዎ ጾም ምስ በለ ኣምላኽና እንጌራኻ ንጥሙይ ክትመቅል፣ ነቶም እተሰዱ ድኻታት ናብ ቤትካ ከተእቱ፣ ዕሩቕ እንተ ረኣኻ ክትከድኖ፣ ካብ ስጋኻ እውን ከይተሓብኦ ዶ ኣይኮነን? እሞ ኣብ ግዜ ጾምና እንታይ ኢና ኢልና ነርና? እታ ናይ ቁርስና ሓንቲ ሓፍትናስ እምበኣር ከይንቆርስ ከልኪልካና ኢልሃንስ በለ ከይትምስሒ ድማ ከልኪለኪ ኣለኹ ኢለ እያ። እሞ እተን ናይ ቁርስና ኣኪብና ሰንበት ሰንበት ክሳብ እዛ ምልእቲ ጾመ 40 ከነምጽአን እሞ ናይ ኩልና ተኣኪቡ ናይተን ኩለን ኣብያተ ክርስቲያናት ድማ ፋሕ ኢሉ ዘሎ ህዝብና በቲ ሃገረ ስብከት ደረጃ ድማ እቲ ሓገዝ ክእለትና ንዓና ንሕልና ቅሳነት ኣምላኽ ይሕጎስ። እቶም ህዝቢ ድማ እቶም ዝሕገዙ ተስፋ ይገብሩ። ከምቲ ኣቦና ኣቦ ቀሺ ተስፎም ጠቐሰልና ካብቲ ዝቕበልሲ እቲ ዝህብ ኣዝዩ ይባረኽ። ኣብ ምሃብ ድማ እንታይ ኣሎ? በረኸት ኣሎ። እሞ እታ ዓንተቦ ዝተዋፅአ ሞባእ ናይ ቤተ ክርስቲያን እዩ። ሕጂ ዝዋፃእ ግን ፍልይ ዝበለ ናይ ቁርስና ኣኪብናየን ዝቐነና ከምቲ ኣምላኽ ዘብርሃልና እሞ ኣብ መወዳእታ ሓውና ብርሃነ ሓበሬታ እንዳሃበ ከሎ ኣሕዋትና ድማ ከዙርልና እዮም እሞ ሕልናና ዘፍቅዶ ከም ኣምላኽ ዘፍቀደልና ዝመርሓና ነቶም ስኡናት ዝኸውን ኣብ ጾም ክሳብ ሆሳኢና ዘሎ ሰንበት ሰንበት ከክእለትና ሒዝና ንምጻእ እሞ ከምኡ ክንገብር ኢና። ደሓር ከዋጹልና እዮም ጀሚሮም ኣለዉ ማለት እዩ። ሕራይ፣ ኦኬ፣ ቅድም ሓበሬታ ክንህብ ኢና ይብሉ ኣለዉ እሞ ጽቡቕ መዓልቲ ግበረልና። ሓውና ብርሃነ ክሕልፈኩም እየ። በስመ አብ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ቤት ኣምላኽ፣ ከመይ ቀኒኹም? ከመይ ኣርፊድኩም? ንሰላምን ንፍቕርን ዝኣከበና ኣምላኽ ዝተመስገነ ይኹን። ቅድሚ 45 ደቂቕ ሲ ሓንቲ ጸሎት ገይረ። ሕጂ ደንጒኻ ኢኻ ጸሎት ጌርካ፣ ስለዚ ኣይሰምዓካን ኢሉኒ ማለት እዩ። ቅድሚ ክልተ ሰሙን ሲ ቀልጢፈ ንገዛ ኸይደ። ሕጂ ዋ ኣቦይ ቀሺ ተስፎም ኣንውሕ ኣቢሉ ስለ ዝገበረ ድዩ ኮሪኻ ዲኻ ኸይድካ ኢሎምኒ ማለት እዩ። ኖ፣ ኣነ ኣይኮረኹን ኢለዮም። ሕጂ ግን እታ ጸሎተይ ናይ ሎሚ እንታይ እያ ነይራ? ኣቦይ ቀሺ ግዜ ብዙሕ ክወስድ እሞ ኣነ እቲ ዘለኒ እዚ ሓበሬታ ግበር፣ እዚ ግበር፣ እዚ ግበር እንዳበሉ እሞ ስለ ዘምጽኡኒ እሱ ንክገብር ይሓስብ ነይረ። ሎም መዓልቲ ግን ቶሎ ኢልካ ወዲእኻ። ሕጂ ናይ ሎሚ መጀመርታ ሓበሬታና ሓውና ዶክተር ጴጥሮስ፣ እዚ ኮቪድ ሲ እንታይ እዩ? ዓሪፉ ድዩ? ወዲኡ ድዩ? እንታይ እዩ ኮይኑ ዘሎ ኢሉ፣ ካብ ኩሉ ድማ ናይ ኣብዚ ቤተ ክርስቲያን ኣቦታት፣ ኣሕዋት፣ ኣሓት ሕማም እውን ስቲል ይሕዝ ስለ ዘሎ ሲ ሰበኻ ጉባኤ ኣቦይ ቀሺ መሪሕነት ማለት እዩ፣ እንታይ ኢና ክንገብር ኢሉ ብዛዕባ ኮቪድ ስለ ዝበለ፣ ዋ እቲ ንሕና ክንገብር ንኽእል እቲ ሓበሬታ ክእለት ዘለዎ ሓውና ዶክተር ስለ ዘሎ እሱ መፂኡ ይንገረና ኢልና እሞ ንዓ በለ ኣቦይ። ሰላም፣ ከመይ ቀኒኹም? ነዊሓ እያ መስለኒ እዚኣ ማይክሮፎን፣ ከማን ከመይ ከም ትግበር ረሲዐያ። ሓውና ብርሃነ ብቐዳማይ ደዊሉ ሲ እዚኣ ኮቪድ ሲ ከመይ ኣላ ኢሉኒ እሞ፣ እስከ ክሓስበላ እሞ እንታይ ክንዛረበላ ከም ንኽእል ቀሪበያ ክመጽእ ኢለዮ፣ ሎሚ መጺአ ኣለኹ። ሎሚ ንጎ ተሲኤ፣ ሳራ በዓልቲ ቤተይ ስራሕ እያ ሎሚ። ሕጂ ብሓንሳእ ተሲእና ማለት እዩ። ኣነ ቤተ ክርስቲያን ክኸይድ፣ እሳ ናብ ስራሕ ክትኸይድ። ሕጂ ላፕቶፕ ከልዕል ሪኣትንስ፣ "ሎሚ ክትዛረብ ዲኻ?" ኢላትኒ። "እወ" ኢለያ። "ብዛዕባ ምንታይ?" ኢላትኒ። "ብዛዕባ ኮቪድ" ኢለያ። "ሕጂ እውን?" ኢላትኒ። "እወ፣ ሕጂ እውን፣ ሕጂ እውን። እሞ ንዓኺ መጀመርያ ንዓኺ ዶ ክምህረኪ፣ ዳሕራይ ክኸይድ" ኢለያ ማለት እዩ። እንታይ እዩ፣ ሕማም ምሳና ክቕኒ ከሎ፣ ብዙሕ ሰብ እቲ ፍልጠቱ እንዳወሰኸ ብዛዕባ እቲ ሕማም ብዙሕ ትዛረበሉ ነገር የለን። ግን እንታይ ክዛረብ ደልየ ሎሚ፣ እቲ ኣበሎ፣ እዚ ሕማምሲ ኣበሎ። ሕጂ ምሳሌ ክኾነና ብዛዕባ ዓሶ፣ ብዙሓት ብዛዕባ ዓሶ ስለ ንፈልጥ፣ ቀደም ዓሶ ኣብቲ በረኻ ጥራይ እዩ ነይሩ። ኣብ በረኻ ነይሩ፣ ኣብቲ ልዕል ዝበለ ዓድታት ኣይበጽሕን እዩ ነይሩ። ዳሕራይ ብዙሕ ማይ፣ ናይ ኣየር ለውጢ ክመጽእ ምስ ጀመረ፣ ኣብ ሓደሽቲ ዓዲ ዓሶ ክኣቱ ጀሚሩ። ምሽ ብዙሕ ሰብ ድማ ሓደ ክረምቲ ገለ ብዙሕ ሰብ ሓምም ኣብቲ ዓዲ ማለት እዩ። ሕጂ ዓሶ ዘይብሉ ዓዲ እዩ ነይሩ። እቲ ሰብ ነብሱ ዓሶ ይለመደን። ብዙሕ ሰብ ሓምም፣ ብዙሕ ሰብ መውት፣ ተካል ክረምቲ ነሕልፍ ማለት እዩ እቲ ዓመት። ሽዑ ኸ? ሽዑ እቲ ሰብ ዓሶ እንዳለመዶ ኸይድ፣ እቲ ወዲ ዓዲ ዓሶ ዳሕራይ ክሕዞም ክጅምር ከሎ፣ "እግረይ ቁርጥማት ጥራይ ሕዛትኒ፣ ዓሶ መጺኣትኒ" ይብሉ። ነቲ ካልእ ሰብ ዝቐስሉ ዓሶ እዩ ንዖም ቁርጥማት ጥራይ ገብረሎም ማለት እዩ። ንምንታይ? ሕጂ ነብሶም ክለምዶ ጀሚሩ ማለት እዩ ነቲ ዓሶ። ከማና ድማ ቀደም ዓደይ ኣብዚ እዩ ነይሩ ኢሉ ተመሊሱ ዝኸይድ ሰብ ብርቱዕ ዓሶ ሕዞ ማለት እዩ። ሕጂ ኣብቲ ኮቪድ ተሪእና ከምኡ ኣብኣ ኢና ዘለና። በቲኦም ኣሜሪካውያን ትራንዚሽን ፌዝ ዝብልዎ ዓሶ ዓድና ለሚድዎ፣ ሰብ ሓሚሙ፣ እቲ ዝሓምም፣ እቲ ዝዓርፍ ዓሪፉ፣ እቲ ዘይሓዞ ድማ ከም ብሓድሽ፣ ከምዚ ሓድሽ ዓሶ ዝሓዞ እሳቐ ማለት እዩ። ሕጂ እሱ እንታይ ማለት እዩ? ዝበዝሕ ሰብሲ ቁሩብ መከላኸሊ ኣለዎ። ብክታበት ድዩ፣ ባዕሉ ሕማም ሒዝዎ ድዩ፣ እቲ ሕማም ሕጂ ወዲ ዓዲ ኮይኑ ማለት እዩ። ወዲ ዓዲ ግን ክኸውን ከሎ ዝኾነ ሕማም ዘጥቅዖም ድማ ሰብ ኣለዉ። ዘጥቅዖም ሰብ ድማ ኣለዉ። ሕጂ ዝሓለፈ ዓመትሲ ኮቪድ ከመይ ነይሩ ኢልና ተሪእናዮ፣ ሕጂ ካብ በብዓመት ክንደይ ሰብ ሞይቱ፣ ብምንታይ ሞይቱ ኢልና ክንቆጽር ክንጅምር ከለና፣ ሕማም ልቢ ሕጂ እውን ቀዳመይቲ ምኽንያት ናይቲ ሰብ ምሟት እያ። ካልኣይቲ ምኽንያት ካንሰር እያ። እዚአን ኣነ ሕክምና ካብ ዝጅምር ምሳና ዘለዋ ማለት እየን። ሳልሳይ ሓደጋ እዩ። ሓደጋ ማለት መኪና ተገምጢሉ፣ ገለ ኮይኑ፣ ገለ ኮይኑ፣ ብጥይት ተሃርመ፣ ኩሉ ኣብኡ እዩ ዘሎ ማለት እዩ። ሕጂ ግን ሓዳሽ ዝመጸትና ኮቪድ ራብዓይቲ መበል ናይ ምኽንያት ናይ ሞት ኮይና ኣላ። ዝሓለፈ ግዜ 182,000 ሰብ ሞይቱሎ ማለት እዩ፣ በዚ ዝሓለፈ እዚ ዝኣከብሉ ማለት እዩ። ሕጂ ኸ ከመይ ኣሎ? ብዙሕ ሰብ ሓምም ንሰምዕ፣ ኮቪድ ሒዛትኒ ኢሉ ገለ ሰብ ገዛ ክድቅስ ንሰምዕ። ግን ሙሉእ ዓዲ ተሪእናዮ ሎሚ ከባቢ 500 ሰብ ይመውት እዩ ብኮቪድ። ብከባቢ 500 ሰብ መዓልታዊ ሎሚ መውት እዩ። ግን ዝበዝሕ ሰብ ብሕማም ልቢ መውት፣ ዝበዝሕ ሰብ ብካንሰር መውት፣ እቲ ብኮቪድ ዝመውት ዝበዝሐ ኣይኮነን። ግን ከምቲ ዝበልኩኹም ወዲ ዓዲ ኮይኑ እዩ። እሞ ወዲ ዓዲ ተኾይኑ ከመይ ጌርና ኢና ንሕዞ? ኮቪድ ሕጂ ወዲ ዓዲ ኮይኑ 500 ሰብ ይቐትል ኣሎ ክንብል ከለና ንመን እዩ ዘጥቅዖም ዘሎ? ዘጥቅዖም ዘሎ እቲኦም ኣብ ላዕሊ ትርእይዋ ዘለኹም ልዕሊ 70 ዓመት ዝኾነ ሰብ፣ ዝበዝሕ ሆስፒታል ዝኣቱ ከባቢ 20 ሰብ መዓልቲ ኣብ ሆስፒታል ዝኣቱ ነቲ ልዕሊ 70 ዓመት ዘሎ እዩ። ልዕሊ 70 ዓመት ዘለዎ፣ ካልእ ሕማም ዘለዎ፣ ሕማም ሽኮር ድዩ፣ ካንሰር ድዩ፣ ገለ ዘለዎ። እሱ ክብል ከለኹ ወዲ 70 ማለት እቲ ምክልኻል ቁሩብ ደኺሙ ማለት እዩ። ግን ብኻልእ ምኽንያት ከ ምክልኻልና ተደኺሙ፣ ብርቱዕ ሕማም ሽኮር ተሃሊና፣ ካንሰር ተሒዙና፣ ገለ ከምኡ ተሒዙና ድማ ምስቲኦም ደቂ 70፣ ልዕሊ 70 ዘለዉ ኢና ዘለና። ሕጂ ኩሉ መዓልቲ ክንጥንቀቕ ዘለና ወዲ ዓዲ ኮይኑ ብዙሕ ሰብ ኣይመውትን፣ ብዙሕ ሰብ ኣይሓምምን ኣሎ እምበር፣ ነቲኣ ተጥቅዖም ጽቡቕ ጌራ ከተጥቅዖም ትኽእል ግን ስቲል ሕማቕ ሕማም እያ ዘላ። ሕጂ እውን ሕማቕ ሕማም እያ ዘላ። እሳ ክንርስዓ የብልናን። በቲ ናይ ዓሶ እንድየ ጀሚረ። ጓል ተጠኒሳ ዓሶ ዘለዎ ዓዲ ንእሽተይ ቆልዑ ተሃልዮም የውፅዎም ካብቲ ዓዲ። ንምንታይ? እቲ ምክልኻል ዓቕሞም ድኹም ስለ ዝኾነ ዓሶ ተጥቂዓቶም ክትቀትሎም ስለ ትኽእል። ሕጂ እውን ንሕና ነቲኦም ክጥቅዑ ዝኽእሉ ሰብ ከም ኣይ እዚስ ደሓን እዩ፣ ደሓን ኢኻ፣ ወላ ሓንቲ ትኸውንን ኢኻ ኢልና ክንሪኦ ኣይንኽእልን ኢና። ኣብኦም እቲኣ ሕማም ከምቲ ንኹልና ተፍርሓና ዝነበረት ኣብ 2020 ከምኡ እያ ዘላ። እሞ እንታይ ክንገብር ንኽእል? እንታይ ክንገብር ንኽእል? ሓደ፣ ንሰብ ንሕለይ። ማስክ ኣይገበርኩን ኣነ ሎሚ ብነብሰይ ማስክ ክገብር ኣየድልየንን እዩ ኢለ ኣለኹ። ግን ጽባሕ እንዳ ዓበይቲ ዝኸይድ ተኾይነ፣ ጽባሕ ካልእ ሕማም ዘለዎ ሰብ ዝኸይድ ተኾይነ፣ ነቲ ሰብ ክጥንቀቐሉ ኣለኒ። ኣነ እንታይ ሒዘ ከም ዝመጽእ ክሓስብ ኣለኒ። ነቲ ሰብ ርእዮ ድየ ዘለኹ፣ ኣጻዊተዮ ድየ ዝኸይድ ዘለኹ፣ ሕማም ድየ ሂበዮ ዝኸይድ ዘለኹ ክጥንቀቕ ኣለኒ። እንተ ደኣ ሕማም ምልክት ሃሊኩም፣ ጥዕናኹም ባህ ዘይብለኩም ተኾይኑ፣ ብስልኪ ግበርዎ፣ ርሕቕ ኢልኩም ኣዛርብዎ። ሕማም ኣልጊብናሎም ተመጺና፣ ንዓና ንእሽተይ እንጥሹ ተኸውን፣ ንዖም ግን ዓቢ ሕማም እዩ። ቆልዑ ዘለኩም ትፈልጡ ኢኹም። ንኣሽቱ ሰዓል ሒዞም እንዳመጹ፣ ንሶም ፍርቂ መዓልቲ ምሽኪን ክንብሉ፣ ንሕና ሰለስተ መዓልቲ ንሓምም። ከምኡ እዩ። እዚ ድማ ሕጂ ነቲ ጥዑይ ሰብ ንእሽተይ መዓልቲ፣ ክልተ መዓልቲ፣ ሰለስተ መዓልቲ የደቅሶ ኸውን፣ ነቲ ካልእ ሰብ ግን ከምኡ ይኾነን። ካልእ ኸ ክታበትና ይንረስዕ። ክታበት ንምንታይ እዩ? ክልተ ምኽንያት ኣለዎ። ሓደ ንነብስና ይከላኸለልና። ንሕና እንተ ደኣ ኮቪድ ሒዙና፣ ሕማቕ ኮቪድ ከይሕዘና ገብረና። እቲ ካልኣይ ኸ ንሕና ድማ ነቲ ካልእ ሰብ ከነሕልፍ ድማ ቀልጢፍና ክንከላኸሎን ክንቋጸጸሮን ሕግዘና ማለት እዩ። ስለዚ እቲ ክታበት ሲ ንዓይ ጥራይ ኣይኮነን ዝወስዶ ዘለኹ። ነቲአን ምሳይ ዝውዕላ ኣዴታት፣ ኣቦታት ንዖም እውን እየ ዝወስዶ ዘለኹ። ንምንታይ? ኣነ ተተኸቲበ እቲ ሕማም ቀልጢፈ ተቋጻጺረዮ ንኻልእ ሰብ ኣይሕልፎን ኣለኹ ማለት እዩ። ክታበትና ይንረስዕ። ማስክ ኸ ዝገብር ሰብ፣ ማስክ ዝገብር ሰብ ተሪኢኹም ኣይትሕተትዎ። ንምንታይ ኻ ማስክ ጌርካ ኣይትበልዎ። ምኽንያት ኣለዎ እቲ ሰብ። ተኽኢልና ክንጥንቀቐሉ ንኽእል ተኾይንና ንጠንቀቐሉ። እንተ ደኣ ዘይንኽእል ኮይንና ድማ ማስክ ምግባር ሎሚ ቀደም ግበር ነይሩ። እንተ ደኣ ርኢኹም ካንሰር ዝሓዞ ሰብ ገለ ገለ ተሪኢኹም ቀደም ማስክ ትማሊ ዝመጸ ነገር ኣይኮነን። ምኽንያት ኣለዎ እቲ ማስክ መግበሪ። ነቲ ማስክ ዝገብር ሰብ ንምንታይ ኻ ጌርካ ኣየድልይን እዩ፣ ደሓን እየ፣ ኣነ ሕማም የብለይን ኣይንበሎ። ማስክ ክገብር ዝደለየ ማስክ ክግበር፣ ማስክ ክገብር ዘይደለየ ማስክ ኣይግበር። ግን ንሕና እንተ ደኣ ማስክ ክንገብር ወሲንና ኮይንና፣ እንተ ደኣ ሓሚምና፣ እንተ ደኣ ሕማቕ ዝስምዓና ኮይኑ ነቲ ሰብ ንጠንቀቐሉ። እዚኣ ክላወበኩም ዘደሊ። ይቐኒለይ። እሺ፣ ኣነ እውን ከምዚ ዶክተር ተስፋይ ብቐዳማይ ዝሓለፈ ሰንበት ዝበሎ ብዛዕባ ጥንስን ሕርስን ዝፈልጦ ነገር የለን። ሕጂ ግን ኣንቱም ደቂ ተባዕትዮ ብዛዕባ እዚ ነገር ምንም ኣይርድኣኩምን እዩ ኢላ ሕጂ ን5 ደቂቕ ከተረድኣና ወይዘሮ ሳባ ዲኻ ብላ ዋላ ሳባ? እዚ ብዛዕባ እቲ ዝመጽእ ዘሎ ሰሙን ቀዳም ማርች 4 ካብ ሰዓት 1 ስጋብ ሰዓት 5 ትምህርቲ ኣሎ ዝወሃብ። እሞ ደቂ ኣንስትዮ ጥራሕ ዘይኮነስ፣ I think ኩላህና ክንመጽእ እዩ ዝግባእ መስለኒ። ከመይ ሓዲርኩም? ስማዕ ደሎ? ዋ፣ ከባእሰኒ እዩ ደልዩ ነቶም ዝደልዮም ሰባት ሲ እንታይ ከም ዝኾነ ደሓን ክነዕርዮ ኢና። ስማዕ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም? እንታይ ሽሙ ኩሉ ንጽቡቕ እዩ እቲ ዝግበር። ብመጀመርያ ነቦታት ንኣምላኽ ነመስግኖ፣ እዚ ዓይነት ዕድል ዝሃበና ሓውና ዶክተር ጴጥሮስ፣ ከምኡውን ካልኦት ብዙሓት ምኽንያቱ እንዳመጻእኹም ዝተፈላለየ ነገር ትምህርቲ ክትህቡ ትሳተፉ። ሕጂ ኸዓ መጸዋዕታ ንገብር ኣለና። ኣቶ ሃይሌ ጽቡቕ ገይሩ ብቐዳማይ ገሊጽዋ ነይሩ። ሓውና ዶክተር ዊን ጽቡቕ ገይሩ እዩ ገይርዎ። እዚ ኸዓ እንታይ እዩ ናይ ሕጂ ፕሮግራም ዘለና ንማርች ቀጻላይ ካብ ዝሓለፈ ዝነበረ እዩ። ዝሓለፈ ግዜ ቁሩብ መብርሂ ክህብ 5 ደቂቕ እዩ ኢሉኒ። ሃና ሓፍተይ ክቆጻጸረኒ እዩ። ሕጂ ከሕጽራ እየ ሓቂ ከይነውሕ። ግን ዝሓለፈ እንታይ ነይሩ እቲ ሳብጀክት? ሴሚናር ናይ ብዛዕባ ሜሬጅ እዩ ነይሩ። ሕጂ ብዙሕ ግዜ እንታይ እያ ዘላ? ኩሉ ሻዕ እንታይ ይመስለና? ንሕና ጸገም ዘለዎ ሰብ ጥራሕ ኣብ ማሬጅ ካውንስሊንግ ክኸይድ ዘለዎ። ዝኾነ ትምህርቲ ክወሃብ ከሎ ኣነ ሽግር ኣለኒ ማለት ኣይኮነን። ኣብቲ ክኸይድ ከለኹ እቲ ክመሃር እሞ ንኻልኦት ከዓ ክምህር ማለት እዩ። ጎረቤት ይኹን ደቀ ይኹኑ ስድራ ይኹን ኣሕዋት ይኹን ክንምህር ማለት እዩ። ንኩልና ሲ ንጋብዘኩም ኣለና መጺእኹም ትምህርቲ ክትህቡ፣ ግን ከምዚ ሕማቕ እንዳተሰማዐኩም ክትመጹ ኣይንዕድምን ማለት እዩ። ጽቡቕ እንዳተሰማዐኩም ሼር ክገብር ኢልካ እዩ። ሕጂ ኣቶ ሃይለ እንታይ ኢሉ? ዓባይ ነገር ዘበላ ኮሚኒቲ የብልናን ገለ መለ ከምኡታት ብዙሕ ዘረባ ንሰምዕ ኢና ንብል ኢና፣ ግን እዚ እዩ ኮሚኒቲ ዘለና ኢሉ ብቐዳማይ ትንክፍ ኣቢልዋ ነይሩ። ኣብኣ ክቕጽል ይደሊ። ኮሚኒቲ ከምዚ ሕጂ ሓውና ዝምሃሮ ካልኦት እውን ክእለት ዘለኩም ክትመጹ። ብዝኾነ እቲ ዕላማ ናይቲ ግሩፕ ናይ እንታይ እያ ትበሃል? ኢንፎርሜሽን ኤንድ ትሬኒንግ፣ እንታይ እዩ እቲ ሓሳብ? ንፋሚሊ ስትሬንግዘን ምግባር። ቅድም ኣርባዕተ ራብዓይ ኢና እዚኣ ንፍትና ዘለና። እሱ እውን ዶክተር ማህተመ ብዛዕባ ሜንታል ሄልዝ ንደቅና ዝጠቅም ንስድራ ዝጠቅም ሂቡ ነይሩ ክልተ ግዜ ማለት እዩ። ኣቶ ሃይለ እውን ሶሻል ሰርቪስ ንዓበይቲ ክንኸውን ከለና ጡረታ ክንወፅእ ከለና ከመይ የድሊ ኢሉ ኣሎ፣ ግን ክቕፅል እዩ። ኣብ ሳልሰይቲ እዛ ናይ ሓዳር ዝነበረት ከዓ ኣይሪኦምን እየ ዘለኹ እምበር ኣቶ ኪዳነ ምስ በዓል ቤቱ ግደይና፣ ኣቶ ሃይለ ምስ ትርሓስ፣ ኣቶ ተኸስተ ምስ ተበርህ፣ I hope I didn't forget anyone። ዶክተር ተስፋይ ከዓ ምስ ምሕረት ኮይኖም ጽቡቕ ትምህርቲ ሂቦምና። ኣብኡ እንታይ ተረኺቡ? ንስሕቕ ነርና ብዙሕ። ምክንያቱም ሓደ ኣቦ እንታይ ኢሎም፣ ሕቶ ዝመፀ ንምንታይ እዮም ሰብኡሲ ዘይሕግዙና? ኩልና ሰሪሕና ንኣቱ ግን ኣይሕግዙናን እሞ እንታይ እዩ እቲ ሽግር ዝብል መፂኡ ማለት እዩ። ሕጂ ሓደ ኣቦ ተሲኦም ኣምላኽ ክፈጥረና ከሎ ከምኡ ገይሩ እዩ ነቶም ኣወዳት፣ ኣነ ሰሪሐ ይፈልጥን እየ በዓል ቤተይ እያ ኩሉ ሻዕ ተብል ምስ በለ፣ ሕጂ ንዶክተር ተስፋይ መሊስና ንዓ ዝበልናዮ ፍርቅና ሕጂ ሽዑ ኣነስቲ ጫውጫው ኮይና ማለት እዩ። መዝሓሊ መን መፅዩ? ዶክተር ተስፋይ መፅዩ ግጥሚ ምስ ገጠመልና ሰጥ ኢላ እዛ ምድሪ። ሕጂ እውን ከምኡ ማለት እዩ። ትንታ ሽሙ ምሕረት ሓፍትና ብዙሕ ኣብ ቸርች እውን ኣገልጊላ እያ፣ ኣድቫይዘሪ ኤንድ ኣብ ካልእ። ሕጂ ክትምህረና ትቕረብ ዘላ ብዛዕባ ሕርሲ ከይመፀ ከሎ፣ ምጥናስ እቲ ከይመፀ ከሎ ቅድሚኡ ዘሎ ሰብኣይ ሰበይትን ከመይ ኢሎም ክዳለዉ ክእሉ፣ ካልኣይ ከዓ ምስ ጠነሰት ክንክን ዘድልዮ መን እዩ፣ ሰብኣይ ሰበይትን ከመይ ኢሎም እቲ ሰብኣይ ነታ ጓል ከመይ ገይሩ ይከናኸና፣ ሙድ ክቕየር ከሎ እቲ ሓደ ሓደ ከመይ እዩ፣ እቲ ሰብኣይ እውን ከምኡ ሽግር ኣሎ። ሕጂ ብድሕሪኡ ከ ምስ ወለደት እንታይ እዩ፣ ከመይ እዩ፣ እንታይ ዓይነት ሓገዝ የድልያ? ሰብኣይ እውን ለውጢ ስለ ዘሎ ኣብቲ ህይወት ናይ ሓዳር፣ ምክንያቱም እሳ ደቂሳ ኣላ፣ እሱ ብዙሕ ነገር ሪስፖንሲቢሊቲ ክወስድ ይኽእል እዩ። ፊዚካል ቼንጅ ኣሎ ኣብ ነብስኻ፣ ኢሞሽናል ግን ሰብ ክሪኦ ዘይክእል እዩ። መብዛሕትኡ ግዜ ደቂ ኣንስትዮ ዋላ ሰብኡት እውን፣ ደቂ ኣንስትዮ ሓደ ካብ ሸውዓተ ኩሉ ሻዕ ይሕዘን እዩ፣ ከምኡ እዩ እቲ ሪሰርች ዘርእዮ። ሓደ ካብ 10 ከዓ ዋላ ሰብኡት ፖስትፓርተም ዲፕሬሽን ዝብልዎ ይሕዞም እዩ። ሕጂ እንታይ እዩ ኣብቲ ምትሕግጋዝ ነዞም ሓዳር፣ ገና ዘይወፁ፣ ክወፁ ዝሓስቡ፣ ቆልዓ ዝጠነሱ፣ ጥንስቲ ተልያ ክወልዱ ከለዉ ከመይ ኢላ ክትምህረና ተቐሪባ ኣላ። እዚ ክንብል ከለና ናትኩም ሓገዝ የድልየና። እዚ እንታይ እዩ? ኣዴታት ኣመርዒኽን ኣቢልክን ምስ ገደፍክን ቆልዓ ምሓዝ ጥራሕ ከይኮነሲ ነቶም ቆልዑት ከመይ ይኸዱ ኣሎ፣ እቶ ሓዳር ከመይ ይኸይድ ኣሎ ብጽቡቕ መንፈስ ክትምህራ ትኽእላ ኢልና ስለ ዝሓስብና ኢና ንዕድም ኣለና። ኣቦታት እውን ብሕልፊ ምሕረት እንታይ ኢላ ነዞም ሰብኡት ዓድምለይ፣ ምክንያቱም ክርድእዎ ምእንታን ብኡ ምክንያት ሓዳር ከይፈርስ፣ ሽግር ከይመጽእ፣ ክንረዳዳእ ብዝብል እዩ። ሕጂ እቲ መዓልቲ መዓስ እዩ? እዛ ትመጽእ ቀዳም ሰዓት 1 እያ። ኣቦታትና ምሳና ኣለዉ ኩሉ ሻዕ ኣብታ ሶሻል ሆል እያ ክትከውን። እቲኦም ቅድም መጺእኹም ናይ 50 ዓመት፣ 40 ዓመት ንላዕሊ ዘለዉ ተመክሮ ዘለዎም እዮም መጺኦም ዝምህሩና ነይሮም፣ ሕቶ ይምልሱልና ነይሮም። ከምኡ እውን ካልኦት ያንገር ዝኾንኩም ከዓ መጺእኹም ነንሕድሕድና ክንመሃር ብኡ ኢና ስትሪም ዘይንገብሮ። ምክንያቱም ስትሪም ክንገብር ከለና ናይቲ ሰብ ኣብ ደገ ዘሎ እንታይ ይብል ኣሎ፣ እቲ ሰብ ከዓ ከም ልቡ ክህብ ሼር ክገብር ኣይክእልን ይኸውን ኢልና ኢና። ግን ኣይትሰከፉ፣ ኩሉና ሰብ ዋላ ግራንማ ግራንፓ ዋላ ቆልዑት ሲ እቲ ዕላማ ተማሂርኩም ንጎረቤትኩም ነሕዋትኩም ክተብሉ እሞ የቕንየለይ። ክብረት ሃበልና። ኣቶ ሃኒ ወዲኤ ደ ደሓን። ኦኬ፣ ታንክ ዩ። ጽቡቕ በዓል። ሕራይ፣ እቲ ዓንዲ ሕግና ቤተ ክርስቲያን ከም ዝእዝዞ፣ ዓመታዊ ኣኼባና ንሰንበት መጋቢት 19 223፣ ማለት ማርች 19 2023 ማለት እዩ፣ ክካየድ ከም ዝኾነ ሰበኻ ጉባኤ ንሕብር። ከምቲ ዝሓለፈ ዓመት፣ ሰኣን ኮረም ኣኼባና ንዝመጽእ ዘሎ ሰሙን ተመሓላሊፉ ነይሩ። ከምኡ ስለ ዝኾነ ሓደራኹም ካልእ ቆጸሮ ከይትሕዙ፣ ሽዑ መዓልቲ ብሓንሳእ ንኽንውዕል መደብ ክትገብሩ። ካብ ኩሉ ድማ ናይ 2022 ዓመት ወርሓዊ ኣባልነት ከም ዝኸፈልኩም ተስፋ ንገብር። ብሰላም የራኽበና። ስድራ ቤት ሓውና ነፍስሄር ጎይቶም ተስፋይ፣ ከምኡ እውን ማማ ኤልሳ መንግስተኣብ ተኽለ እኽለ ማይ ሎመዓልቲ ቀሪቦም ኣለዉ። እቲ ተቐሪቡ ዘሎ እኽለ ማይ ብምሉኡ ብቱጎ ስለ ዝኾነ፣ ተደሊኹም ኣብኡ ኮፍ ኢልኩም ክትበልዑ ትኽእሉ፣ ተዘየለ ግን ሒዝኩም ንኽትከዱ ዓዲሞም ኣለዉ። ርኢኹም እንተ ደኣ ኮንኩም ዶክተር ሰረቐ ገዛ ቀይሩ ኣሎ። ካብቲ ዝነበሮ፣ ካብቲ ሎቢ ሓደ ክፍሊ የድልየኒ ኢሉ። ምኽንያቱ ቁሪ ኣሎ፣ ዓውዓው ኣሎ፣ ብዙሕ ኩሉ ስለ ዘሎሲ ኦፊስ ሃቡኒ ስለ ዝበለና፣ ገና ክንደይ ክራይ ከም ነኽፍሎ ኣይፈለጥናን፣ ግን ኦረዲ በቲ ጸጋም ዘሎ እዞም ፈንድሬዚንግ ዝጥቀምሉ ዝነበሩ ገዛ ኣብኡ እዩ ዘሎ እሞ፣ እቲ ንዑ ክትደልይዎ ከለኹም ኣብኡ ኺዱ ማለት እዩ። ካልኣይ፣ ኦርቶዶክስ ረድኤት ኤርትራ፣ ኣቦ ቀሺ ዝሓለፈ ሰንበት ዝነገረና ነይሩ። ሳንዱቕ ቀርቡ እሞ ኣብ ቅድሚት ግበሩ ተባሂልና ነርና ማለት እዩ። ግን ናህና ቦርድ ዋእ ተተኻኢሉሲ ካብ ከምኡ ዝኸውንሲ ካልኣይ ግዜ ብዚ ኸዘይነሕልፍ ተባሂሉ ሕራይ፣ ካልኣይ ክሓልፍ እዩ። ግን እቶም ቀልጢፎም ንገዝኦም ዝኸዱ ግን ሓደ ድንብጃን ቀሪብና ኣለና፣ 5 ጋለን ዝኸውን። ሓደ ኣብዚ ሎቢ፣ እቲ ሓደ ድማ ኣብ ደገ ሰላም። ሕጂ እቲ ክትህቦ ትደልዩ ኣብኡ ተእትዎ ማለት እዩ። ግን እቲ ቅርሺ ኣብቲ ድንብጃን ምስ ኣተወስ እሞ ከመይ ገይሩ እዩ ንኽወፅእ ኢልኩም ትሓስቡ እንተ ደኣ ኮንኩም፣ ያው ተኽላይ ስለ ዘሎ በቃ ንዕኡ መፍትሒ ከምፀልና ክንነግሮ ኢና። ካልኣይ፣ ሎመዓልቲ ሓንቲ ሓፍትና ናይ ጎይትኦም ተስፋይ 100 ሞባእ 50፣ ሓደ ሓውና 300 ዕሽር ሂቡ፣ ሓደ ኣደ 100 ዕሽር 10 ሞባእ 10 መኽፈልቲ ሂበን፣ ሓደ ሓፍትና 100 ሞባእ ናይ ኪዳነ ምህረት ሂባ፣ ሓንቲ ኣደ 100 ሞባእ ንፍትሓት ብሰላም ብስም ዘሚካኤል ብርሃነ መስቀል ሂበን፣ ሓደ ሓውና ድማ ናይ ሙሉእ ዓመት ናይ ሞርትጌጅ መኽፈሊ 100 100 ቅርሺ ማለት እዩ፣ 1200 ቅርሺ፣ ከምኡ እውን ናይ ኣባልነትን ናይ ሕምባሻን 630፣ ኩሉ ኩሉ 1830 ሂቡ ኣሎ። ብኦንላይን ድማ ካብቲ ዝሓለፈ ሰንበት ናብ ሎም ሰንበት ዝበጽሓና 6867 ቅርሽን 46 ቅርሺ በጺሑ ኣሎ። ኖ፣ ቅርሺ ክብል የብለይን። ኦኬ። ኣቶ ጎይትኦም ይፍትን ኣለኹ። እዚ ኣብዚ መጺኻ ክትዛረብ ከለኻ ሲ ጣጣ እዩ ዘለዎ። ብዙሕ እቲ ኣእምሮ ሲ ስኡልካ ክስታይ ይኸውን ነው። እቲ ዕግርግር እዩ ዝመጽእ እሞ፣ ኤኒወይ፣ ደሓን ፈልጥኩም ኣለኹም እሞ፣ ብሩኽ መዓልቲ፣ ብሰላም ይቐንየና። ሰላምን ፍቕርን የውርደልና። እሞ ጾምና ድማ ናይ ብሩኻት ይኹን። ኣሜን። ኦኬ፣ እሞ ብሩኽ መዓልቲ። ራእይ ብጸሎት ክንዓጽ እሞ ኩልና ሓፍ ንበል። ኣነኑ ራእይታ ምስ ወዳእና እቶም ግዜ ዘለና ድማ እታ ናይ ፍርቂ ሰዓት ክለስ ኣለሃና። ኣነኑ ኣርእስክሙ ቅድመ እግዚኣብሔር ኣምላክነ በደገብሮ ካህን ከመ ይባርከነ። ኣሜን። እግዚኣብሔር ይባርከነ ወይስሃለነ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ክሳዕ ንዘለኣለም ጓስዮምን ልዕል ኣብሎምን፣ ብኽቡር ደም ሓደ ወድኻ ጎይታናን መድሓኒናን የሱስ ክርስቶስ ዘጥረኻያን በጃ ዝኾንካያን ነገስታትን መኳንንትን ዝተባህሉ ካህናትን ምእመናንን ንጹሃን ዘመድን ንቅዱስ ህዝብን መሕደሪ ክትከውን ዝጸዋዕኻያ ቅድስቲ ቤተ ክርስቲያንካ ሓልዋ። ናብዛ ቅድስቲ ቤተ ክርስቲያን እዚኣ ዝመጻእኹምን ዝተኣከብኩምን ዝጸለኹምን ናይ ጎይታና የሱስ ክርስቶስ ቅዱስ ስግኡ ዝበላዕኹምን ክቡር ደሙ ዝሰተኹምን ብፍልጠት ይኹን ብዘይፍልጠት ዝገበርኩምዎ ሓጢኣትኩም ይሕደገልኩም። ምእንቲ ስግኡ ስጋ መለኮት፣ ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጎይታ ሰራዊትን ወዲ ንጽህቲ ማርያምን ብድንግልና ሕልናን ብድንግልና ስጋውን ንጽህቲ ዝኾነት ሓጢኣትኩም ይሕደገልኩም፣ ብዝሓለፈ ይምሓርኩም፣ ብዝመጽእ ኸኣ ይሓልኹም። ንዘለኣለም ዓለም እግዚኦ መሓረና ክርስቶስ ንበል 12 ግዜ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡ እውን ምእንቲ እግዝእትነ ማርያም መሓረና ክርስቶስ ንብል 12 ግዜ። ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። እግዚኣብሔር ምስለ ኩልክሙ። ምስለ መንፈስከ። ኣሜን። እግዚኣብሔር ንባሮቱ ብሰላም ይባርኸና። ዘቐበልናዮ ስጋኻን ደምካን ሕድገት ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ስልጣን ሃበና። ምሕረት ዝመልአ በረኸት ቅድስቲ ኢድካ ንዓ ኩላትና ንጽበ ኣሎና። ካብ ክፉእ ምግባር ኣርሕቐና፣ ኣብ ኩሉ ምግባር ሰናይ ከኣ ጸምብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ። ኪያከ እግዚኦ ነአኵት ነሢአነ ጸጋ ዘመንፈስ ቅዱስ። እትዉ በሰላም። ምእታውናን ምውጻእናን ብሰላም ይግበረልና። ቅዱስ እግዚኣብሔር ኣምላኽና፣ ናብዚ ምእታውና ሰላም ከም ዝገበርካልና፣ ነናብ ቤትና ምኻድና ድማ ሰላም ግበረልና። ክሳዕ ሕጂ ምሳና ዘለኻ ነመስግነካ። ተረፈ ህይወትና ከይትፍለየና ድማ ንምዕቆበካ። ኣብ መገድና ብዙሕ ሕማቕ ነገር ኢና ንርኢ እሞ፣ ካብቲ ሕማቕ፣ ካብቲ ሓደጋ ንሪኦ ስተረና። ኣሜን። ብቕድሜና ምርሓና፣ ብድሕሬና ኮክበና። የማነ ጸጋምና ድማ ንስኻ ጋርደና። ንስኻ ምሳና ተሊኻ ክፉእ የለን፣ ሓደጋ የለን እሞ ኣይትፈለየና። ጽላልካ ኣውድቐልና። ከምዚ ናብ ቤትካ መጺና ድማ ከምቲ ዝመጻናዮ ዘይኮነስ እንታይ ደኣ ካልኦት ሰባት ኮይንና ከምቲ ቃልካ እተምሃርናዮ ተቐዲስና፣ ተባሪኽና፣ ተሓዲስና፣ መሊእና ካልኦት ሰባት ኮይንና ክንከይድ ድማ ንስኻ ሓግዘና። ካብዚ ምስ ወጻእና ኣብ ቤትካ ምንባርና ብቕድስና ብንጽህና ንኽንልለ ድማ ንስኻ ሓግዘና። ኣብ ቤትካ ጸኒሕና ስምካ ልዕል ከነብል ደኣ እምበር ስምካ ከይነጽርፍ እግዚኣብሔር ኣምላኽና ንስኻ ሓግዘና። እዚ ጾም እዚ ድማ ብሰላም ኣጀሚርካና ኣለኻ እሞ ብሰላም ድማ ፈጽመና። ኣብ መፈጸምትኡ ድማ ኩልና መገዲ ንስሓ ጌርና ናብ ቅዱስ ስጋኻን ክቡር ደምካን እንበቕዓሉ ጾምን ጸሎትን ሱባኤን ግበረልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕርን ሰላምን ከምጽእ ኢልና ክንጾሞ ድማ ንስኻ ሓግዘና። ቅዱስ እግዚኣብሔር ኣምላኽና፣ ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ኣብዛ ሰዓት እዚኣ ዓለም ብገፍሓ ጸበበቶም፣ ዓለም ብብርሃና ጸልመተቶም። ኣብ እህህታ፣ ኣብ ስቓይ፣ ኣብ መከራ፣ ኣብ ጭንቂ ዘለዉ እሞ ንኹሎም ብጽሓዮም። ንኹሎም እግዚኣብሔር ኣምላኽና ቆላሕ በሎም። ብዓይኒ ምሕረትካ ጠምቶም። ካብቲ ዘለውዎ ጸበባ ኣውጽኣዮም። ኩሎም ዝወለድናዮም ድማ ባርኸልና። ንዓኻ ዝኾኑ ግበረልና። ኩሉ ዝወለደ ይሕጉሰልና። ብውሉዶም ዝጓሃዩ እግዚኣብሔር ኣምላኽና ጓሂኦም ናብ ሓጎስ፣ ብኽያቶም ናብ ሰሓቕ ለውጠልና። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። መልኣክካ ቅዱስ ገብርኤል ልኢካ ድማ ተራድኣና። እቶም ኩሎም ብስውርን ብግህድን መብኦም ተሰኪሞም ዝመጹ ብዙሕን ውሑድን ድማ ንስኻ ኣስማቶም ትፈልጥ ኢኻ እሞ ንዘልዓልዎ ኣብዚሕኻ ሃቦም። ካብቲ ዝሃብካዮም እዮም ሂቦም እሞ እግዚኣብሔር ኣምላኽና ኣብ ዓንደ ወርቅኻ ጸሓፈሎም። ኣብዚ ንዕድመ፣ ንጥዕና፣ ንጸጋ፣ ንበረኸት፣ ኣብ ሰማይ ድማ ንጽድቂ፣ ንመንግስተ ሰማይ ቁጸረሎም። ነብሳተ ኣግብርቲከ ኣእማቲከ ገብረ እግዚኣብሔር፣ ተስፋ ሚካኤል፣ ብርሃነ መስቀል፣ ገብረ ማርያም፣ መሃሪ እግዚእ፣ ኤልሳቤጥ፣ ወለተ ማርያም፣ ወለተ ማርያም፣ ወለተ መድህን፣ ወለተ ብርሃን፣ ንግስተ ኣዜብ፣ ወለተ ቅዱሳን፣ ወለተ ኢየሱስ፣ ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና፣ ከምቲ ንሃዋርያት ዝመሃርካዮም። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እፍቲ ኃጢአት ይኸተተ ኩለ ህዝብከ። ወብሩክ ኩሉ።